ኩሉ ድገምዮ ኣይትብለኒ። ኩሉ ዶ ክድገም ማዕረ? እዚኣ ሲ፣ እዚኣ ንኽንያ ናይ ገዛና እያ። ሓራይ። ክኸብር እኮ። ሕማም ኣይኮነን፣ ጌጋ ድዩ? ሓራይ። ኣይ፣ ዳዕነ ይምለሶን እየ፣ በጃ። ክንከይድ? ናበይ? ዶክተር? ክሓቶ ደልየ ዘለኹ ሕቶ ዶክተረይ፣ መብዛሕትኡ ግዜ ክበሃል ከም ዝሰምዕ ማለት እዩ፣ ነብሰ ጾርሲ ክትጭነቕ የብላን እዩ ዝበሃል። ሕጂ እዚ ዝብልዎ ዘለውስ ንስለ ብሂል ድዮም ከምኡ ድብሉ ዋላስ ናይ ብሓቂ ጸገማት የምጽእ እዩ ኣብቲ ድውለድ ህጻን? ካብ ምንታይ እዩ? እዚኣስ ክተብርህለይ ደልየ። ያ፣ ታንክ ዩ ሄለን ሃብተይ። ናይ ሓቂ ዕድለኛታት ኢና። ፌመስ ስታርስ ብናይ ዓለም ተኣሽሙ እኮ ሆሊውድ ስታር ክበሃል ከሎ ቀሊል ኣይኮነን ምሳኻ ክራኸብ። ንሕና ግን ኦፍተን ታይምስ ነቶም ስነ ጥበባውያን ናና ከምዚ ከም ዋዛ ንወስዶ። But thank you because at least ብሚድያ ብድራማ ብዙሕ ነገር ኢኻ ከተመሓላልፍ ትኽእል። And በቲ ጽሩይ ሚድያ ድሕር ጌርና ከዓ ንደቅና ብዙሕ ነገር ክንምህሮም ንኽእል ኢና። ትማሊ I think ኣብ ጸሎት ከምኡ ንዛረብ ነርና። እንታይ ኢኹም ትሰምዑ ዘለኹም? ካብቲ ናይ ሆሊውድ ንዓይ ዘልገሰኒ መዓት ሰይጣውንቲ ነገር ስለ ዝገብሩ፣ ኣብ ባህርያቶም ስለ ድልወጥ፣ ብዙሕ ግዜ ብዙሓት ሓደ ክልተ እዮም ጥዑያት ኮይኖም ዝወፁ ካብቲ ዓለም እምበረይ። ኣብቲ ናህና ከዓስ እስኻትክን ከም ኣብነታውያን ኮይንክን፣ ብዙሕ ግዜ I know ሎማዓንቲ ብዚ ናይ ኦቲዝም፣ ናይ ዲቨሎፕመንታል ዲለይ፣ ስፔሻል ኒድስ ንብል ኣለና። እም በዓል ዓዲ እንግሊዝን ገለን ግን ዋላ ኣብ ኣሜሪካ እቲ ሙዚቃ ዝሰምዕዎ፣ እቶም ፊልም ዝርእይዎ ሪኦም ደቅና ክንደይ ነንሕድሕዶም ይቃተሉ ኣለዉ። መንግስቲ እንግሊዝ ኡያ ትብል ዘላ። ቢኮዝ ንኣሽቱ ቆልዑት እዮም ዝተሓራረዱ ዘለዉ። ከምዚ ስኢልካ ኣይኮንካን ባእሲ እውን ከዓ እቲ ሙዚቃ ሰሚዖም ከዓ እቲ ሙዚቃ ቅተል ኢሉኒ፣ እቲ ሙዚቃ ድራግ ውሰድ ኢሉኒ፣ ነቲ ኣክተር ከምዚ ገይሩ፣ ከምዚ ገይሩ እዩ። ሰው እቲ ናታትክን ታራ ኣብ ሕብረተሰብና እውን ብዘይ ብኡ ስለ ክኾነልና ዘይክእል ስነ ጥበባውያን የድልዩና። በቲ ባህልናን በቲ ካራክተር እቲ ኢንቴግሪቲ ንዕኡ ካየጉደልክን ድሕር ቀጺልክንኦ ንዓና ዓቢ ተራ ኣለዎ ኣብቶም ደቅና ማለት እዩ። So thank you፣ ንኸምዚ ኢልክን መጺኽን ከማን ክንድግፍዎ ንኸምዚ ዓይነት ስራሕ። ኣብቲ ስራሕክን እውን ሓደ ዳይሬክተር ስለ ከምዚ ዝበለንስ፣ ወይ ፕሮዲውሰር ከምዚ ዝበለንስ ኢልክን እታ ነብስኽን ካብ ፍርሃት እግዚኣብሔር ከየውረድክን ድሕር ሰሪሕክን ንዓና ዓቢ ዓቢ ሓገዝ እዩ። ቢኮዝ ንዕኡ ከነዕሪ ኢና ከዓኒ ሒኹ ንብል ዘለና እቲ ዳሜጅ ማለት እዩ። So thank you። ኣብ ሕቶኺ ክኣቱ ግን ዓንተ ወይ መሊስናዮ ነርና ኢና። ኣብነት ሂበ እየ ናተይ ናይ ህይወተይ፣ ኣብ ስትረስ ከለኹ ሲ ኣብ ወደይ ክንደይ ለውጥታት ርእየ ኣለኹ። ኣብ ዲፕሬሽን ስለ ዝነበርኩ። እዚ ግን ብሳይንስ ዋላ ፍሉጥ እዩ ሕጂ ዘሎ። ኣደሲ ድሕር ደኣኒ ዘይዓረፈት እቲ ስትረስ ሆርሞን፣ ሆርሞን እንዲ ኬሚካል እኮ እዩ። ያ መጥፍኢ የብሉን፣ ከም ዝውልዕ ጥፍእ መበሊ የብሉን። ሓንሳእ እቲ ስትረስ ምስ ጀመረካ ልክዕ ኬሚካል ስለ ዝኾነ ትኽ ኢሉ ናብቲ ኮርቲዞል ዝበሃል ትኽ ኢሉ ነሳምቡእካ ንኩሉ ኣካላትካ እዩ ዝትንክፍ። ኦፍ ኮርስ እቲ ህፃን ኣብቲ ከብድኺ ድሕር ኣሎ ኮይኑ ከዓ ኣብ ማህፀንኪ ከዓ ክትንክፎ የዕርዩ። ዳሕራይ ዓንተ ወይ ኣብ ናይ ኦቲዝም ከቃልዖ ክእል፣ ኣብ ናይ ፕሪማቹር በርት ከቃልዖ ክእል፣ ዊን ከማነይ ደሓን ተወሊዱ ተባሂሉ ኣብ ዓለም ሽግሩ ብጣሽሙ ክፈትሖ ዘይክእል ቀልጢፉ ኣብ ጭንቀት ኣቱ። ያ ሕጂ ጀነቲክስ እንዲና ንብል ብዙሕ ግዜ። ጀነቲክስ ግን ተሪፉ እቲ ኤፒጀነቲክስ ዝበሃል ኣሎ። ሕጂ ኤፒጀነቲክስ ከዓኒ እቲ ከባቢኻስ ይጸልወካ እዩ። ሕጂ ወላ ዝመሃሃራ ናህና እዚ ፊሎሶፊ ናይ ሞንተሶሪ፣ ማርያ ሞንተሶሪ እንድያ ትበሃል፣ እቲ ኤንቫይሮንመንት ናትኩምሲ ከመይ ትሕዝዎ ኣለኹም? እቲ ኤንቫይሮንመንት ናይ ማህፀን ከምቲ እግዚኣብሄር ዝፈጠሮ ድሕር ከም ግቡኡ ጌርና፣ ዋላ ብቓል ኣምላኽ ድሕር ርኢናዮ እኮ ቀጻሊ ኣይትሸቐሉ፣ ኣይትጨነቑ፣ ኣባይ ዕረፍቲ ወስዱ ገለ እዩ ዝብለና ምሽ? ንሱ ገዲፍና ዋላ ከማን ድሕር ደኣ እቲ ድሕር ደኣ ከምቲ ግቡእ ዘይገበርና ኦረዲ ተቓሊዑ ኣሎ እቲ ቆልዓ ማለት እዩ። ይመሓላለፍ እዩ። ጭንቀት ድሕር ነይሩኪ እቲ ቆልዓ እውን ኣብ ህይወቱ ከመይ ገይሩ ካብ ስትረስ ቀልጢፉ ስትረስ የጥቅዖ፣ ቀልጢፉ ኣብ ካልእ ሕማማት ይኣቱ። ሶ ዓቢ ዓቢ ታራ ኣብ ኣፍሪቃውያን ኣብ ጸለምቲ እዚ ከመይ ጌርኩም ኢኹም ስትረስ ማኔጅ ትገብሩ ክብሉና ከለዉ ጸዓዱ ቀደም ስሕቖም ነይረ። እንታይ ማለት እዩ እዚኦም ከኣ ስኢሎም ኣርኪቦም ይብል ነይረ ኖ። ኣንዳ ናይ መንግስቲ ቆልዑት ክንሕዝ ኣፕላይ ክንገብር ከለና ሓደ 6 ወርሒ ኣሰስ ዝገብሩኻ እዮም። እንጂ እታ ሶሻል ወርከር መጺኣ ሰሙን ሰሙን ኦኬ ሶ ቆልዑት ድሕር ኣምጺናልኩም ከም መንግስቲ ሲ ስትረስ ክህልወኩም ከሎስ እቲ ስትረስ ናትኩም ከመይ ጌርኩም ትፈትሕዎ? ኣነን ሰብኣይን ተጠማሚትና እንታይ እያ ትዛረብ ዘላ ኢልና። እዚስ ዋላ ናይ እንዳማቶም ቆልዑት ኣብ ናትካ ኬር ክምጽዎም ከለዉ ሲ ስጋዕ ክንዲ ምንታይ እዮም ዝከላኸሉ? ኣሽንኳይ ኣብ ውሽጢ ማህፀንካ እቲ ቆልዓ ምርጫ ዘይብሉ ኣብ ደገ ዘሎስ እኳ ስትረስ ድሕር ኣለካ ኮይኑ ወይ ክእለዩ ካባኻ ወይ ምሻሉ ስጋዕ ክንድኡ ስለ ዝሓስብሉ ግን ኣብ ምዕራባውያን ዓለም ክእልዎ ኣይክእልዎ that's another thing, but at least ይሓስብሉ እዮም፣ ይፈልጡ እዮም። ስትረስ ከመይ ጌርኩም ኢኹም ማኔጅ ትገብሩ ኣብ ገዛኹም? ተጠማሚትና ተጠማሚትና ሽዑ ኦ ኣነ ጸሎት ትገብር እየ ኢለያ። ሓደ ሰብኣይ ከዓ ኣነ እውን ጸሎት ትገብር እየ ገለ ኢልና ኣይተረዳእና። ሕጂ እሞ ዝርዳኣኒ ዘሎ ንሕና ተጨኒቕና ሙሉእ መዓልቲ ቴሌቪዥን ናይ ጭንቀት ንርኢ፣ ቲቪ ኤረ ገለ ንርኢ፣ ገለ ንርኢ፣ ሶሻል ሚድያ ንርኢ፣ ኩሉ ከዓ ዋይ ዋይ ኣነ ዋይ እንታይ እሞ ክንብል ዋይ እንዳበልና ኣይርዳኣናን ኣሎ። ነቲ ዋህዮታትና ናይ ብሓቂ ኢና ንቐትሎ ዘለና። ያ ሶ እንታይ ንርኢ፣ እንታይ ንሰምዕ፣ ምስ መን ንውዕል፣ እንታይ ንሓስብ፣ እዚ ካብቲ ኣውራ ከማነይ ካብ ኣመጋግባን ካብ ካልእ ካልእ ኣንተወይ ንዛረበሉ ነበርናን ቀንዲ እዩ። ያ ኩሉ ምስ ዓረፍካ ኣብ ስትረስ ድሕር ኣለኻ፣ ሕጂ ኣለዉ እኮ ሰባት ኣብ ስትረስ ከለዉ ዊን ይጠምዩ ዊን ከዓኒ ስቕ ኢሎም በልዑ ጎጅፉ ሽዑ። እዚ ኮምፎርት ኢቲንግ ይበሃል። ኣብ ስትረስ ማኔጅመንት ስለ ዘይክእልዎ። ያ ኣብ ስትረስ ክትከውን ከለኻ ግን ዋላ እቲ ዳይጀስቲቭ እቲ መዓናጡኻ እቲ ናይ ዝጥሕን ኤንዛይምስ ኬሚካላት ተዓጽዩ። This is why ኣብ ሓዘን ድሕር ኣለኻ ኮንካ ወይ እንድሕር ሓሪቕካ ምሽ ኣፐታይተ ጠፊኡኒ ትብል። ያ ስጋዕ ክንድኡ እዩ እቲ ነብስና ውይ ሕጂ ስትረስ ኣትያ ኣላ ከመይ ገይረ እየ ዘዘሓሕላ። ድሕር ኣብ ምግቢ ምጥሓን ኣእትየያ ሕጂ ከዓኒ ሓይሊ የብልናን ከረፍ ኢኻ ትብል። You know what I mean? So እቲ ስትረስ ማኔጅመንት ናይ ብሓቂ ናይ ብሓቂ ኢምፖርታንት እዩ። ንሱ ከዓ ዓንተወይ ዝብለሉ ነበርኩ እዩ። ባህልና ጭዋ ባህሊ ጽቡቕ ባህሊ ኣለና። You know ከም ጎረባብቲ ኮይንካ ከምዚ ጌርካ ቡን ክትሰቲ ከለኻ ስፔሻሊ ደቂ ኣንስትዮ ከተዕልል ከለኻ ወይ ናብ ሽማግለ ዲኻ ክትከይድ ናይ ገለ እዚ ጠፊኡና እዩ ዘሎ ሕጂ። You know እንዳ ሓዘን ዲኻ ክትከይድ እንዳ መርዓ ዲኻ ክትከይድ ከም ገለ ገይሩስ ኣለና። ግን ካይፈተና ኣበይና ንኣቱ ዘለና ኣብዚ ኢንዲቪጁዋሊስቲክ ላይፍ ስታይል ናይ ከምዞም ናይ ጸዓዱ። ኢንፋክት ናሕና ገድድ ኣብ መንጎ መንጎ ኢና ዘለና። ኣይ ኣብዚ ኣይ ኣብዚ። ኣትሊስት ንሳቶም ኢንዲቪጁዋሊስቲክ ላይፍ ስታይል ስለ ዘለና ስለ ዝብሉ ከመይ ጌርና ነቲ ስትረስ ማኔጅ ክንገብሮ ኢሎም ሲ ፕሮግራም ገይሮምሉ ኣለዉ። ንሕና ግን ኣብ መንጎ ኢና ዘለና፣ ሶ ክንጥንቀቕ ኣለና። ዊን ኣብቲ ባህልና ከይድና ከምዚ ሕጂ ንገብሮ ዘለና ሽግረይ ሽግርካ እዩ፣ ሓሳባይ ሓሳብካ። ድሕር ደኣኒ ሽግርኪ ንሓንቲ ሓፍትና ተዕልለያ ኮንኪ እሞ ኮፍ ኢላ ቡን መስተይ ትገብረኪ ኮይና እቲ ሽግርኪ እውን ኣብ ውሽጥኺ ትሓብዮ ኢኺ። ሶ እንታይ ይኸውን ኣሎ ከም በዓል ኣሜሪካ ኤውሮጳ ከይድካ ንሓደ ሰዓት ትኸውን ሃለፍ ኢልካ ትዛረብ ንሓደ ሳይኮሎጂስት 100 ዶላር ከፊልካ ትወፅእ። ስለዚ ይስምዓካ ዘሎ ግን ብባህልና ግን ኦረዲ እቲ ኢንፍራስትራክቸር ኣለና። ሶ ኣገይን ኣብ ባህልና ንመለስ። እዚ ኮፍ ኢልካ ከምዚ ቡን ምስታይ ድዩ ምዕላል ድዩ ጽንጽዋይ ምንጋር ድዩ ባህላዊ ድዩ ኣብ ጸርፍን ኣብ ፖለቲካን ኣብ ኣውራጃን ኣብ ሃይማኖትን ኣብ ገለን ስለ ዝኣተና ግን ካይተፈለጠና እቲ ነብስና ስትረስ እንደኾነ ክሄድ ኣሎ። ነብስና ስትረስ ክሰምዕ ኣይፈቱን እዩ። ኣሽንኳይ ነብስና ሲ ዝኾነት ፕላንት ገረብ ኤክስፐሪመንት ተገይሩ እዩ ኣብ ማይ። ንምንታይ ዲና እዚ ማይ ጨሎት ወይ እንታይ ዝበሃል እዚ ቅዱስ ማይ ጸበል። ጸበል። ንምንታይ ጸበል ዝሰርሕ? ንምንታይ ይሰርሕ? Why? Because focused ኮይና ጸሎት ግበረሉ ኣሎ እቲ ማይ። ያ? ኣሚንናሉ ኣለና። ከምኡ ክንገብሮ ከለና እቲ ስትራክቸር ናይቲ ማይ ከም ስርዓት ብማይክሮስኮፕ ድሕር ተራእዩ እቲ ማይ ከመይ ዝኣምሰለ ኮኾብ እዩ ዝመስል እቲ ስትራክቸር ናይ ማይ። ድሕር ደኣኒ እዚ ማይ ካብ ቡምባ ንሰትዮን ሓሪቕና ንዛረቦን ገለመለ፣ ኩሉ እዚ ግን እቲ ማይ ኣብቲ ማይክሮስኮፕ ክትሪኦ ከለኻ ከምዚ ገለ እዩ ዝመስል። እዚ ሕጂ ኣብ ዩቲዩብ ኣለኩም፣ ረኣይዎ። ብሳይንሳዊ መንገዲ ማይ ንማይ ባዕሉ ከማን ጸሎት ተገይሩሉ ማይን፣ ያ፣ ኣብ ቅድሚ ማይ ትዛረቦ ነገር እቲ ማይ ስቕ ኢሉ እቲ ትዛረቦ ነገር ድስሕቦ። 60 ፐርሰንት ወይ 70 ፐርሰንት ንሕና ከኣ ማይ ኢና። ሶ እንታይ ንኸውን ኣለና? እቲ ንሰምዖ፣ እቲ ንሓስቦ፣ እቲ ኩሉ ነቲ ማይ ኣብ ውሽጥና ዘሎ ይቕይሮ ኣሎ እቲ ስትራክቸር። ፈቲና ጸሊእና ክንሓምም ኢና። ኣብ ሕማም ንኣቱ፣ ብዓቢኡ ኸኣ ድሕር ጥኑሳት ኣለና ከኣኒ ኣብ እቶም ህፃን ኣብ ማህፀንና ዘለዉ ይኣቱ ማለት እዩ። ሶ እስፔሻሊ ቅድሚ ጥንስና፣ ኣብ ጥንስና፣ ምስ ወለድና፣ ዋይ ባህልና ናብ ኣዲኣ ድያ ትኸይድ መስለኒ ጓል በኹሪ። ክወልድ ከላ ዋይ ኣደ ስለ ትሓቁፍ ትምህራ ኣብ ስትረስ ከይትኣቱ። ሎሚ ግን ትሓርስ፣ ኦኬ፣ መሓዙትካ ገለመለ መጻ፣ እስፔሻሊ ንሪኦ ዘለና በዓል ኤውሮጳ፣ ዳሕራይ ግን በይንኻ ኢኻ ትተርፍ። ካብቲ ምግቢ ተሒዙ እንታይ ገዓት ድዩ፣ ከተጥቡብ ጥራሕ ኣለዋ ገለ በሃል። 12 ዓመት ሲ ከም መተርኒቲ ነርስ ሰሪሐ። ኣብዘን እንዳባ ሃፍታማት ከይደ ውሉድ ከብላ ከለዋ ንሕና ኢና ንኸይድ። ንኸይድ ንምዕደን፣ ከመይ ገይረን ነጥቡባ፣ እንታይ ክምግባ፣ ከመይ ገይረን ነደቅሶም እቶም ቆልዑት ገለ መለ። እዚአን ግን ገንዘብ ስለ ዘለወን እዩ። ንሓስብ ኣለና፣ እቶም ገንዘብ ዘይብሎም ከምኡ ክኸፍሉ ኸ? ኣነ ሕጂ ኮፍ ኢለ፣ እዋይ፣ እዚ ዓድናስ ንኹሉ ሓደ፣ you know፣ ገንዘብ ዘለዎ የብሉ፣ ወላ ገለስ በቲ ባህሊ ኦረዲ ስለ ዘሎ፣ እተን ሓራሳት ጽቡቕ ወልካም ረኽባ። ዋላ ቅድሚ ምሕራሳ ከማን። ሕጂ እቲ ዝበዝሕ ኣብቲ ናይ ሶሻል ወርክ ክሰርሕ ከለኹ ኣብ ዓዲ እንግሊዝ፣ ደቆም ይውሰዱሎም ንኣሽቱ ህጻናት። ኣብ ዲፕሬሽን ስለ ዝኣትዋ እተን ሓራሳት ማለት እዩ። እቲ ፖስትኔታል ዲፕሬሽን ዝበሃል ካበይ ተበጊሱ? ሽዑ ሽዑ ምስ ሓረሰት ድዩ ተጀሚሩ ዋላስ ነይሩ እዩ? ዋላስ ክምብል ኢላ? Do you know what I mean? So ሽዑ ኸዓ ኣብ ፕሪቨንሽን ክንዲ ዝኣትዉ፣ እቲ ዋላ እቲ መንግስቲ ሽዑ ተብተብ ኢሎም ነቶም ደቆም ይወስድሎም። ሶ ክንሓብር ኣለና፣ እቲ ስትራክቸር ክነውፅኦ ኣለና፣ ቅዱስ መሓዙት ክንገብር ኣለና። ምስ መን ትውዕል፣ እንታይ ትዛረብ ኢምፖርታንት እዩ። ነብስኻስ ከም ነብሰ ጾር ሕጂ ክትሕልውያ ኣለኪ። ሕማቕ ኣይተስምዕኒ፣ ሕማቕ ኣይርእይነ፣ ኒውዝ ኣይትስምዒ፣ ገለ ኣይትስምዒ፣ ኒውዝ ኩሉ ሓሶት እዩ። That's the reality. You know፣ ዝኾነ ጓሓፍ ንሰምዖ ኣፌክት ኣለዎ ናብቲ ከብድና። ልክዕ ዝኾነ ጓሓፍ ክንበልዕ ከለና ኣፌክት ዘለዎ። ሶ ብዙሕ ገፊሕ እንድዩ፣ ግን I hope መሊሰያ ክኸውን። እዋ፣ ተረዲእና። ካልእ ካ፣ እንታይ ኣሎ ፍሉይ ትብልዮ ወይ ሕጂ ንኣብነት ኣቐዲምኪ ከምዚ ክተርእይና ዝጸናሕክስ ኣብ ኣመጋግባ ብዙሕ ንሕና ዘይንፈልጦ ነገራት ማለት ሲ ከምዚ፣ ኣብ ስል ውዒልናዮ እሞ ጥቕሚ የብሉን፣ ማስ ነዳዲና ወዲእና ንበልዖ እዩ፣ ትርጉም የብሉን ማለት እዩ። ከምዚ ተርእይና ጸኒሕኪ ስፔሻሊ ኣብ ነብሰ ጾር ከ፣ ኣሎ ዶ ትብልዮ ፍልይ ዝበለ ክትወስዶ ደለዋ፣ ክትሰትዮ ደለዋ ወይ ድማ ክትወስዶ ደይብላን ክትሰትዮ ደይብላን ነገራት ከ? ያ፣ ሕጂ ዓንተወይ ኤግዛምፕል ሂበ ነይረ። እዚ ትሮቦ ብዙሕ ቪታሚን ኤ ጽቡቕ ኣይኮነን። That's why ከምዚ፣ ዓሳ ካብ ቀደም እንድዩ ዝበሃል ነይሩ፣ ዋላ በዓል ዓዲ እንግሊዝ። ዝኾነ ሰብሲ ዓሳስ ክልተ ሰለስተ ግዜ ኣብ ሰሙን ጥራሕ ክበልዖ ኣለዎ ይበሃል። እሱ ኸዓ እቲ ማይ፣ እቲ ባሕሪ ተበኪሉ ስለ ዝኾነ፣ ሎሚ ኸዓ እቲ ፊሽ ፋርሚንግ ዝበሃል ኣብ ቀላይ ኣይኮኑን ዝፈርዩ ዘለዉ ዓሳ፣ ኣብ ፋርሚንግ እዮም ዝገብሩሎም ዘለዉ። መዓት ኣንቲባዮቲክስ እዮም ዝህብዎም ዘለዉ። ሶ ቀደም ኣብቲ ናህና ግዜ ከምኡ ይበሃል ነይሩ። ሎሚ ዓሳ ትበሃል ኣይትተንኩፍ እየ ዝብል። 'Cause መዓት ኣንቲባዮቲክስ እዮም ዝህብዎም። ሶ ኣንቲባዮቲክስ ኣንተወይ ንዛረበሉ ነርና፣ እዚ ናይ ጉድ ባክቴርያ። ዋላ ንሕና ሕክምና ከይድና ኣይንውሰዶ እቲ ኣንቲባዮቲክስ፣ በቲ ጸባ ንሰትዮ፣ በቲ ምግቢ ንበልዖ ኣንቲባዮቲክስ ትኽኢሉ ዝሓልፍ ዘሎ ናባና። That's why ኦርጋኒክ ክኸውን ኣለዎ እንቋቑሖ፣ ኦርጋኒክ ክኸውን ኣለዎ ጸባ ንብል ዘለና። ከፍቲ ሲ ሳዕሪ ክበልዓ ኣለወን። ተዘይኮነ፣ ኣብሊዖም፣ ኣስቢሖም፣ በዚ እንዳወግኡ ከይሓምወን ኢሎም፣ ንደርሁት ከኣ the same፣ እዚኢታት ክንጥንቀቕ ኣለና። ሶ ኩሉ ሻዕ ከነንብቦ ኣለና። ዋላ እንቋቑሖ ክንገዝእ ከለና ሕጂ ኣነ ካብ TMT ገዝኦ ምሽ፣ ዋላ ድሕሪ ኣብቲ ሱፐርማርኬት ከድኩም በዓል TMT ሲ ኣንቲባዮቲክ ፍሪ እንቋቑሖ ኢሎም ሸጡ እዮም። ንምንታይ እዩ ሕጂ ሓደ ክንደይ ምርጫ ኣለዎም ኣብኡ። ድሕር ነቒሕካ ዘይከድካ ግን ስቕ ኢልካ ኢኻ እንቋቑሖ ደልየ ሓፍ ኣቢልካ ትወስድ። ንሕና ግን ዋላ ይኽበረልና ኢልና ዋላ ኣብዚ ትምህርቲ ኣንቲባዮቲክ ፍሪ እንቋቑሖ ይኣምኑሉ ኣለዉ ንሳቶም። ንምንታይ ድዮም ዋላ ንሓንቲ ኦም ታሽሙ ክገብሩ ከለዉ እዚ ማስክ ትገብሩ? ይፈልጡ እዮም ኬሚካላት ዴንጀረስ ከም ዝኾነ፣ ሓደገኛ ከም ዝኾነ። And so እቲ ኣመጋግባ እስፔሻሊ ኣብ ነብሰ ጾር ወይ ከዓ ክትጠንስ ድሕር ኮይና ሓንቲ ጓል ኣንስተይቲ ኣብቲ ኦርጋኒክ ክንኣትው ኣለና። I don't know ኣብዚ ዓዲ ኣየናዩ ኦርጋኒክ ኣየናዩ ክትፈልጦ ኣይትኽእልን ኢኻ። ኣብ ናህና ግን ኣሎ፣ ይኸብረካ ቁሩብ፣ ግን ክንድቲ ጣሽሚ ኣይኮነን። ሸልፍ ናይ በይኑ ሱፐርማርኬት ኣቲኻ ኦርጋኒክ ኣሕምልቲ፣ ኦርጋኒክ እዚ፣ ኦርጋኒክ እዚ ትብሉኻ እዮም። ብጣዕሚ እውን ትፈልጦ ኢኻ። ያ? ጸባ ከምኡ። ሓፈሻዊ ከዓኒ ኣለዋ 12 ምግቢ ኩሉ ሰብ ክውግደን ዘለዎ ሓፈሻዊ። እዚ ከዓ ፊኖ፣ ስርናይ፣ ኣጃ፣ ዕፉን፣ ሶያ። ሶያ ሕጂ ብስግኡ ዲና ብጸብኡ ዲና ብኩሉ ንገድፎን ኢና። ያ? እዚ ኮካ ወዲ ኮካ ወይ ከዓኒ እዚ ዋላ ማይ ጋዝ ተባሂሉ እንዳበላዕና ክንሰቲ ከለና ድዩ፣ እዚ ደሓን ኢኹም ኣብዚ እኳ ኣብ በዓል ኣሜሪካ ኤውሮጳ ግን እዚ ሞርተዴላ፣ ሃም፣ ሶሴጅ፣ እዚ ሕጂ ኩሉ እቲ ናይትሬትስ ኦር ናይትራይትስ ዝበሃል ኬሚካል ስለ ዘለዎ፣ ዝሓረረ ምግቢ፣ ኣብ ፈሓም ዝሓረረ ንኣብነት፣ ሓደ 12 እየን። ያ? እዚ ራይ ዝበሃል ኣሎ፣ ጸሊም ሓርጭ። እዚ ሕጂ ግሉትን፣ እዚ ፕሮቲን ስለ ዘለዎ፣ ጀነቲክ ሞዲፋይድ ስለ ዝኾነ፣ መዓናጡና ክጥሕኖ ኣይክእልን እዩ ዘሎ። እዚ ሕጂ ንኹላህና ዝምልከት እዩ። ያ? ንኹላህና ዝምልከት፣ ዝተመኮርኩሉ ድሕሪ 2 ወርሒ ኣብ ሆስፒታል ምድቃሰይ ምሒለ ወፅየ። ክፈልጥዎ ዘይክእሉ መዓናጠይ ድዩ ገለ ድዩ፣ 2 ወርሒ ግን ሞይተ ነይረ፣ ደቂሰ ነይረ ሆስፒታል። ዋላ ሓንቲ ክንገብረልኪ ንኽእል ኢና፣ ኺዲ ገዛኺ ኢሎምኒ። You know፣ ውይ እዞም ቆልዑት መን ከዕብዮኒ ጥራሕ እንዳበልኩ እየ፣ እንዳበኸኹ ብዓራተይ፣ ኣታ ኣምላኽ ኢለ፣ ዊን ውሰደኒ፣ ዊን ኣሕውየኒ፣ ዊን ጥበብ ሃበኒ። እታ ጥበብ እያ ኸዓ መፂኣ። ዋላ ኣብዚ ኩሉ ዓመት ኒውትሪሽን እንዳገበርኩ፣ ኣብ ጥበብ ግን ሽዑ እዩ እቲ ማዕድን ዋሕዲ፣ ቪታሚናት ዋሕዲ፣ ኦርጋኒክ ዘይምብላዕ፣ እንታይ እዝዝ ኣለኹ ከማን ኣይፈለጥኩን። ኩሉ ድሕሪ ጥዕና ኢለ፣ ካብ ኣሜሪካ ኣዚዘ ኣብ 10 መዓልቲ ህይወተይ ረኺበ። እዚ ሕጂ እዮም ከማን ደው ኢሎምለይ፣ እንታይ ደኣ ጠፊእኺ ኢሎምኒ። ገዛ 5 ዓመት፣ 5 ዓመት ምለሶም እየ። ኣብ ስርዓት እየ ዝድቅስ። ሕክምና ይድቅስ እየ። You know? ስጋዕ ሎሚ ግን ዋላ ንኹርምተይ ከምኡ ኢሎምኒ። ጠፊእኽና፣ ዲሬጅስተር ጌርናኪ ኢና ኢሎምኒ። You see? So እቲ ዋላ እቲ ማይ ንሰትዮ ኣብዚ ከማን ሓይሽ፣ እቲ ላይም ስኬል ዝበሃል የብሉን። ኣብኡ ተሓጺብካ ከማን ጽሩይ ይመስል። ኣብኡ ግን ከም ስርዓት ማይ መጽረይ ኢና ንገብር። You know? ኩሉ እቲ ጓሓፍ ካብኡ ነውፅኦ፣ ዋላ ኩሉ፣ ዋላ ፊልተር ጌርካ እኹል ኣይኮነን። So ብብዙሕ ነገራት ኣብ ኣፍሪቃ ሓይሽ። ቢኮዝ እቲ ዕሹግ ምግቢ እውን እቲ ሰብ ኣፎርድ ኣይገብሮን እዩ። So ካብቲ ዕሹግ ምግቢ ዝበዝሕ ግዜ ከነልግስ ኣለና። ያ፣ እታ ዓንተወይ ዝብላ ነበርኩ ከዓኒ ፊኖ፣ ባኒ፣ እዚ ስርናይ፣ ኣነ ኣይኮነን። That's why ሰምሃር ዓንተወይ ክትቋየቆኒ እያ ገለ ኢላ ከምዚ ኢታት ገይራ መፅያ። You know, so thank you ሰምሃር። እንታይ ጌርኪ ጥጥቆ? ሃንዛ፣ ቅጫ ዓተር፣ ሰይ፣ ከምዚ ርእይ። ሓይ ቀደም ቀደም ከምዚ ክንገብር ከለና፣ ኣነ ከዓ ከምዚኣ እንደ ገይረ፣ ከምዚኣ ከዓ ተሞኪረ፣ እዛ ሓንዛስ ከምዚኣ ወፂኣለይ፣ ከምዚ ኢልና ክንራኸብ ከለና ኢኻ እቲ ሽዑ እቲ ትምህርቲ ትረኽቦ ማለት እዩ። Of course፣ ከምቲ ዓንተወይ ዝበልክዎ እንደገና ይመሓየሹ ኣለዉ ሕክምና ቁሩብ ሎሚ። ፎሊክ ኣሲድ ውሰዲ ወይ ከምዚ ውሰዲ ይብሉኻ ኣለዉ። እኹል ግን ኣይኮነን። So ክትምልኣሉ ኣለካ። ኣብ ጥንስቲ ቅድሚ 6 ወርሒ ቅድሚ ምጥናስ ማህፀን ክዳለዉ ኣለዎ። ያ? እቲ ኬሚካላት ካብ ነብስና ክወፅእ ኣለዎ። ዳሕራይ ምስ ጠነስና ከዓኒ ከምኡ ከዓ፣ ምስ ወለድና ከዓ ከምኡ። እቲ ጸባ ነስትዮ ዘለና ነቲ ቆልዓ ካብ ጡብ ከዓ ከምኡ። ያ። ክቡራት ተዓዘብትና፣ ሕጂ ድማ ካብዚኦም ስድራ ቤት ናይዞም ህፃናት ሊድያ፣ ናብ ሊድያ ከብለኩም እየ። ንሳ እውን ናታ ተመኩራ ኣብ ውላዳ ከመይ ዓይነት ኣተዓባብያ ትዕቢ፣ ንሳ ከዓ ዝኾነ ዓይነት መብርሂ ክትበና እያ። ናብ ሊድያ ከመሓላልፈኩም እየ። ኣክሽን። ሶ ሊድያ ሓፍተይ ከዓኒ ካብቶም ዘድንቐ ኣዴታት፣ በቲ ጓልና፣ ጓል በቲ ጓል ሊድያ ማለት እዩ። ኣቦኣ ከማን ምሳና ኣሎ። ምሳና ደኣ ኮፍ ዘይትብል ኣብዚ። ኣማን። መረበዝና። ምሳና ከዓኒ እቲ ዝዓበየ፣ እንታይ ዝብለና ቃል ኣምላኽ፣ "You shall overcome the devil by the word of your testimony and the blood of the Lamb" ይብለና። በቲ ናህና ተስቲሞኒ ኢና፣ ናህና ምስክርነት ኢና ንሰይጣን፣ ኩሉ ሕማቕ ነገር ናይ ሰይጣን ስራሕ ስለ ዝኾነ፣ እዚ ንኩሉ ሃይማኖት ዝምልከት እዩ፣ ናይ ክርስትና ጥራሕ ኣይኮነን። እንሶ ንሰይጣን ክትሕምቆ ድሕር ኮይንካ ከዓኒ ይብለና ቃል ኣምላኽ፣ ክትምስክር ኣለካ። እቲ ጽቡቕ ነገራት ዝገብረልና ኣምላኽሲ ከነመስግኖ ኣለና። እታ ንእሽተይ ነገር ከተመስግን ከለኻ መመሊሱ እዩ እቲ ምስጋና ንጽቡቕ ነገር ዝዕድም። እንሶ እዚ ሕብእብእ ኣቢልካ፣ ዓንቶይ ብዙሕ ሓፍትና መረብ ትብል ነይራ፣ ውላድሲ ካብ ኣምላኽ እዩ። ውላድ ዝሰኣኑ ከዓ ክንደይ ኣለዉ። ሶ እዚኣቶም ቆልዑት ከዓኒ ከነተባብዖም፣ ኣብቲ ናቶም ብሉጽነት ኣሽሙ ከነብጽሖም ስለ ድደለና ኢና ከምዚኢታት ንእከብ ዘለና፣ ከምዚ ጌርና ምሽ። እንሶ ካብቶም ኣብነታዊት ኣቦን ኣደን ዝብሎም ከዓኒ ኣብዚ ቤት ትምህርቲ ከም ንጅምር፣ ቢንያም፣ ኣማንን and በዓልቲ ቤቱ ከዓኒ ሊድያ። ሕጂ ጓሎም በቲ ጓል 10 ዓመት ምሳና ኣላ ኣብዚ። 9 ዓመት። And so, of course, ኦቲዝም ኣለዋ። ባዕላቶም ግን ክነግሩና እዮም ብኸመይ ጀሚሩ፣ ኣብ ክንደይ ዕድመኣ ዳያግኖስ ተገይራ ኢለ ኣነ ክሓታ ከለኹ ብዙሕ ነገራት ኣለልየ ነይረ እየ ክትሓታ ከለኹ። ግን ምስቲ ሕብረተሰብና ሼር ክንገብሮ ከም ኣቦን ኣደን ከማነይ ምስኣ ስለ ዘለኹም ናይ ብሓቂ ኸዓ ካብቶም ፈቃር፣ ስዊት፣ ኣነ ናይ ብሓቂ ኤንጆይ ዝገብሮም እዞም ደቅና። ሽሕ ግዜ ምስኦም ይሕሸኒ ካብ ምስዞም ዓበይቲ ክኸውን። ብሩኻት እዮም ናይ ብሓቂ። ንስሕቕ፣ ብዙሕ ብዙሕ ነገር ኢኻ ካብኦም ትመሃር። That's why ዋላ ወዲ 29 ዓመት ቦኽሪ ኣለኪ ክብለኒ ከሎ ሰብ ንእሽተይ ዝመስል is because ምስኣቶም ስለ ዝውዕል እየ። ናብ ልበይ ዝብለኩም። And so በቲ ኸዓ ካብቶም ንፍዕቲ፣ ተንብበካ፣ መን ፈትዋ፣ መን ንጽላ፣ መን ኣክሰፕት ገብራ። ናይ ብሓቂ ኩሎም ከ የንብቡኻ እዮም፣ በቲ ኸዓ ዕርያ ተንብበካ እያ። And so ንግሆ ንግሆ ኣዲኣ እንዳመጸት ምስኣ ኮፍ እንዳበለት መጀመርታ ክትመጸና ከላ ቴሌፎን እያ ኣዲክሽን ሒዝዋ። ከም ገለ ጌርና ነታ ቴሌፎን ከነጥፍኣን ገለን ብዙሕ ጽዒርና። ብሰንካ ከማንሲ ኣዲኣ ገዲፋቶ እቲ ስማርትፎን። ሕጂ ዓንቶ ይኹርየላ ነይራ። ኣቲ ብቲ ዋትስኣፕ እንዳሰኣንኩ ኢላ። ኣቲ ሞኒ በቲ ኢለ እንደ ገዲፈ እቲ ሞባይል ክትብል ኮላሲ ስጋዕ ክንዲ ምንታይ እቲ መስዋእቲ ክትከፍል ከም ዘለካ የርእዩኻ። But I think ኣዕሊሉና እስከ እስኹም ከም ኣቦን ኣደን ካብቲ ሓደ ድሓን ናብኡ ክመጽእ እየ፣ but ካብቲ ሓደ ቻለንጅ ኮይኑ ዘሎ ኣብ ሕብረተሰብና ድዩ ዋላ ኣብ ካልእ እቶም ኣቦታት ኣብ ሓዳር ፋሕ ዘብል ዘሎ ወይ ከዓ ዘይምርድዳእ ዘምጽእ ዘሎ ዝበዝሕ ግዜ እቶም ሰብኡት ኣብ ገዛ ዘለዉ ኣክሰፕት ኣይገብርዎን እዮም። እታ ኣደ እያ ኣክሰፕት ትገብሮ። ወይ ከዓ ንስኺ ኢኺ ባዕልኺ ደይ ሕማም ኣይተምጽላ፣ ከምዚ፣ ከምዚ፣ ከምዚ ዝብል መዓት እንታይ ዝበሃል፣ ተሰቂቐን ዝነብራ ኣዴታት ኣለዋ። And so ብሓንሳእ ኮይኖም ከምዚ እሂም እሂም እንዳተባሃሉ ኩሉ ሻዕ ክሰርሑ ከለዉ እሞ ብሓንሳእ ውዒሎም ኣብዚ ክትሪኦም ከለኻ ብዓቢ ኣብነት ስለ ዝኾነ፣ እስከ ቁሩብ ኣዕልሉና። መጀመርታ ዳያግኖስ ዝኾነሉ ኣብ ምንታይ ግዜ ኢኹም ኣለሊኹም ንበቲ ከም ገለ ነገር ከም ዘሎ፣ ምስቲ ሕጂ ንዛረበሉ ትምህርቲ ካብ ንጅምር ከኣኒ እንታይ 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 ኣለሊኺ ኣለኺ፣ ኣበይ ተበጊሱ ኸውን፣ ከመይ ተበጊሱ ኸውን ዝበሃል ሲ ኣዕልሉና እስከ። እዋ፣ ናይ ቤት እኮኒ ጓል 3 ዓመት ከላ ኢና ኣብ ሕክምና ክንመላለስ ጀሚርና። ስለምንታይ ከኣ ዘረባ ስለ ዝደንጎየት ኢልና ኢና እምበር፣ ብዛዕባ ካልእ ወላ ሓንቲ ተኣሽሙ ስጋብ እዚ ሕጂ ናባኺ ዝመጽእ ሲ ብዙሕ ተኣሽሙ ኣይነበረን፣ ብዙሕ ጥርጣረስ ኣይነበረን። ምኽንያቱ ኩሉ ነገር ሲ ትርዳእካ እያ። ብጣዕሚ ሓንጎላስ ኣዝያ በላሕ እያ። ካብ ኣሕዋታ ንላዕሊ ከማን እሳ እያ ኩሉ ነገርካ ትርዳእ ማለት እዩ። ሕጂ ማዕረ ከምኡ ተኣሽሙ ነገር ሲ ኣይሓስቦን እየ ነይረ። ምሳኺ ምስ ተራኸብኩ ኣብዚ ኣሰስመንት ምስ ጀመርናላ፣ ቁሩብ ማይልድ ኦቲዝም ኣለዋ ኢለ ተባሂለ ማለት እዩ። ክብሎ ኸዓ፣ ክቕበሎ ኸዓ ጀሚረ። ካብቲ ተሓትኒ ሕቶታት ግን ብዙሕ ነገር በቃ ንድሕሪት ተመሊሰስ ብዙሕ ጉድለት ነይሩ እዩ ማለት እዩ። ሰኣን ኣፍልጦና ዝገበርናዮ ማለት እዩ። ሕጂ ንኹለን ወለድስ ክብል ይደሊ፣ ክሕብር ይደሊ። ምኽንያቱ ሕክምና ወሲድካ እንታይ ዓይነት መድሃኒት ትወሃብ ክትፈልጦ ክትክእል ኣለካ። ምኽንያቱ ቤቲ መብዛሕትኡ ግዜ ኣንቲባዮቲክ እያ ትወሃብ ነይራ። ንወስዳ ረስኒ፣ ኣብ ዓድና ሕጂ ቆልዓ ተወሊድዎ ብታሕትስ ቅንኢ ኣሎ፣ ይረስን ቆልዓ ገለ፣ ግን ኩሉ ሕብረተሰብ ይሕግዘካ እዩ። ኣብዚ ግን ኣብ ስደት ስለ ዝኾነ በይነይ እየ። ኣዴኻ ወይ ገለ ነገር ድሕግዘካ ወይ ኩሉ ሕብረተሰብ ምሳኻ ኣይኮነን። እቲ እዩ ኸዓ እቲ ዝሃትየካ። ሕጂ ኣነ ረሲና ኢለ ጥራሕ እየ ሒዝያ ንሕክምና ከይድ ነይረ። ብላድ ኢንፌክሽን ኣለዋ፣ ማላርያ ኣለዋ እንዳተባሃለ ኸዓ ብብዝሒ ኣንቲባዮቲክ ትወሃብ ነይራ። ሕጂ ኣብ ኣፍልጦ ኣይነበረንን ኣነ። ተዋሂብዋ ትወስዶ ትጥዒ። ጢዓ ኢልካ ኢኻ ስቕ ትብል ማለት እዩ። ካልኣይ ግዜ ግን ብብዝሒ ግዜ እንተኣሽሙ ትወስድ ነይራ። ይደጋገም ነይሩ። ሕጂ እቲ ኣንቲባዮቲክስ ሕጂ ምስ ፈለጥና፣ ሰኑ ምስ ገለጸትልና ኢና ማዕረ ክንደይ ንደቅና ሃስዩ ከም ዝኾነ ተረዲእና ማለት እዩ። ሕጂ ኣነ ንኹሉ ወላዲስ፣ እቲ ዝወሃበና መድሃኒት ብፍላይ ካብዛ ዓዲ ማለት እዩ፣ መድሃኒት ክንጥንቀቕ ክንክእል ኣለና። ኣብ ደቅና ኣበየናይ ሕክምና ንወስዶም ክንፈልጥ ኣለና። ኣብ ጥቓና ዘሎ ክሊኒክ ሒዝካ ምኻድ ጥራሕ ዘይኮነስ ኣበይ ከም ትኸይድሲ ክትፈልጥ ክትክእል ኣለካ። እቲ መድሃኒት ከዓ ክተፅንዖ ኣለካ። ሕጂ ንቤቲ ኣነ እሱ ሃሲዋ ይብል። ምክንያቱ ጓል 3 ዓመት ከላ ብእግራ ክትከይድ፣ ቀልጢፋ ብእግራ ክትከይድ ጀሚራ፣ ግን ዘረባ ጀሚራ ነይራ። ቴሌፎን ትዛረብ ምስ ኣቦኣ፣ ዝኾነ ሰብ ተለሊ ሽም ትፅውዕ ነይራ። ካብኡ ግን እንዳበለ መፅዩ፣ እንዳቋረፀ ኩሉ በቃ ዘረባ ጠጠው ኢላ። ግን ንሕና ንምንታይ ዘረባ ጠጠው ኢላ ብምባል ኢና ካብ 3 ዓመት ኣትሒዝና ኣብ ሕክምና ክንመላለስ ጀሚርና። ሕጂ ኣእምሮኣ ቸክ ክገብርዋ ጥዑይ እዩ፣ ኩሉ ነገራ ኣክቲቭ እዩ። ግን ስለምንታይ ትዛረብ ኣላ ግን ወላ ሓንቲ ክምለሰልና ኣይከኣለን ስጋዕ ሕጂ ማለት እዩ። ቤት ትምህርቲ ትኣቱ ብዙሕ ለውጢ የለን። ሕጂ ግን ኣብዚ ውሽጢ 3 ወርሕስ ፍሉይ ለውጢ እዩ በቃ ኩሉ ነገር። ምክንያቱ እቲ ዝርድኣላ፣ እቲ ንዓኣ ዝኸውን ቤት ትምህርቲ ቦታ ስለ ዝረኸበት ሕጂ ማዕረ ክንድዚ ለውጢ ኣምፅያ ዘላ ማለት እዩ። ካልእ ትኸዶ ዝነበረሲ ብዙሕ እንተኣሽሙ ይነበረ። ከም ቤት ትምህርቲ ትኸይድ ነይራ እያ። ኩሉ ነገር ትፈልጥ እያ፣ ፊደላት ገለ ገለ። ምክንያቱ ብጣዕሚ ስማርት እያ፣ ልዕሌኻ እያ ኩሉ ነገር ትሕዞ። ሕጂ ግን እቲ ከም ሞያ ግን ብሞያ ስለ ዝሓዘታ ሕጂ ሰኑ ብመጋግባ ከዓ ስለ ዝተቐየርና ብዙሕ ለውጢ ኣብ 3 ወርሕስ ብዙሕ ለውጢ የርኢ ዘለኹ። ኣይ ሆፕ ከዓ ዳሕራይ መዓልቲ ከዓ ምሻሎ ኣብ ፅቡቅ ነገር በፂሓ ክሪኣ ተስፋ ይገብር። ዋላ ኣነስ ተስፋ እየ ገይረ ምሻሎ ቅድም ዝሕልፎ ዝነበርኩ ካብ ቤት ትምህርቲ በፂሓ ክትመፅእ ከላ ከመይ ነይረ፣ ሕጂ ኸ ከመይ፣ ብጣዕሚ ብሓጎስ እየ ዝቕበላ። ምክንያቱ ለውጢ ስለ ዘለዎ። ሕጂ ኣነ ኣዝየ ሕጉስቲ እየ ንሰኑ ኣብዚ ብምምፅኣ ከምዚ ዓይነት ሰብ ብምርካብና፣ እሞ ከዓ ጓል ማለት ኤርትራዊት ብምዃና ሓፍትና ብጣዕሚ ብቋንቋኻ ትረዳእ፣ ኩሉ ነገር ሽግራ ትገልፀልካ። ልክዕ ከም ኣደ ከም ዝረኸብኩ እያ ዝሓስባ ንደርስ። ንጎ ንጎ መፅኤስ ብዛዕባ ቤቲ ዝኾነ ነገር እየ ዝገልፀላ። ንሳ ከዓ ዝወዓለቶ ናይ ክትገልፀለይ ከላ ብዙሕ እንተኣሽሙ እዩ ከቢልለይ። ብጣዕሚ ኢኻ ዘመስግና ንሰኑ ከም ሰብ። ፅቡቅ ነገር ፅቡቅ ጌራ ትቕበለካ። ኣቀባብላኣ ኩሉ ትሓስቦ ማለት ኣብ ውሽጥኻ ዘሎ ነገር ክትገልፀላ ከላስ ኢላ ትሰምዓካ። ኣብ ስደት ከዓ እሱ እዩ ዘድልየካ፣ ዝርድኣልካ፣ ቃንዛኻ ዝርድኣልካ ሰብ ትደሊ ኢኻ። ስለዚ ንሰኑ ብጣዕሚ እየ ዘመስግና። የቐንየልና። ቴንክ ዩ ኣማን። መጀመርያ ንዶክተር ሰናይት የቐንየልና ብል፣ ከምኡ እውን ንተኪኤ ባርያ፣ ከምኡ ከዓ ነዞም ኩሎም ኣሕዋትና ማለት እዩ። ምናልባት ሕጂ ኣብ ናይ ቤቲ ቅድሚ ምእታውና፣ ቤቲ ኦልረዲ ከምኡ ምዃና ተረዲእና፣ ገለገለ ኣብ ትምህርትን ገለን ገለን ኣእቲና ኣለና። ግን ካልኦት ወለዲ ከም ለበዋ ከሕልፋ ዝደሊ፣ ከም ካልኦት ወለዲ ደቆም ሓቢኦም ዝኸዱ ዘለዉ ኣብዛ ቤት ትምህርቲ ምሳና ምስ ደቅና ጆይን ክገብሩ ተስፋ ገብር ማለት እዩ። ካብኡ ብምቕጻል ቤቲ ከምዚ በዓልቲ ቤተይ ክትብሎ ጸንሐት፣ መጀመርያ ዘረባ ጀሚራ ነይራ፣ ከምዚ ምሽ ቃላት ገለ ጀሚራ ነይራ። ዳሕራይ ግን ሃንደበት ተቋሪጹ። ኣጋጣሚ ኣነ ገያሺ ስለ ዝኾንኩ ሕጂ ደይሊ ክከታተል ኣይክእልን እየ፣ ግን እተን ዝመጸን ዘስተውዕለለን ነበርኩ። እዛ ቆልዓ እንታይ ኮይና ገለ እየ ድብላ ነይረ ማለት እዩ። ብድሕሪኡ ነስመራ ሰዲደየን ናብ ዶክተር ላይነሽ ማለት እዩ። እስከ ምናልባት ዶክተር ላይነሽ ቸክ ትግበራ ገለ ኢለ ነስመራ ሰዲደየን ማለት እዩ። ዶክተር ላይነሽ ከኣ ምስ ረኣየታ ደሓን እያ፣ ኖርማል እያ፣ ትዛረብ ትኽእል እያ ገለ ገለ ገለ። ሕጂ ንሕና እቲ ሽግር ናይ ዘረባ ጥራሕ እዩ እምበር ከምዚ ኦቲዝም ገለ ገለ ሓሲብና ኣይንፈልጥን ኢና። ግን ብውሽጢ ኣነ ዝጥርጥሮ ነገራት ነይሩ ማለት እዩ። ምናልባት ንሊድያ እኮ ብዙሕ ኣይዛረበን ነይረ፣ ግን ርዳእካ እዩ ዝኾነ ነገር ነው። ሕጂ ዜርካ ዜርካ ግን ኣብ ምንታይ እዩ ኣብቲ ሶሉሽን እንድዩ። ኣብዚ ዓዲ ብደይበጻሕናዮ ሕክምና የለን። ኣነ እውን ብጊደይ ምስዞም ናይ ደገ ሓካይም ዘይረኸብክዎ ኣብ ናይ ታይላንድ በሉ ኣብ ናይ ቱርክ በሉ ቀጻሊ ይጸሓፍ ነይረ ማለት እዩ። እስከ ትምጻእ እስከ ትምጻእ እዮም ዝብሉኻ። ብዝኾነ ግን ሕጂ ከምዚ እግዚኣብሄርሲ ጸድፊ ፈጥር እሞ መደያይቦ ከዓ ፈጥረልካ ዝበሃል ምስላ ሰኑ መጺኣትና። ሰኑ ብጣዕሚ ሕጉሳት ኢና ንስኺ ኣብዚ ብምምጻእኺ። ኣብዚኣ ላይን ሰብ ኣለና እንዶ ድሓር ክትቅጽላ ከነዛርቦ። ኣብ ላይን ኣለና እንዶ ሓደ ሰብ ንዕኡ ክነዛርቦ። ሄሎ። መርሓባ። ሓራይ ሓወይ፣ በቃ ኣብ ላይን ኣለኻ፣ ምስቶም ኣጋይሽ እውን ኣለና። ስለዚ እቲ ናትካ ሓሳብካ፣ እቲ ንስኻ ትነብሮ ዘለኻ፣ ውላድካ እንታይ ዓይነት ጸገም ኣለዎ፣ እንታይ ዓይነት ጸገም ትሕልፍ፣ ከምኡ እውን ከምቲ ዓንተወይ ዝበልካኒ እቲ ክትገብሮ ሓሲብካ ዘለኻ ምስ ብምልኦም ፋሚሊ ምስ ዶክተር ሰናይት ኣለኹሞ ኣብ ላይቭ ኣለኻ፣ ዕድል ክበካ ክትዛረብ። ቴንክ ዩ። እዋል በቃ ቴንክ ዩ መረብ ሓፍተይ፣ ቴንክ ዩ ዶክተር ሰናይት። ኣብ ለንደን እየ ዝቕመጥ፣ ኣይተራኸብናን ብሕጂ፣ ግን መደብኪ ይከታተሎ ነይረ ሰናይት ሓፍተይ። ወደይ፣ ኣነ ሓበን እየ ዝበሃል፣ ሓበን በርሀ። ኣብ ለንደን እየ ዝቕመጥ፣ ኣብ ኢስት ለንደን ኣብ ስትራትፈርድ። እቲ ከምቲ ክትብሎ ዲስካስ ትገብሮ ነበርክና ሓንቲ ወይ ሰናይ፣ ዶክተር ሰናይት ኣድሓነ ብዙሕ ኣስተምህሮ ሂባ እያ ንወለዲ ኦቲስቲክ ቻይልድ ዘለዎም ወለዲ ማለት እዩ። ከምዚ ከማይ፣ ኣጋጣሚ ዕድል ገይሩ እቲ ወደይ ገና ይር 1 ከይኣተወ ከሎ እቲ ናይ ዲያግኖሲስ ከም ዘሎ ኦቲስቲክ ቻይልድ ከም ምዃኑስ ፋይንድ ኣውት ገይሮም ኣብ ሲስተም እቲ ዋን ቱ ዋን ሴሽን ከም መምህር ንዑ ከም ትግበረሉ እቲ ቤት ትምህርቲ ናቲ ዝሓለፋታት ዝግበር ንዑ ማለት እዩ። ኣብ ምስቶም ጥዑያት ቆልዑ ኮይኑስ ክምሃር ዝተፈቕደሉ ማለት እዩ። ግን መጀመርታ ዝረኸብናዮ ሽግር ናህና እዩ። ናይቲ ቆልዓ ዘይኮነስ ናህና። ንስኻ ንክትቅበሎ ትሽገር። እቲ ንስኻ ክትቅበሎ ትሽገር፣ ንስኻ ምስ ነብስኻ፣ ንሕጂ ከም ፐርሰናል ከም ሓበን ኮይነ ትዛረብ ማለት እዩ። ሓደ ሰብ ምስ ነብሱ፣ ድሕሪ ምስ ነብስኻ ተባኢስካ ኣለኻ፣ ንኻልእ ዝመጸካ ተወሳኺ ነገር ንክትቅበል ስለ ዘሸግር፣ ተሸጊርና ነርና፣ ኣነን በዓልቲ ቤተይ ማለት እዩ። ግን ኣምላኽ ይመስገን፣ ከምኡ ኢሉ ቀጺሉ፣ ወላ እቲ ሓገዝ እንዳረኸበ ከሎ፣ ክሳብ 5 ዓመቱ ክዛረብ ኣይክእልን፣ ኣይዛረብን እዩ። መግቢ ደልዩ፣ ፍሪጅ ከፊቱ፣ ምልክት፣ ኩሉ ነገር ኣእምሮ ጥዑይ ምዃኑ ይርደኣካ። ጸባ ተደልዩ ናይ ጸባ ምልክት፣ ባኒ ተደልዩ ናይ ባኒ፣ ብምልክት። ግን እቲ ኣእምሮ ከም ዘሎ ይርደኣካ። ኤኒሃው፣ ሽዑ ግን ካብ ዝነበረ ኩሉ ትሕቲ ስለ ዝኾነ፣ ኣብ ቤተክርስትያን ግን ኣብ ኩርና ኣይንፈልጥን ማለት እዩ። ኣብ እንዳ መዲና፣ ኣብ ቸርች፣ ኣብ ማና ሃውስ፣ ኣብ ኖርዝ ለንደን፣ ኣነ ነይረኒ፣ መብጽዓ ክሳብ ቅዱስ ቁርባን ክቆርብ ብጣዕሚ ይሽገር ነይሩ። ቅዱስ ቁርባን ክቐርብ ከሎ ኣይክእልን። እቲ ዲፊካልት ባህሪ ስለ ዘለዎ ከኣ፣ ኤኒሃው፣ ቅዱስ ቁርባን ምስ ቆረበስ ኣፉስ ክፈት ይኸውን፣ ኣምላኽ ክትከፍቶ ኢኻ ዝብል ነይርኒ መብጽዓይ ብውሽጠይ ምስ ኣምላኽ ማለት እዩ። ኣብ 5 ዓመቱ እታ ቅዱስ ቁርባን ብኽንደይ ሓይሊ መከራ ምስ ተቐበለ፣ ኣብ ፈርስት ታይም ሽዑ ክዛረብ ጀሚሩ ማለት እዩ። እታ ቀዳመይቲ ወርድ ከማስ፣ "I ate Jesus food" ኢሉ ተጀሚሩ፣ ብኣያ ከፊቱ ኣፉ። ኣምላኽ ይመስገን። እቲ ኣምላኽ ዝገብረለይ ክነግስ ስለ ዝደለኹ እየ። ሕጂስ ምስ ንገብሮ ፕሮግረስ ኩሉ መዓልቲ ኣምላኽ ቀዳምነት ተዘይሂብናዮ ኣይከውንን እንድዩ። ካብታ ሰዓት እዚኣ ቅዱስ ቁርባን ዝወሰደላ ኣብ 5 ዓመቱ ማለት እዩ። ድሕሪኡ ኣፉ ተኸፊቱ፣ ኣፉ ምስ ተኸፈተ ነቲ ካልእ ጸገሙ ንኸተለልዮ ቀሊል እዩ። ካልእ እውን ጸገም ዝበሃል የብሉን ማለት እዩ። ሕጂ ንሰብ ኦቲስቲክ ቻይልድ እኮ እዩ ኢለ ክነግሮም ከለኹ፣ ይገርሞም ኣይኮነን። ከመይ ጌርካ ትበዘር ኣጥዑይ እዩ። እቲ ጥዑይ ትገብሮ ግን እቲ እምነትካ ኣብቲ ኣምላኽ ዝገበርካዮ፣ ኣምላኽ ዝገበረልካን እስኻ ከኣ ብተቐባልነት ናትካ ማለት እዩ። እቲ ክትቅበሎስ ኣለካ ብውሽጥኻ ተቐቢልካ። ምኽንያቱ፣ ምስ ናይ ናብ ካልእ መገዲ ንኸይከይድ ምባል እምበር፣ ፎር ኤግዛምፕል ሲ፣ እቲ ኣብ መጽሓፍ ቅዱሳዊ ነቲ ዓይነ ስውር ኮይኑ ዝተፈጠረስ እቶም ሰባት ክሓትዎ ከለዉ ንክርስቶስ፣ ስድርኡ ድዮም ሓጢኣተኛታት ነይሮምስ ወይስ ናቱ ሓጢኣት እዩ ብኸምዚ ተወሊዱ ምስ በልዎ፣ ስድርኡን ወይ ንሱስ ሓጢኣት የብሎምን። ክብሪ ኣምላኽ ንኽግለጽ ኢሉ እዩ ብኸምኡ ተፈጢሩ፣ ዓይኑ ዝፈጠረሉ ክርስቶስ ማለት እዩ። እዞም ደቅና ክብሪ ኣምላኽ ንኽግለጽ እዮም ተፈጢሮም። ልዕሌናስ ፈጣሪኦም ሓልየሎም። ግን ኣነ ኩሉ መዓልቲ ዝብሎ ዘይምሕባእ፣ ግሉጽነት ጌርካስ፣ ምንጋር፣ ኣብ ቅድሚ ሰብ ክትሓብኦም የብልካን። ወደይ ከምዚ ኣለዎ ኢለ ንምዕላል ሕጂ ኣነ ተሰኪፈ ኣይፈልጥን እየ ፍሮም ደይ ዋን። እቲ ሰብ ክመሃረሉ ስለ ዝደሊ። ኦፊሻሊ ከምዚ ላይክ፣ ኣብ ሶሻል ኔትወርክ ኣይወጽኹን ከም በዓል ሰናይት ኣድሓነት ኣብ ኣሜሪካ ዘላ ገለ ኩለን። እቲ ምሕባእ ግን ገለ ሰብ ግን ሪኦም ኣለዉ ኣዕሩኽተይ፣ ሽሞም ክጠቕሶም ጽቡቕ ስለ ዘይኮነ፣ ሰብ ክፈልጠሎም ኣይደልን እዩ። ከምዚ ቆልዓ ኣለዎ ከይበሃል። ግን እቲ ቆልዓ ዘይኮነ ዝሓብኦ ዘለዎስ ንነብሶም እዮም ዝሓብዋ ዘለዉ። እቲ ቆልዓ ግን ወጺኡስ ክሕገዝ ከማን ዲፐንድ ኣብቲ ንስኻ ትኣምነሉ እምነት ኣምላኽ ክምሕረልካ ይኽእል። ሕጂ ኩሉ መዓልቲ ከምቲ ሰኑ ዝገብሮ ኩሉ መዓልቲ ዶክተር ሰናይ ጽቡቕ እዩ፣ ግን ተሓጋገዝቲ ይኮንና ንሕና ከም ሕብረተሰብ፣ ነጸልቲ ኢና ኣብ ከምኡታት ዘለዉ ማለት እዩ። ወላ ቤተክርስትያን ክትከይድ ከለኻ እቶም ቆልዑ ሕጂ ኣውቲስቲክ ዘለዎም ማለት እዩ ምጉያይ ይፈትዉ እዮም ናን ስቶፕ። ሕጂ ክጎይ ከሎ ወላ ኣብቲ ቤተክርስትያን ዘሎ ሰብ ኣታ እዚ ቆልዓ ዘይትሕዘልና ኣለካ። እምቧ ክትሕዞ ትደሊ ኢኻ ስራሕኻ ክሰብሎ ጥራኻ ድሕሪ ሒዝካ ኢኻ ስትረስፉል ክኸውን። ኣነ ናብ ኣምላኽ ኢለ እኒኦም ዘይትገድፎ ካብ ምስቶም ሰብ ምባል ዝጀመርካ ካብ ኣምላኽ ካብ ቤተክርስትያን ክትርኣም ትደሊ ንሓደ ሰብ ንኸይትረብሽ እምበር ኦፕን ኮይኑ ንስኻ ተተቐቢልካዮ እቲ ሕብረተሰብ ዝሕግዘካ ኮይኑ እዞም ቆልዑ እዚኦም ሲ ክብሪ ኣምላኽ ዝግለጸሎም እምበር ዲስኣቢሊቲ ወይ ናይ ኣእምሮ ጸገም ሃልይዎም ኣይኮኑን። ብናተይ ማለት ኣብ ናይ ወደይ ዘጋጠመን ሕጂ 10 ዓመት እዩ፣ 10 ዓመት ካብ ልዕሊ ሕጂ ኣብ ወርሒ 5 ማለት እዩ 18። ኣነ እቲ ዘይነክስ መረብ ርኢኺ ወይ ከምዚ ክትፈልጥዮስ ኣይትኽእልን ሕጂ ማለት እዩ። ግን እዚ ብሓይሊ ኣምላኽ እዩ። ናትካ ተቐባልነት ከኣ ኣብቲ ከይለዓልክዎ ከም ዘይደለኻ ናይ በዓልቲ ቤተይ ማለት እዩ ተጻዋርነት፣ ስፔሻሊ ኣደ ማለት እዩ ምስ ቆልዓ ስለ ትውዕል ተጻዋርነት፣ እቲ ናታ ተጻዋርነት ኣነ ብቓል ክገልጾ ኣይክእልን። በዓልቲ ቤተይ ደዓሪት መሓሪ ኮሚትድ ኮይና ምሳሌ ክብ ብምሉእ ፉል ታይም ስራሕ ሒዛ ንዕኡን ንዓኻ ሰበይቲ ናይ ጾራ ሰብኣይ ክትጻወር እያ። ንዓይ ኩሉ ዕዑ ያልኳ ኣፍተር ምስ ናተይ ባህሪ ገለ ኩሉ ማለት ሕጂ ኣዴታት ኣብ ከምዚ ተዝነቕሓ ካብ ኣቦታት ንላዕሊ ተጻዋርነት ዓቕሚ ክኸውን እዩ። ኣቦይስ ሓዊ እዩ። ኣምላኽ ኣሎ። እቲ ቀዳምነት ዘይኮነ ኣምላኽ፣ ኣምላኽ ዘይገብሮ ነገር የለን እሞ ወረ ሓፍተይ ኣነ ክብል ደልስ እታ ብፍላይ እታ ኩሉ መዓልቲ ንብዙሕ ሰብ ነጊረዮም ኣለኹ። እታ ናይ ደቅና ተኽኢልና ማለት እዩ ናብ ኣምላኽ ናብ ቀዳምነት ሂብናስ ኣብቲ ናይ ቅዱስ ቁርባን ህይወት ተመሊስና እውን ቨሪ ሳፖርቲቭ ዘይኮነስ ናይ ግድን እዮም ክሓውዩ። ምሳሌ ክሓውዩ ክብለኪ ከለኹስ ሕማም የብሎም፣ ዲስኣቢሊቲ የብሎም። ግን እቲ ሄልዚ ናቶምስ ክትሪኦ ኢኻ፣ እቲ ናቶም ጥዕና ብትኽክል ማለት እዩ። እንደገና እቲ ሳይንቲፊክ ሜቶድ ዝብሉካ ፎሎ ተጌርካ ከዓኒ ናብ ምሳሌ ፕሮዳክቲቭ እዮም፣ ዩኒክ እዮም። ምሕሳው ገለ ዝበሃል የብሎም። ስትሬት ፎርዋርድ እዩ ናቶም ዝዛረብዎ። ሕጂ ኩላትናስ ዌል ኮሚትድ ኮይንና ብዝዓበየ ካብዚ ጀሚርክዮ ዘለኺ መረብ ኦፊሻል ኣብ ኣስመራ ከም ዘለዉ እፈልጥ እየ። ብግምጣል ካቴድራል ትምህርቲ ከም ዘሎ ኮሚኒኬት ገብር እየ ምስቶም ሰባት። ብስፍሕ ዝበለ ግን ተዕቢናዮ ካልእ ክንገብር ንኽእል ኢና እሞ እቲ ጌርክዮ ዘለኺ መደብ ጽቡቕ እዩ። እቲ ናተይ ተመክሮ ምስ ወደይ ከም ዝመስል፣ ሽሙ ናሆም እዩ። ናሆም ወደይ ሕጂ ከም ዝብለኪ ዘለኹስ it's totally different person። ኣብ ሕጂ ኣብቲ ናት ስድራ ኣክሰፕታንስ ተቐባልነትን ኣብ ትሕቲ ኣምላኽን ተቐቢልናዮም እዞም ቆልዑ ዝጎድሎም የብሎም። ካብ ኣምላኽ ከኣ ኣይነርሕቆም። ንሕና ከዓኒ ኣብ ቅድሚ ኣምላኽ ቅኑዓት ንኹን። ንሕና እውን ንብድሎም ከይንህሉ። እንዳማረርካ ኣምላኽ ክምሕር ክኽእል እዩ። ንዕኦም ከም ጸጋ ተቐቢልካ ተመስገን እንተኢልካ ካብ ኣምላኽ ራህዋ ትረክብ። ኣነስ እንታይ በዲለ እየ ከም ዝበ እንተኢልካ ንኣምላኽ ዳ መዓስ ከ ጽቡቕ ጌርና ንፈልጥ? ኩሉ መዓልቲ በደለኛታት ኢና እሞ ኣምላኽ ይቕረ ምእንታን ክብለና ብብምሉእ ናብ ልብና ተተመሊስና፣ ሰኑ መረብ ኩላትኩም ኣምላኽ ክምሕረልና እዩ በብዘለናዮ እምነት ማለት እዩ። ናይ ግድን ኣብቲ ኣነ ዘለኹ ማለት ኣይኮነን። ኣነ ኸዓ በዚ ኣጋጣሚ እቲ ጎፋንድሚ ርእየ ኣለኹ። ግን ዶክተር ሰናይት ድሕር ትሰምዐኒ ከም ዘላ ርግጸኛ እየ። ግን ከምዚ ሰምዓካ ኣላ። እዋ፣ እዋ፣ ወርሓዊ ክሰድድ ድሕር ዝኽእል ኮይነ ሓደ ዓመት ክሰድድ ምኸኣልኩ። ከም ዓቕመይ ማለት 100 ፓውንድ ድዩ 200 ድዩ ኣለዉ። ካብ ምሳና ግሩፕ ኣሎ ብ30 ሰባት ስለ ዘለና ኣብ ለንደን ንቕመጥ፣ 20 ፓውንድ ኣዋፂናስ ሰለስተ ስድራ ቤት ኣለውና። ስድራ ከምኡ ኦቲስቲክ ዘለዎም ቆልዑ ዝኣልዩ በስመራ ማለት እዩ። ላይክ 200 ፓውንድ ወርሓዊ ተቆራፅ ጌርና ንኣልዮም ኣብ ትሕቲ ኣምላኽ ማለት እዩ። ሕጂ ብተወሳኺ ድሕር ኣብኡ ስድራ ከዓ ኣምፂእኽልና ወይ ምስቲ ናትኪ ፕሮግራም ሓዊስክዮ ዘለኺ ናብቲ ናህና ማሕበር ሓንቲ ፋሚሊ ክንእቱ፣ ኣነ ከዓ ብውልቀይ ከዓኒ ሓንቲ ፋሚሊ ክሕግዛ ዝኽእል ብወርሓዊ ማለት እዩ። እሱ እዩ። Thank you. Thank you. ነመስግን ኢና። Thank you very much. No problem. ኣብቲ ሕጂ ኣዊድኩም ውግእ ዘለኺ ዩጋንዳስ ወላስ ትምለሺ ኢኺ ዘለኺ ኣብ ዓዲ እንግሊዝ? ኖ፣ ኣብዚኣ ዘለኹ ሕጂ እየ። ገዒዘ ኮምፕሊትሊ። ኣብዚ ኢኺ ዘለኺ? የስ። ኮምፕሊትሊ። ያ። ኦኬ፣ ዳስ ኢንሻላህ ወደይ ይመጽእ። ወርሒ 7 ከራኽበኩም ክፍትን እየ። ናብ ሆሊደይ ክመጽእ እዩ ናብ ዩጋንዳ ምስ በዓልቲ ቤተይ ንሓዋቱ። ኦኬ። ወይ ብናይ መረብ መገዲ ወይ ብናትኪ ድሕር ከምኡ መገዲ እንጽኢፍክለይ ግን ክሕግዝ ደስ ምበለና። ናይስ። ኣብኡ ዘለዉ ዝእለዩ ፋይናንሻል ሳፖርት ዝብል ብዓቕሞም ማለት እዩ። ኦኬ፣ ኦኬ፣ ኦኬ። ታንክ ዩ ሓወይ። We appreciate you. Every little helps ዝብሉ ዓዲ እንግሊዝ ዝኾነት ንእሽተይ ነገር ሓጋዚት እያ፣ ኪሙሌቲቭ እያ፣ you know? So ንሲና ኸዓ ንብል ዘለና ኩሉ ደይ ዓቕሙ ከመይ ጌርካ ደይ ዓቕምኻ ትገብር፣ ንስድራኻ እንዳወጻእካ ንኻልእ ክትሕግዝ ከኣ ኣይትኽእልን ኢኻ። So ኩሉ ሰብ በብናቱ ዓቕሚ ድሕር ገይሩ we can achieve. እዋ፣ ክግበር ይከኣል እዩ። ምኽንያቱ እዞም ቆልዑ፣ እዞም ደቅናሲ ሞር ፕሮዳክቲቭ እዮም። እዞም ቆልዑስ ናብ ከርካም ኢኻ ትመጽእ ምስ ተቐበልካዮ። Of course, yes. እቲ ሽግር ዘሎ ኣብ ምቕባል እዩ። Yes. ኣብ ምቕባል እዩ ዘሎ። Yeah. ተተቐቢልካዮ ግን፣ ከምቲ ዝበልኩ ናተይ ዕድለኛ ኮይነ ቀልጢፎም ዲያግኖስ ገይሮሞ። Yeah. ምኽንያቱ እታ ሴንኮ ምሽ ኣለዋ፣ ሴንኮ ዝበሃላ ዝምደባ ቤት ትምህርትታት። Yeah. እታ ሴንኮስ ፋይንድ ኣውት ገይራስ፣ ኣላ ክኸይድ ከም ዘሎ ባዕልና ናዛ ዘይኮነስ ባዕላ ማለት እዩ። እታ ቤት ትምህርቲ ማለት እዩ። ኣብ ካቶሊክ ቤት ትምህርቲ ስለ ዝመሃር። ከምኡ ዕድል ዘይረኸቡ ሕጂ መዓት ኣለዉ ጎረባብቲ። True. ዝጽገሙ። Yes. ግን ኣምላኽ ይመስገን ከምቲ ዝነገርኩኺ ብሓይሊ ኣምላኽ እዩ ዝበጺሑ። እቲ ወለድኻስ ተስፋ ክቆርጽ ከም ዘይብሉ። Yeah. ክብሪ ኣምላኽ ንኽግለጽ ኣምላኽ ዘይገብሮ ነገር የለን። እቲ ምቕባሉን ተመስገን ምባል። ኣሜን። ዘይምምራር። Yes. ኣነ ከምኡ ኮይኑ ይስምዐኒ። ምኽንያቱ፣ እቲ ቫይታሚን ከምዚ ገለ ኢሉ ብዙሕ ፍትን ነይረ። እታ መወዳእታ ዝመጸትለይ ዓባይ ቫይታሚን ግን እታ ደምን ስጋን ናይ ክርስቶስ፣ እታ ሆሊ ኮሚኒየን፣ እታ ቅዱስ ቁርባን፣ ልዕሊ ኩሉ ኮይናሲ ወዙ፣ ወላ ክትሪኦ ከለኻስ ኩሉ ተመሊስለይ ወደይ ማለት እዩ። ኣሜን፣ ኣሜን፣ ኣሜን። ሕጂስ ንኻልእ ኣብነት ክኸውን ይኽእል፣ ኣብ እስልምና ዝህልው ይኽእሉ፣ ኣብ ክርስትና፣ ናብቲ ትኣምኖ ነገር ምጽላይ፣ ንዕኡ ኣሕሊፍካ ምሃብ፣ ናቱ ምሕረት ይበዝሕ፣ ናቱ ምሕረት ከኣ ይበልጽ በሃላይ እየ። ነዚኣ እየ ክነግር ደልየ ቀንዲ፣ መረብ ሓፍተይ ከኣ ቀጽልዮ፣ ጽቡቕ ስራሕ እዩ። እቲ ገዲፍኪ መደብ ሒዝኪ ዘለኹ ሰኑ ከኣኒ፣ እዚ ኩሉ ትገብርዮ ቅድሚ ሕጂ ብላይፍ ኣቲኺ ትምህርዮ ነበርኪ ኣብ ለንደን ከለኺ። ኣምላኽ ይኽፈልኪ፣ ምኽንያቱ ኩሉ ንጽቡቕ ኣምላኽ እዩ ዝድግፎ እሞኒ፣ ኩልና ንሕና ኤርትራውያን ከኣ እቲ ዘሎ ኩነታት ርኢና፣ ተጠርኒፍና ታክል ተጌርናዮስ ክኸውን ይኽእል እዩ። እንተ ክንሕግዞም ጠጠው ከነብሎስ ንኽእል ኢና። በሃላይ፣ ብናይ መረብ ጌርኪ ቴሌፎን ተሰዲድክለይ ሰኑ፣ I can arrange። ሓራይ። ዝሕገዙ ሰባት፣ ፋሚሊ፣ ምስ ናትኪ ፕሮግራም ከኣ ከም ተወሳኺ ካብቲ ናህና ማሕበር ኢንክሉድ ንገብሮ ምሽ፣ ዝኾነ ነገር ንገብር እቲ ንኽእሎ ዓቕምና ማለት እዩ። ሓራይ። ጽቡቕ፣ ጽቡቕ ሓሳብ ሓበን ሓወይ። Thank you so much። ጎይታ ይባርካ። No problem. Thank you. ኣሜን። ኩለና። ሓበን ሓወይ የቐንየልና። ኣዝዩ ጠቓሚ ዝኾነ፣ ኣብ መንጎ ስራሕ ኢኻ ደዊልካልና። ብጣዕሚ ኢና ነመስግነካ። ቴሌፎን ናይ ሰኑ ኩሉ እቲ ሓበሬታ ክሰደልካ እየ። በቲ ትገብሮ ዘለኻ ሓገዝ ከኣ ብጣዕሚ ኢና ነመስግነካ። ስለዚ ናይ ሰኑ ኢንፎርሜሽን ክሰደልካ እየ። Thank you so much. ዝኾነ መደብ ኣሎ፣ ዝኾነ መልእኽቲ ካብ ዝመጽእ ድሕር ኣሎ፣ በዓልቲ ቤተይ ክትመጽእ ዩጋንዳ ክሰደልኪ እኽእል እየ ንብረት ንዕኦም ዘድሊ ነገር ሰኑ። ሓራይ፣ thank you. ሓራይ፣ የቐንየልና። ሓራይ፣ ሓራይ ሓበን ሓወይ። Thank you so much. ብሩኽ ምሸት። Thank you so much. Thank you. Thank you. ዝኸበርኩም ተዓዘብትና፣ መደብና ገና ቀጻሊ እዩ። ከም ትሪእዎ ዘለኹም ብቴሌፎን ይኹን ብቴክስት ብዙሓት ሰባት መብጽዓ ዝኣተውልና ኣለዉ። በዚ ኣጋጣሚ፣ ነዚ መደብ ኣብ መራኸቢ ብዙሓን ምስ ኣሕለፍናዮ፣ ስነ ጥበባዊ ዮናታን ተወልደ ታንታን ኣብ ኣጋጣሚ ሕጂ ብስራሕ እዩ ዘሎ። ንሕና ክንጅምር ከለና ብናይ ኣሜሪካ ለይቲ ስለ ዝነበረ ኣብቲ መደብ ክኣቱ ኣይከኣለን። ምናልባት ታንታን ሓወይ እንድሕር ኣብ ላይን ኣለኻ ክንጽበየካ ኢና። እንተዘይኮይኑ ግን ንሱ እውን መብጽዓ ኣትይልና ኣሎ። ዓቕሙ ክሕግዝ ማለት እዩ። ስለዚ ብሽመይን ብሽም ኣብዚ ዘለዉ ብምሉኦም ተዓዘብትና ንዮኒ ሓወይ ታንታን ካብ ብልበይ ዘመስግነካ። እንድሕር ኣቲኻና ኣብ መንጎ ንሕና ኣለና፣ ጌና መደብና ቀጻሊ እዩ። በዚ ኣጋጣሚ ግን ከመስግነካ ደሊ ማለት እዩ። ንብምሉእኹም ሉና፣ ሓበሻ ካብ ካናዳ እውን ካብዞም ቆልዑ ኣልዒላ ኣላ። ስለዚ ሸውዓተ ህፃናት ተሪፎምና ኣለዉ። ንሳቶም ትምህርቲ ጠጠው ክብሉ ስለ ዘይክእሉ ሰኑ ብዓቕማ ኣጀሚራቶም ኣላ። ስለዚ ንስኻትኩም እውን ካብዞም ሸውዓተ ቆልዑ ሓሓደ ድዩ ከክልተ ድዩ ዓቕምኹም ክተልዕሉ በዚ ኣጋጣሚ ክምሕፀነኩም ፈቱ። ስለዚ ናብ ኣማን ክመልሰኩም እየ። ኣማን ሓወይ፣ ዓንቶ ኣቋሪፀካ፣ ይቕሬታ። የቐኒልና። ካልእ ብናይ ቤቱ ክንጅምር። ቤቱስ ሓደ ሓደ ግዜ ካብ ማራ ኣክቲቭ ምዃና፣ እታ ምዕባያ ሓብታ እንታይ ትብለኒ? ሓደ ሓደ ግዜ ክእላ ከለኹ፣ "ባባ ቤትስ ተሽካዕና ከይትህሉ" ገለ እያ ትብለኒ። ምኽንያቱ ማራ ኣክቲቭ፣ ወላ ሓንቲ ከተሽካዕ ኣይትኽእልን ኢኻ። ዝኾነ ነገርሲ ከተብል ኣይትኽእልን ኢኻ። ምናልባት እታ ናይ ምዝራብ ገለገለ ተደይ ኮይኑ። ሕጂ ዜርካ ግን ኣብ ምንታይ ኢና ክንመጽእ? ቤቱ ዕድል ገይራ ትመሃር ኣላ። እቲ ምዕባለ ኸዓ ካብ መዓልቲ ናብ መዓልቲ ኸዓ ጸቢቓ እናማዕበለት ትመጽእ ኣላ። ከምቲ ዓንቶይ ድበልናዮ፣ ሰኣን ኣፍልጦ፣ ሰኣን ኣመጋግባ፣ ሰኣንቲ ናይ ሕክምና ጉዳይ፣ ገለገለ ብዙሕ ነገራት ዝጎድለና ስለ ዝነበረ፣ ከምቲ ዓንቶይ ተገለጸ፣ ሰኣን እሱስ ናብዚ ደረጃ እዚ በጺሓ ነይራ እሞ፣ ሕጂ ኸዓ ኣምላኽ ሓጊዝና፣ ሳላ ዶክተር ሰናይት፣ ሳላ ምኽሪ ናይ በዓል ዶክተር፣ ሳላ ጻዕሪ ናይ በዓልቲ ቤተይ፣ ኣነ እኳ ገያሻይ ስለ ዝኾንኩ ብዙሕ ናይ ቴሌፎን ክሳይ ጥራሕ እዩ። ሕጂ እንሻላ ኣምላኽ ካብ ዝደለዎ ንላዕሊ የብለልና እሞ፣ እንሻላ እሳ ጥራሕ ደይኮነ፣ እቶም ኩሎም ደቅናን ኩሎም ኣሕዋትናንሲ፣ ከምቲ ቀጺልናዮ ዘለና ተሓባቢርና ኸዓ ኣብ ዝብጻሕ ደረጃ ክነብጽሖም እሞ ኣምላኽ ሓግዘና ምስኡ ማለት እዩ። ቤቲ፣ ተዛረብ እስከ። Hi everyone. ዘምር። Hi everyone. ካልእ እንታይ እዩ? ትግርኛ ሃገር። ቤትስ ድኾነ ኣይጠፍኣን እዩ። ኣልፋቤት ትግርኛ ካብ ኣሕዋታ ንላዕሊ ቤቲ ትፈልጥ። እዚ ከ በገለገለ ዝበሃል ፊደላት መምስ ክሳይ ማለት እዩ። ሕጂ ኣምላኽ ሓግዘና ከምቲ ንሕና ንደልዮ ክትኮነልና። ኣሜን። ንኹልና ኸዓ ንደቅና ኣምላኽ ባርኸልና። I hope እቲ ክንገብሮ ንኽእል ነገራት ከዓ ክንገብር ማለት እዩ። ምናልባት ምስ ሰኒ እኮ ቅድም ኣቢለ ክዘራረብ ጸኒሐ፣ ካልእ ኮኔክሽን ፈጢርና እውን እዞም ቆልዑ ድሕገዝሉ መንገድስ ክንፈጥር ከዓ ተስፋ ንገብር። ኣምላኽ ሓግዘና፣ ዝተባረኸ መዓልቲ ግበረልና። ኣሜን። እዋይ፣ ኣነ እኮ ሎማዓንቲ ናይ ድቃስ መደብ እዩ ነይሩኒ፣ ሓቂ ትሓይሽ። ብጣዕሚ ተሓጒሰ ኸዓ፣ ማሲ፣ ብዙሕ ተመክሮ ወሲደ ኣለኹ፣ ምስ ብዙሓት ስድራ ቤታት፣ ከምኡ እውን ምስዞም ምጭዋት ደቅና፣ ብዓቢኡ ኸዓ ምሳኺ ዶክተር ውዒልና ኣለና፣ ብዙሕ ተመክሮ ወሲድና ኣለና ማለት እዩ። ሕጂ ከምዚ መሳርሕትና ሓፍትና መረብ ክትብሎ ዝጸንሐት፣ ሸውዓተ ቆልዑ ተሪፎምና ኣለዉ እያ ትብል ደላ። ስለዚ ከምዚ ግበሩ ምባል እኳ ኣየድልየኩም እዩ፣ ግን ንምዝኽኻር ኢና መጺና መስለኒ። ከምዚ ክትብሎ ዝጸንሐት መረብ ከዓ ኣትሊስት ዓቕምና እንድሕር ሓጊዝና ነዞም ቆልዑ ዓቢ ሓገዝ እዩ። ብፍላይ ድማ እቶም ወለዲ ከምዚ ዓይነት፣ ማለት ምስ ኦቲዝም ዝነብሩ ህፃውንቲ እንድሕር ኣለውና ኮይኖም፣ እቲ ዝግብኦም ክንገብረሎም ክንክእል ኣለና። ኣብ ገዛ ዓፂናዮም ክንውዕል የብልናን። ከም ሰቦም ልክዕ ወፂኦም ክመሃሩ፣ ንፋስ ክወስዱ፣ ኩሉ ዘድልዮም ነገራት ክንገብረሎም ኣለና። ንሱ ምስ ገበርና ከዓ ሕልናና ይቐስን ማለት እዩ። ብዓብዩ ድማ እግዚኣብሔር ኣምላኽ ምሳና ይኹን። ኣነ ከዓ ብጣዕሚ እየ ደመስግነኩም። ይቐኒየለይ። ቅድሚያ ዶ ኣነ ክውስኽ? ኣነሲ ንቤት ተቐጻሊ ኣውፂኽያ ዶ ኢለ እየ ድድውል። ክድውል ከለኹ ሰላም ኣይብልኒ። ቤትስ ወፅያ ዶ ውዒላ እየ ድብላ። ምኽንያቱ ከምዚ ኣብ ኣስመራሲ፣ እዚ ናይ ማሕበር ኦቲዝም ገለገለ ምስ ሰበለ ኣቦ ወንበር ናይቲ ማሕበር ሓላፊና እዩ። ብርሃነ ቀልሃ ማለት እዩ። ሓላፊ፣ ፐርሰናል ሓላፊ ዝነበረ። ሕጂ ኩሉ ግዜ ንዕኡ ክሪኦ ከለኹ ቤትስ ምናልባት እቲ ክሳይ ይፈላለ ኸውን እቲ ስቴጅ፣ እቲ ደይ ምዝራባስ ናብ ከምኡ ዓይነት ዶ ክስታይ ይኸውን። ሕጂ ብዙሕ ስድራ ቤታት ከዓ ደቁ ስለ ዝሓብእ ክድውል ከለኹ ቤቲ ወፂያ ዶ ውዒላ እየ ድብላ። ነቶም ክልተ ከማን ኣይዝክሮምኒ። ናይ ቤቲ መሰረጋገጽኪ እየ ናይቶም ካልእ ዝዝክር ማለት እዩ። ሕጂ ኩሉ ግዜ፣ ደገ እንተ ደኣ ድወጽእ ኮይኑ ቆልዓ ሓደ እቲ ኮንፊደንስ ዓቢ፣ ካልኣይ ከምዚ ዋይ ከ ኣብ ገዛ ይኸውን፣ ዋይ ከ ዶ ይጻወት፣ ጭቃ እንድያ ትሕዝ፣ ከምዚ እንድያ ትገብር፣ ገለ እያ ትብለኒ። ተሓዝ ተሓጽብዮ፣ እንታይ ድዩ ስራሕክን? ማይ፣ ጭቃሲ ማይ እዩ ደጽረ። እቲ ትውጻእ ድላያ ትጻወት ጥራሕ ተጠንቀቐላ ገለ እየ ዝብል። ዜርካ ዜርካ እንታይ ሕጂ፣ እቲ ለቦባ፣ እቲ እቲ ካልእ በቲ ሓደ ደረጃ ከሎ ክእል እንዲ። ስድራ ቤታት ግን ደቆም ክሓብእዎ የብሎም። ብፍላይ ኣብዚኣ ሕጂ ንሕና ኣብ ስደት ኢና ዘለና። ኣብ ስደት ሰኣን ሓገዝ ምናልባት ተሰኪፎም ወይ ሰኣን ሓገዝ ኣብ ገዛ ኮፍ ክብሉ ይኽእሉ እዮም። ግን ይምፁ እሞ ኣምላኽ ብዝፈቐዶ ከዓ ተቲ ድዩ ክሕግዝ፣ እንተ ድዩ ክሕግዝ ከዓ ኣምላኽ፣ ነናቶም ዕጫ ኣለዎም እቶም ቆልዑ፣ ነናቶም ዕድላት ኣለዎም። ጥራሕ ኣብዚ እንዳ ዶክተር ሰናይት መፂኦም ምስ ዶክተር ይህን ምሂን ይበሃሉ ማለት እዩ። እቲ ካልእ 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 ጉዳይ፣ እቲ ቀንዲ ግን ኣብ ገዛ ኮፍ ክብሉ የብሎም። ብፍላይ ኣብ ገዛ ዋይ ፈፍርቄና ደይ ንማቐሎም፣ እንታይ ሽግር ኣለዎ? ኣነ ንቤቲ ጥራሕ ካብ ደኸፍለላ ንሓደ እውን ክኸፍለሉ ይኽእል። ሕጂ ይምፁ ግን እቶም ቆልዑ ይምፁ እሞ፣ ለሸግር የለን። በብዓቕምና ኩልና ጎስጓስ ክንገብር ኢና፣ በብዓቕምና እውን ክንሕግዝ ኢና። ጥራሕ እቶም ስድራ ቤታት ኣብዚ መፂኦም ምስ ዶክተር ይህን ምሂን ይበሃሉ ማለት እዩ። ካልእ ወደ ሓንኩም ኣለና ኣብ መስመር። ኦ፣ ኣለኒ ባይ። Thank you። እንታይ ድኻ ዘኪርካኒ? ስእልታት ኣሎ። እዚ ከዓኒ ፋንድ ዘድልየና ንብል ዘለና ጥዑይ ካሜራ ክንገዝእ ሲ ማይ ክወቅዕ ከሎ እዞም ናይ፣ ኦ፣ ኦኬ፣ ሹር። ስልኪ ረኺብና ኣለና። ሰላም፣ ከመይ ውዒልኪ? ከመይ ኣምሲኺ? መረብ ሓፍተይ ደዊለ ተመሊሰ ኣለኹ። እዋ፣ የት እየ ከለኹ? ኣጋጣሚ ከምታ ዝበልኩ። ኦ፣ ጽቡቕ። ይከኣል እዩ ምሽ ንዶክተር ሰናይት ክሓታ? ወደይ ኣውቲዝም ስለ ዘለኒ። እዋ። Yeah, sure. ሕራይ ይቐኒየለይ። ወደይ ኣውቲዝም ኣለኒ፣ ወዲ 7 ዓመት እዩ። ሕጂ ቁሩብ ኣብቲ ናይ ኣይፓድ ቴሌፎን ቁሩብ ከምዚ ወልፊ ገይሩ፣ ሕጂ ክትሕድጎ ገለ ከለኻ ብጣዕሚ ይባሳጮ፣ ንብረት ሰብር ገለ፣ ዋላ ንዓይ ሃርመኒ ገለ ንኣሕዋቱ ይበኣሶ። ፕላስ ከዓ ኣመጋግባ፣ ፍሉይ ኣመጋግባ ኣለዎም ድዩ ማለት፣ ዝኾነ ነገር መግቢ ቀልጢፉ ይበልዕ እሞ ሽዑ የምልሶ ገለ። ሕክምና ገለ ይኸይድ እየ፣ ዋላ ኣለዎም እውን ናቶም ሃፕሊተሪን ዝበሃል፣ ግን ኣይሓገዛንን። ሕጂ ቅሩብ ካብ ናትኪ ተመክሮስ፣ ክሰምዕ ምደለኹ። እዚአን ክልቲአን ማለት እዩ። ኣብ መግቢ ዝፈትውዎ ናቶም፣ ኣለዎም ድዩ? ፕላስ ከዓ እዚ ኣይፓድ ቴሌፎን ሲ ከመይ ገይረ ክሕድጎ ብፍቕሪ ማለት እዩ። ተትሕብርኒ ደስ ምበለኒ። ካልእ ካብ ብጣዕሚ እየ ተሓጒሰ፣ ምኽንያቱ ወደይ ሕጂ ከማን ካልኣይ ከማን ዳውን ሲንድሮም ወሊደ ማለት እዩ። ግን፣ ማለት ይሕጎስ እየ፣ ህያብ ኣምላኽ ስለ ዝኾነ ብጣዕሚ ይሕጎስ እየ። ኣጆኺ፣ ቀጽሊ፣ ሰማዕኪ ኣለና። ያ፣ ማለት ከምቲ ዝበልኩ፣ ህያብ ናይ ኣምላኽ ስለ ዝኾነ፣ በቃ ኣፕሪሼት ገይረዮ። ንሕና ኣብ ጽቡቕ ዓዲ ኢና ዘለና፣ ሓቂ ዘረባ ንሕገዝ ኢና። ግን ኣብ ኣፍሪቃ ዘለዉ ክሕገዙ ደስ ይብለና። ኣነ ከማን ብዓቕመይ ክሕግዝ፣ ደስ ይብለኒ ማለት እዩ። ቴንክ ዩ። እዚኣ ነይራ ሳይ ክሰምዕ ሕጂ ኣብ ላይፍ ስለ ዘለኹ። ኦኬ። ክሰምዓኩም እንተትምልሰለይ ደስ ምበለኒ። ኦኬ። ሓፍተይ፣ ሽምኪ ደሓን እዩ፣ ዋላ ተዘይነገርኪ ግን ጥዕመኒ ሽምኪ። ኣስቴር። ኣስቴር ሓፍተይ። ኣስቴር በሃል። ኦኬ፣ ኣብ ስዊድን ዲኺ ዘለኺ? እወ፣ ኣብ ስዊድን። ኦ፣ ናምበር ናይ ስዊድን እያ ትመስል። ሶ፣ ቅድም ቅድም እያ። ናይ ብሓቂ እቲ ኣክሰፕተንስ፣ ኣክሰፕት ምግባርኪ፣ ተቐባልነት ምባልኪ ጽቡቕ፣ እቲ መጀመርታ ፕላትፎርም እዩ ንሱ፣ እቲ ፋውንዴሽን እዩ። ካልኣይ እቲ ናይ ኦቲዝም ነገር ኣብዚ ብዓቢኡ ሊድያን፣ በዓል ቤታን ኣማንሲ፣ ጓሎም ብጣዕሚ ባዕሎም ክነግሩኺ እዮም፣ I guess፣ ዋሓይሽ። ጓሎም ኣዲክሽን ናይ ስልኪ ነይርዋ። ክትመጽእ ከላ ናባና ሲ ናብዚ ትምህርቲ በቃ ከመይ ገይራ ኣብ ናይ ኣዲኣ ቦርሳ ኣትያ፣ ክትሕዞ ኣለዋ፣ ክትርኢ ኣለዋ፣ ከመይ ጌርና ነምልቆ፣ እቲ ቦርሳ ተሓብኦ ኣዲኣ፣ ዳሕራይ እንታይ ከደይ ተጣበብና፣ you know? ዳሕራይ ግን ኣንቲ ሊድያ ሓፍተይ ኢለያ፣ ካብ ከምዚ ሲ ምሳና ክትውዕል ከላ ኣብዚ ደሓን ስለ ዘላ፣ ኣብ ስትረስ ትኣቱ፣ እቲ ንግሆ ንግሆስ ኣብኡ ከለኺ ዋላ ገለ ዘይትገብርያ፣ ዋላ ዘይተጥፍእያ እታ ስልኪ ኢለያስ፣ ባዕላ ትንገርኪ ደሓን ኣብ ዘላ። ባዕሎም ኣለዉ እዚ ኣቦና ኣደን። ክሰምዓ ጸኒሐ ሊድያን and ኣማንን፣ እወ። ክሰምዖም ጸኒሐ። ካብ ንግሆ እየ ክከታተለኩም ውዒለ፣ ምኽንያቱ ናተይ ስለ ዝኾነ፣ እወ። ናተይ ፋሚሊ ስለ ዝኾንኩ ብጣዕሚ እየ ተሓጒሰ። ኦኬ፣ ሶ እወ። ብዛዕባ ናይ ሞባይል ኣዲክሽን ባዕሎም፣ ሊድያን and ኣማንን ይንገሩኺ። ምብላይ። እሺ። ያ። And እታ ኣመጋግባ ኸ? ክምለሰኪ ኣብታ ናይ ኣመጋግባ። ፍሉይ ምለሰኪ። እሺ፣ እሺ። ናይ ኣመጋግባ እኮ ዶክተር ሰናይት ክትገልጸልኪ እያ። ናይ ቴሌፎን፣ ናይ ከምዚ ሞባይል እንተኾይኑ ግን ብዓቢኡ ጓለይ ከምኡ እንድያ ነይራ። ሕጂ ኣነ ግን ቅድም ንነብሰይ ከብል ኣለኒ። ካብቲ ምጥቃምሲ ኣነ ባዕለይ ከቋርጾ ኣለኒ ኢለ ወሲነ ማለት እዩ። እቲ ዘድልየኒ ነገር እሳ ምስ ደቀሰት በይነይ ኮይነ ደድልየኒ መሴጃት ርእየ ተዘይኮይኑ ቶታሊ ካብ ቴሌፎን ሲ ኣቋሪጸ እየ። ንእሽተይ ሞባይል ሲም ካርድ ትሕዝ ኣላትኒ። በቃ ካብ ኩሉ ታሽሙ ነገር፣ ታች ስክሪን ዝበሃል ቴሌፎን ነገር ኣይጥቀምን እየ። ሕጂ ጓለይ ከምኡ ክትደሊ ከላ ዳርጋ ከም ወልፊ ስለ ሒዛቶ ዝነበረት ከምኡ ክትደሊ ከላ ተንጸርጸር፣ ትሓርቕ፣ ትበኪ እያ ነይራ። ግን ኣነ ግዜ በቃ ናብኣ ኣቢለዮ ማለት እዩ። ግዜይሲ ምስኣ ከሕልፎ ጀሚረ። ከምኡ ክትደሊ ከላ ደገ ሒዘያ ወጽእ፣ ይጻወት ምስኣ። ልክዕ ኣብ ናታ ደረጃ እየ ዝወርድ። እሳ ትደልዮ ነገርሲ ኣብ ጸወታ ብፍላይ እሳ ትደልዮ ነገር ክገብር ኣለኒ። ብጣዕሚ ማይ ስለ ትፈቱ ኸኣ ማይ ኣብ ገዛ ማይ መሊኤ ኮፍ የብላ። ብጣዕሚ ኢንጆይ ትገብሮ። እቲ ኩሉ ነገር። ሕጂ ድያ ጓልኪ ዋላ? ኖ፣ ኖ፣ ሕጂ ጓል 9 ዓመት፣ 9 ዓመት እያ ገይራ ዘላ። ጓል 9 ዓመት እያ። ሕጂ ከምቲ ዝበልኩም ኣቐዲመ ብዙሕ ኣፍልጦ ስለ ዘይነበረና ንጎድኦም ኢና ነይርና። እወ፣ ሕጂ ግን ምስ ሰኑ ምስ ተራኸብና ግን በቲ ሞያኣ ስለ ተማኸረና፣ በቲ ዝበለትኒ ክኸይድ ምስ ጀመርኩ፣ እቲኣ ቆልዓ ኸኣ ብጣዕሚ ሕጉስቲ እያ ዘላ። ካብቲ ኩሉ ነገር ከኣ እንዳረሳዓቶ እንዳተቐየረት መጽያ ማለት እዩ። ኣብ ኩሉ ማለት እዩ። ዋላ ኣመጋግባ፣ ዋላ ኣብቲ ትኸዶ ዝነበረት ኣካይዳኣ፣ ካብ ቤት ትምህርቲ መጽያ ትብሎ ዝነበረት ኩሉ ነገርሲ ብጣዕሚ እያ ተቐይራ። ግን እዛ ናይ ቴሌፎን ነገር ግን ብዓቢኡ እስኺ ካብ ምጥቃም ከተቋርጺ ኣለኪ። ንነብስኺ ቅድም መጀመርያ። ንነብስኺ ቅጽሊ። ነብስኺ ባዕልኽስ ዋላ ታብሌት ኩሉ ሓቢኤ እየ ኣነ። ኣለኒ እንድዩ። ኦኬ፣ ሕጅስ ብምሉእ እቲ ቲቪ ንኣብነት ገፊሕ እንዲ ገዛ ክልተ ቲቪ ዘለን ብምሉእ ከውፅኦ ኣለኒ ኩሉ ነገር ማለት እዩ። እወ፣ ሕጂ ቲቪ ክገርመኪ፣ ክርኢ የብሉ። ኩሉ ታሽሙ ኣጥፊኤ እየ ዝውዕል። ንጎ ክትከይድ ከላ ብጣዕሚ እያ ቲቪ ትፈቱ። ንጎ ተሲኤ ኣነ ግን እቲ ኤሌክትሪክ እየ ዘጥፍኦ ኩሉ። ኤሌክትሪክ፣ ኦኬ። ኩሉ እቲ ቆጻሪት ኮንታተረ እሱ የጥፍኦ። ሕጂ እሳ ያ፣ እንታይ ሽሙ ትብል ሕጂ፣ ኤሌክትሪክ ኦፍ ትብለኒ። የስ፣ ዩ ሃቭ ቱ ጎ ቱ ስኩል፣ ስኩል ክትከዲ ኣለኪ ስለ ዝብላ፣ ማሚ ቻው ኢላ እያ ትኸይድ። ምኽንያቱ ቲቪ ትፈቱ እያ። ቲቪ ተሎ ዋላ ትምህርቲ ከይከደት እውን ክትውዕል ትኽእል እያ። ስለዚ ንጎ ተሲኤ ንሱ እየ ዘጥፍእ። ሽዑ ንዓኣ የዳልዋ ማለት እዩ። ሽዑ ንሳ በጺሓ ስጋዕ ትመጽእ ኣይንብልን ኢና። ካብ ቲቪ፣ ካብ ቴሌፎንስ ኣነ ንባዕለይስ ኣቋሪጸ እየ በቃ። ምኽንያቱ ልዕሊ ውላደይ ዝሰርዖ ነገር የብለይን። መስዋእቲ ከዓ ክኸፍል ኣለኒ። መስዋእቲ ክንከፍል ኣለና። ለውጢ ክንመጽእ ተኾይና። ሓፍተይ፣ እንታይ ድሓይብቲ መስዋእቲ ትኸፍለሎም ከዓ ብጣዕሚ ስማርት እዮም። ሕጂ ወደይሲ ብጣዕሚ እዩ፣ ዋላ እታ መምህር እዩ ዝገርማ፣ እቲ ዝገብሮ ኣክቲቪቲ ኣብ ትምህርቲ ብጣዕሚ እያ ትግረም እታ መምህር። ግን እንታይ ኣለዎ ናይ ወደይ ሓይሊ ብጣዕሚ እዩ ዘለዎ። ፕላስ ይተሃራረም ኮይኑ ከምዚ ክትሕድጎ ከለኻ ሃባ በቃ ኣኽለካ ገለ ክትብሎ ከለኻ ነርቨስ ይኸውን፣ ይሃርመካ፣ ይሰብር፣ ኩም በቃ። ሕጂ እንታይ ይብላኻ እዚአን ጸዓዱ ክትብለን ከለኻ ይስበሮ ደሓን ይብላኻ። እንታይ ይስበሮ? ይስበሮ ሽዑኡ መንግስቲ ክገዝኣልኪ ይብላኻ። ኖ፣ ክፈልጥ ኣለዎ። ምቕጻዕ ክፈልጥ ኣለዎ። ቤቲ ሕጂ ትፈልጥ እያ። ጸይቓ፣ ኦ፣ ሶሪ እያ ትብለካ ሕጂ። ሶሪ። ከም ዝተጋገየት ትርዳእ እዩ። ሶሪ ኢለ እንተርእያ ብኡ ክትቅጽል እያ። ንዓኺ ኸዓ ሕጊ ኸዓ ክፈልጥ ኣለዎ። ናይቲ ገዛ ዲሲፕሊን ክሕዝ ስለ ዘለዎ ክጋገ ከሎ ክትቀጽዕዮ ኣለኪ። ብዙሕ ክትሃስዮ ዘይኮንክስ ክትቀጽዕዮ፣ መቕጻዕትስ ክፈልጥ ኣለዎ። ክትሃስዮ ኣይኮንክን፣ ግን ትቐጽዕዮ። ሶሪ ክፈልጥ ኣለዎ። ሕጂ ቤቲ ዝኾነ ነገር እንተተጋግያ ተቐዳዲማ ሶሪ እያ ትብለካ። ሶሪ ትብል እያ። ሕጂ ወልውልዮ ከማን ጀሚረ። ሕጂ ሰኑ ከተስርሕዎም ኣለኩም ስለ ትብል፣ እንቋዕ ትሪኣ። ክሽነ ከከይዳ ሓርጭ ሒዛ ክትመጽእ ትውዕል። ሕጂ ኣቦኣ ሪኣ ደኣ ቁሩብ ክትሕቆፍ ትደሊ ኣላ፣ ስለ ገያሻይ ዝኾነ። ዩጋንዳ ዶ ክምለስ? በቃ እወ፣ ዩጋንዳ ናፍቖት ስለ ዘለዋ ናይ ኣቦኣ ተሓቒፋ ትውዕል ኣላ። ሕጂ ስቕ ኢለ ይሪኣ ኣለኹ። በይንና ከለና ግን ከይዳ ካብ ክሽነ ሓርጭ ኣምፅያ ክትለውስ፣ ሩዝ ኣምፅያ ክትሰርዕ፣ ኣብ ኩባያ ገይራ ክትመልሶ ክተእትዎ፣ ከምቲ ሰኑ ዘርኣየታ ማለት እዩ። ብጣዕሚ ቢዚ ትኸውን። መወልወሊ ምፅያ ክትውልውል ትደሊ። ጣውላ ማይ ፈሲሱ ቅድም "ማሚ ዩ ሃቭ ቱ ክሊን" እያ ትብለን ነይራ። "ስኺ ከተፅርዮ ኣለኪ ኣደይ ኢኺ።" ከምኡ እያ ትብል ነይራ። ተፍስሶ ምሽ ድኾነ ተፈሲሶ "ሶሪ ማሚ ባት ዩ ሃቭ ቱ ክሊን።" ኖ፣ ሕጂ ግን ከይዳ መወልወሊ ምፅያ ካብ ክሽነ ትውልውሎ፣ ወልዊላ ተፅርዮ። ሕጂ ከነርእዮም ኣለና፣ ከነፍልጦም ኣለና። ተዓዊትኪ ኢኺ፣ ተዓዊትኪ። ብጣዕሚ። ተዓዊትኪ ኢኺ። እሱ እዩ እቲ ቀንዲ። ከዓ እንታይ ድዩ ኣብዚ ኤሮፓ ምዃን እዩ እቲ ዘሕነፅነካ። ምክንያቱ ነቶም ቆልዑት ማራ ከምዚ ክሳይ ስለ ዝገብርዎም እዩ ዘሕርቐካ እምበር፣ ናትክስ ብጣዕሚ ተዓዊትኪ ክብለኪ ክእል። ናይ ብሓቂ። ኣይሆፕ ንሕና በቃ። ንዋ ኣጆኺ፣ በይንኺ ኮንክን፣ ኣሕዋትኪ ኣለናኪ፣ ከነማኸረኪ ንኽእል። ሰኑላ ብዓብዩ። ወረሪፅ ኣላ። ያ። ተመሊሳ፣ መሊሳ ኣላ። ሃይ ኣስቴር። ኣስቴር ሓፍተይ፣ በቃ፣ ሕጂ፣ መረቤ ናብ ላይፍ ክንሓልፍ ኢና። ኣብ ላይን እውን ሰባት ኣለውና እንዶ? ናይ ምግቢ ከዓ ናይ ምግቢ ከዓ ክትምልሰልኪ እያ። ኣብ ላይን ስለ ዘለኺ ብላይፍ ክትከታተልያ ትኽእል ኢኺ፣ ግን ክትምልሰልኪ እያ ንኻልኦት ሰባት ከዓ ምእንቲ ዕድል ክንብል። ሕራይ፣ ታክ፣ ታክ። በቃ፣ ሕራይ ኣስቴር ሓፍተይ፣ ቻው፣ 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 ቻው። ባይ። ባይ። ሕቶ ኣይኮነትን ነይራ። ዓንተ ወይሲ ብዛዕባ ኣነ ናይ ብሓቂ የደንጉፅን እዮም እዞም ኣብ ኤውሮጳን ገለን ዘሎ ኣብ ኣፓርትመንት ነቢርካ ታሕቲ ከም ዋላ ደገ ክትፃወት ድሕር ደሊኻስ ደቅኻ ሒዝካ ከተፃውቶም ኣለካ እምበር ከምዚ ካንሸሎ ኣለኒ እሞ ክፃወቱ ገለ የለን። ሕጂ ኣብዚ እንታይ ይጠቕመና? ኬሚካል ኣይንገብረሉን ኢና እዚ ካንሸሎ። ጥራሕ እግሮም ከም ድላዮም። በቲ ሲ ብጃማ ገይራ እያ ትመፅእ። ስጋዕ እቲ ዩኒፎርም ንረኽበላ። እቲ ዩኒፎርም ከዓኒ ዩኒፎርም ስኢንና ኣይኮናን፣ ግን በቲ ናህና ፕሪንስፕል ምእንቲ ክንከይድ እዚ ኩሉ ሕብሪ ንገብር ዘለና። እቲ ሕብሪ ካብቲ ሓደ ኬሚካላት ንማይና ዝብክል ዘሎ፣ ፋብሪካታት ዝብክል ዘሎ፣ ንደቅና ከዓኒ ኣብቲ ቆርበቶም ምስ ለገበ ትኽ ኢሉ ካብ ቆርበቶም 26 ሰከንድ እዩ ዝወስድ፣ ናብ ደሞም እዩ ዝኣቱ። ሕጂ ንደሞም ክነፅሪ፣ ደሞም ክነሕድሽ ድሕር ንብል ኣለና ኮይንና፣ ከመይ ጌርና ኢና ዋላ ኣብቲ ኣከዳድና ከማንሲ ስጋዕ እቲ ፋንድ ንረክብ? ኣብ ሓደ ፋብሪካ ከይደ ኮተን፣ በቃ እቲ ኮተን ካብ ሕርሻ ኣምፂኹም ትኣልምዎ፣ ንሱ ምፅለይ ኢለዮም። ይብለኒ። እወ። ኖ፣ ፃዕዳ ዘይበኪ፣ ወይ ከምዚ ዘይበኪ፣ ኣይደልን። ኮተን፣ ኣብኣ ከላ እታ ብጫ ኮተን። ሕጂ ሉስ ሉስ፣ ዘተንፍስ፣ ዋላ ሕጂ ንዓኻትክን ከምዚ ነፍሰ ጾር ዘለኽን ክተጥብዋን ገለን። ሕጂ፣ ቤቲ ክሪኣ ከለኹ ብጃማ መጀመርታ ሊድያ ትስከፍ ነይራ። ኣንቲ ሰኑ ብጃማ ገይራ እኮ መፅያ ዘላ። ትምፃእ። ኖ ፕሮብለም። ብጃማ ገይራ ትውዕል። ዋይ? ቢኮዝ ደስ ኢልዋ ኣሎ እቲ ፎኪስ ክዳን። ሶ፣ ንዩኒፎርም ኢልና ክንዓግታ ድሕር ኮይንና ከዓኒ፣ እዚ ከዓ ካብቲ ሓደ ጌጋ ነገር እዩ። ግን ሓንቲ መዓልቲ ረሲዕኺ ክጥርንፍላ ተኣሽሙሲ ቅያር ኣምፅሎም እየ ዝብል። ተደልዮም ፎፎ ይብሉ ኣብ ሓመድ፣ ተደልዮም ፎፎ ይብሉ ኣብቲ ፀሓይ፣ ኣብቲ ማይ፣ ኣብቲ ኩሉ ከምኡ ናቹራሊ። ሓንቲ መዓልቲ ማይ ወቂዑ፣ ማይ ክወቅዑ ከሎ ከዓ ብጣዕሚ እዮም ዝፈቱ። ኣብዚ ከዓ ጁ እዩ ዝብል እዚ ማይ። ኩሎም እቶም ኣውቲዝም ዘለዎም በቃ ኣብዛ ማይ ይኸዱ። ግደፍኦም ኢለን። እተን መምሃራን ጥራሕ ተሸፈና ተደሊኽን፣ ላስቲክ ግበራ፣ ድሕሪኦም ጥራሕ ኪዳ። ኣነ ጉድ ርኤ። ተስፎምን በትን እዮም። ኣብቲኣ እኮ እዮም ኮፍ ኢሎም። ማይ ጁ እንዳበለ ክልቲኦም ኣይዛረቡን እዮም። ግን ኣብ ናቶም ዓለም እዮም ነይሮም። ኣነ ስቕ ኢለ ቪድዮ ቀድሕ፣ ዋይ ንሕና ዝሓልፈና ዘሎ፣ ዋይ ደናቑር ጥራሕ እየ ዝብል ነታ ነፍሰይ። ንሳቶም ይረዳድኡ ነይሮም፣ ዋላ ቋንቋ ኣይተዛረቡን። ከምዚ በቃ ኣብ ሳሎን ኮፍ ኢሎም ሪላክስ ዝገብሩ ዘለዉ፣ ማይ ስጋዕ ወቒዑ ስጋዕ ዝውድእ ኣብ ደገ ፎፎው ኣብቲ ጨፈቃ፣ ኣብቲ ጣሽሙ ደሓን ቅያር ክዳን ኣለዋ ኢልና ገዲፍናያ። ምስ መጸት ቦርሳ ተኸፈትና ኣይነበረን። ኣብያና ሽዑ፣ ኡይ፣ ኖ፣ ኣብዚኣስ ሽዑ ክኣልያ ነይሩኒ። ኖ፣ በቲ ቁሪ ክትወስዲ ሕጂ ደኣ ኢለ፣ እንታይ ኢና ክንገብር ኢልና፣ ስጋዕ ትሰደና ልድያ ማለት እዩ። እስከ ነስታርረላ ኢልና። እዩ ሓንጎላ ግን ከመይ በሊሕ እዩ። ልድያ ጓለይ ሕጂ ዋላ ውጭጭ በሊ፣ ቁሪ ክትወስዲ ስለ ዝኾንኪ፣ ከስታርረልክለኒ እቲ ቲሸርት ኢለያ። እቲ ፌሮ ሪኣሃኒ ክሕዞ፣ ከስታርሮ ጀሚራ፣ ምሳይ ኮፍ ኢላ። ሕጂ እታ ናይ ላዕሊ ጥራሕ ኣውፂኣታ። እታ ስረ ጠልቅያ ዘላ። ሽዑ ከምዚ ገይራ ትሕዞ። እቲ ለውጢ ትሪኦ። እቲ ሓደ ትርኩስ፣ እቲ ሓደ ንቑጽ። ስቕ ኢላ ሪኣኒ ሽዑ። ኣስታሪረ ምስ ወዳእኩ፣ ኣብ መንጎ ተጸዊዐ ነተን መማህራን እንታይ ኢለን፣ "ቀጽልኦ ኣስታርርኦ" ኢለን። ነቒጹላ እቲ ቲሸርት ገይራቶ። ምስ ገበረቶ፣ ተመጻኹስ ስረ ኸኣ ተሳሪሩ ጸኒሕኒ። ከመይ ገይራ ደኣ ኣውጺኣ? ኣብ ሓመድ ክጻወት እዩ ኣይደልን እዩ፣ ኣይደልን እየ፣ ገለ፣ ገለ፣ ዓንተወይ ዝበልካዮ ማለት እዩ። ደገ ኣውጺእኽያ ዶ ክበሃል ከሎ፣ እታ ቀንዲ እቲ መሬት፣ ንምንታይ ድዩ ሰብ ማሳዋ ከይዱ፣ ማጨሎት ከይዱ ዝሓዊ? እቲ ጥራሕ እግርና ብመሬት፣ ኣብቲ መሬት ክንረግጽ ከለና፣ ከም ስርዓት ንሓዊ ኢና፣ ናቹራል እዩ። እቲ ኤርቲንግ ዝበሃል እዩ። ኦኬ? ሶ ኣብዚ ጥራሕ እግሮም ምሉእ መዓልቲ ፈፈው ክብሉ ውዕሉ ኢንካሬጅ ክንገብሮ ኣለና። ሸይ ሸይ እዛ ትራምፖሊን መሊስና ካልእ ክንውስኸሎም ኢና ንብል ዘለና፣ ቢኮዝ ሸይ ሸይ ክብሉ ከለዉ ኣብ ውሽጢ ገዛ መብዛሕትኦም ናይ ኦቲዝም ዘለዎም፣ ኣብ ፍርናሽ ሸይ ሸይ እንዳበሉ እሞ ከብሉና ኣለዉ ይብሉ። ግበሩ፣ ኣድላይነት ኣለዎ፣ ቢኮዝ እቲ ርስሓት ብኸምኡ እዩ ክወጽእ እትብል። ሕጂ እቲ ኢምፖርታንስ ናይ ኣብ ገዛ ኣይተውዕልዎም። ዋላ ኣውዒልካዮም ከማን ለይትን መዓልትን ምሳኻ ክውዕሉ ከለዉ እሞ ኸኣ ካልእ ሓዳር ኮለካ ክትገብር ቀሊል ኣይኮነን፣ ክስልችወካ እዩ። ሶ ከይዶም እቲ ንዕኦም ዝኸውን ቦታ ተመስሪቱሎም ዘሎ ኣብኡ ክውዕሉ ከለዉ፣ ብፍላይ ኣብ ገዛ ከይዶም እተን ዝተረፋ 3 ሰዓት፣ 4 ሰዓት ቅድሚ ምድቃሶም ከኣ ምስ ወለዶም ከኣ ሓድሽ ፍቕሪ እንዳሕደሩ፣ እቶም ወለዲ ምን ዕርፍ ኣቢሎም ምስቶም ካልኦት ቆልዑት ስፐንድ ታይም ዝገብሩሉ ግዜ ድሕር ኮይኑ ግን እዚ እዩ እቲ ኢምፖርታንስ ዘለዎ። ያ፣ ባት ትምህርቲ ብትምህርቲ ድሕር ኮይኑ መዓት ኢኻ ትመሃር። ኣስርሕዎም እየን ዝብል። ኣብዚ ሳጽራይት የብልናን። እቶም ቆልዑት ባዕሎም ይኮስትሩ፣ ባዕሎም የጽርዩ፣ ባዕሎም ቀስ ኢልና ኣብ ክሽነ ከነእትዎም ኢና። You know፣ so እቲ ኢንዲፐንደንስ ትበሃል ነብሶም ካልእ ተሪፉሲ እታ ነብሶም ምኽኣል ከማን ኢምፖርታንት እያ። You know፣ ክሰርሑ፣ ጸብሒ ክሰርሑ ክእሉ ድዮም? ምግቢ ክሰርሑ ክእሉ ድዮም? እዚታት ኩሉ ክእሉ ድዮም? ነብሶም ባዕሎም ክኣልዩ ክእሉ ድዮም? ክዳን ክሓጽቡ ክእሉ ድዮም? ሰናይ ሰናይ ባዕሉ ስብ ኣድዓንቶ ዝረኣኹ ብቐዳማይ ሓሊፍኒ እምበር፣ ውይ፣ ሓሊፉኪ ማዳም ሰናይ ትብለኒ። ኣብ ክዳውንቲ ናይ ባሺባ እንዳተሓጸበ ኣብዚ ንእሽተይ ማይ ተኣሊኹምሲ፣ ንሱ ኸኣ ዋላ ዘረባ እንዳኣበዮ፣ ኣነ ኸኣ ክሓጽብ ደልየ ኢሉ፣ በቃ፣ ሕጂ እቲ ፕራክቲካል ላይፍ ኢና ንብሎ ኣብ ሞንተሶሪ። እቲ ናይ ገዛ ዕዮ not only ናብ ኢንዲፐንደንስ የድህቦም ነዞም ቆልዑት እዚኦም፣ but ናብቲ የደልድለሎም እዩ ሓንጎሎም ከኣ። ግን ክምልሰላ እዚኣ ኣስቴር ሓፍትና ኣብቲ ኣመጋግባ፣ ኣመጋግባ ስፐሻል ዓንተወይ ተዛሪብናሉ እንዲና። I hope ላይቭ ነይሩ ኸውን እዩ ክንዛረብ ከለና። እተን ሓፈሻዊ 12 ምግቢ ዘለዋ ኣቮይድ ክንገብረን ኣለና። ብዙሕ ግዜ ምህረላ እዚኣ። ግን ኣብ ኦቲዝም ዘለዉ ወይ ኣብ ዝኾነ ዲቨሎፕመንታል ዲለይ ዘለዉ ከዓኒ፣ እቲ ቴስት ናቶም፣ እቲ መልሓሶም፣ ኩሉ ነገር ማይ ማይ እዩ ዝጥዕሞም። ኣብቲ ሰንሰሪ ተኣሽሙ ድሕር ኣለዉ ማለት እዩ። ንዕኡ ንኸነዕሪ ድሕር ኮይንና ግን ማዕድነታት ኢና ክንህቦም ዘለና። On the one hand፣ እተን 12 ምግቢ ከነመሓይሸን ኣለና። ምስኡ ከዓኒ እቲ ማዕድነታት እንዳሃብና ቀስ ብቐስ እቲ ኣብ ንቡር ይምለስ ማለት እዩ። ሽዑ ኣብቲ ክሽነ ኣትዮም ምሳኻ ክሰርሑ ከለዉ ከዓኒ፣ ኩሉ ኮሚደረ ክሕዙ እዮም፣ ክጨንውዎ እዮም፣ ክሰርሕዎ እዮም፣ ክገዝእዎ እዮም። ኣብኡ ሽዑ እቲ ኩሉ እቲ ፋይቭ ሰንሰስ ወይ እቲ ሓሙሽተ ሰንሰስ ንብሎ ድሕር ደኣኒ ተጠቒሞምሉ፣ ቀስ ብቐስ እዩ፣ ጻዕሪ የድልየሉ እዩ። ብሓንቲ መዓልቲ ዝኸውን ነገር ኣይኮነን። 3 ወርሒ ዝወስድ ደምና ክሕደሽ። ሶ ኣብ 3 ወርሒ ከማን ንሱ ለይትን መዓልትን ተቓሊስካ ክትገብሮ ኣለካ ማለት እዩ። ሕጂ ኣብቲ ትካል፣ ትካል ዝብል ኩሉ ሻዕ ንምንታይ እዩ ግን እቲ ዝበዝሕ ግዜ ኣብቲ ትካል እዚታት ንገብረሎምን ክንገብረሎምን እውን ከኣ ንገብረሎምን ስለ ዘለና ነቶም ወለዲ ኣብ ገዛ ከዓኒ ይብለሎም ማለት እዩ። እምበር ንምዕድ እንዲና ደኣ ኮንሰልቴሽን ኮ ንህብ ኢና። ግን ኣብ ትምህርቲ እሞ ከምዚ እንድዮም ይኣብዩና እንድዮም፣ ናትካ ምግቢ ክተምጽእ ትኽእል ኢኻ፣ ግሉተን ፍሪ ክንገብር ኣይንኽእልን ኢና፣ ብሕክምና ክጸሓፈልና ኣለዎ፣ ድሕር ኣለርጂ ዘይረኣዩ ኢሚድየትሊ ከዓኒ፣ ክንጽሕፍ ኣይንደልን ኢና ዝብሉ ከኣ መዓት ኣለዉ፣ መዓት ስዊድን። ሕጂ፣ ኣብዚ መጺኦም ዋላ ሕጂ ክመጽእ ደልየ ዩጋንዳ ትብል ነይራ። እዚ ዋዛ ኣይኮነን። መሲ ን6 ወርሒ ድዩ ዋላ ንዓመት ድዩ ምፂ ደልዲልክ ትኸዲ። You know፣ ነቒሕክ ትኸዲ። At least empowered ኮይንካ ኢኻ ትኸይድ ዘለኻ። እሱ ኢኻ እቲ ሓሳብ ነይሩ መጀመርታ። And so በይንኻ ተዓፂኻ ግን ዋላ ሽሕ ግዜ እንዳፈለጥካዮ፣ እንዳደለኻዮ ሓጋዚ የድልየካ። ንዓኻ ከመን እዩ ኣጆኻ ዝብለካ ዘሎ? መን እዩ ከብርየክ እየ ዝብለካ ዘሎ? ከምቲ ግቡኡ እቲ ሕብረተሰብ ታሽሙ ዱልዱል ነይሩ ተትኸውን፣ እቲ ጎረቤትካ ድዩ፣ እቲ ጥቓኻ ዘሎ ድዩ፣ ክንዲዚኣ ሰሪሐልክ ኣለኹ ስልጣንያ፣ ከምታ ናይ ወድኺ ናይ ፋሚሊኺ ትበልዕዋ ምግቢ ኣምፅኤያ ኣለኹ ክብል ፅቡቕ ነይሩ። ንሱ ድሕር ዘይረኸብና ግን ኣብዚኣ ከምዚኣ መፂኻስ ደልዲልካስ ኮንፊደንስ ቢልድ ጌርካስ ምምላስ እያ። ንዑ በልኩ። የቐንየልና ዶክተር ሰናይት። ሕጂ ድማ ናብ ሙና ከመሓላልፈኩም እየ። ሙና ሓፍተይ እንቋዕ ደሓን ጸናሕኪ። ኣብቲ ናይ ብቐዳማይ ዝገበርናዮ ንእሽተይ ተራኺብናሉ ዝነበርና ስፍሕ ዝበለ መብርሂ ሂብክና ነይርኪ። ሕጂ ድማ ብዛዕባ እዞም ቆልዑ ምሳኺ ነይሮም ከመይ ነይሩ? ሕጂ እውን ናብ ዶክተር ሰናይት መፂኦም ኣለዉ መስለን እንተ ተጋግየ፣ ባዕልኺ ክተብርህልና። እዋ፣ የቐንየለይ ነዚ ዕድል ምሃብኪ። ምስ ናይ ዶክተር ሰናይት ብጣዕሚ እዩ ደስ ዘብል ኣብዚ ምሳና ምህላዋ። ንዓይ እውን ካብቶም ተተባብዐትኒ ሰብ እያ። ምኽንያቱ ክትጅምሮ ከላ ብኸምኡ እየ ኩሉ ዓይነት ሌላታት ጌርና እሞ ኣዝዩ ደስ ዘብል እዩ። የቐንየልና ከምዚ ዓይነት ሰንተር ምህላውኪ ምፍጣርኪ። ምኽንያቱ እቲ ናይ ከምዚ ናይ ዴቨሎፕመንታል ዲሌይ ወይ ከዓ ስፔሻል ኒድስ ንብሎ ኩሉ ግዜ ኢንቫይሮንመንት እውን ይውስነካ ስለ ዝኾነ፣ ኣባላልዓ ይውስነካ እዩ። ኩሉ ነገር ወሳኒ እዩ። ሕጂ የቐንየልና እየ ዝብለኪ ሰኑ፣ ነዚ ኩሉ ክሳይ ጌርኪ። ሕቶታት ከኣ ኣለኒ፣ ፍቓደኛ ተኾይንኪ ክትምልስለይ። ካብቲ ዘጋጥም ማለት እዩ። ሕጂ ብሓፈሻ እዞም ወለዲ፣ ኦኬ፣ ነቲ ኩሉ ኣጌንስት ኦል ኣድስ ወፂኤን ኣለዋ፣ ይነግራ ኣለዋ፣ ሒዘንኦም ይመፃ ኣለዋ፣ ይኸዳ ኣለዋ። ሕብረተሰብና ኣክሰፕታንስ የብሉን፣ ማለት ተቐባልነት የብሉን። ሕጂ ኣክሰፕታንስ ኣደ ወይ ኣቦ ጥራይ ኣይኮነን፣ ሕብረተሰብ እውን ኣክሰፕት ክገብረካ ኣለዎ። ምኽንያቱ ኮሚኒያል ላይፍ ስለ ንነብር። ሕጂ እንታይ ኣሎ፣ ሓደ ካብኡ ታቡስ ኣሎ። ሕጂ ከምኡ ዓይነት ቆልዓ እንድሕር ርኢኻ፣ እዋእ፣ ከምዚ ከላግበለይ እንድዩ፣ ከምዚ ክፈጥረለይ እንድዩ፣ ከምዚ ዘይሰብ ምርኣይ ምሽ ኣሎ። ነቲ ናትካ እንታይ ዝበሃል ሲ፣ ኣዚኻ ካብኦም ተነጽሎ ብምግባር ንዖም ምንጻል እዩ ንሕና ማለት ሲ፣ ከም ሕብረተሰብ ድውሰድ ማለት እዩ፣ ብሓፈሻ ኣብ ኣፍሪቃ ማለት እዩ። ሕጂ እዚ ከመይ ትርእዮ? ከም ሰናይት፣ ከም ፕሮፌሽናል፣ ከም ኣብ ዌስተርን ኔሽን ዝነበርኪ፣ ነቲ ሕብረተሰብናስ እንታይ ዓይነት ትምህርቲ ምሃብክዮ? ካልኣይቲ ሕቶ ከዓኒ ብዙሕ ትሕተት ሕቶ ኣላ፣ ቫክሲኔሽን ትብል ሕቶ ኣላ። ኣብ ኩሉ በቃ ከምዚ ቫክሲኔሽን ሲ ከምዚ የምጽእ እዩ ይበሃል እዩ። We all know ከመይ ገይሩ ከም ዝመጽእ፣ ግን ኩሉ ሰብ ከም ሓፈሻዊ ወሲድዎ በቃ ቫክሲኔሽን የምጽእ እዩ ዝብል ኣመላኽታስ ከምዚ ዳርጋ እንዳኣመኖ እንዳተቐበሎን እዩ ዝመጽእ። ዘድልዮ ቫክሲኔሽን ከዓኒ ብዘይ ምውሳዱ ከዓኒ ክንደይ ጸገማት ዘምጽእ ከኣ ኣሎ። ሕጂ እንታይ ዓይነት ሪስፖንስ ክትህብና ትኽእሊ ብዛዕባኡ? ሳልሳይ ከዓኒ እንታይ ኢለ ክሓትት ደሊ፣ ማለት ብዛዕባ ኒውትሪሽን ክግለጽ ጸኒሑ። ንምንታይ እዩ እቲ ኒውትሪሽን ሲ ሕራይ መግቢ ድስቲ ገለ ንብል ኣለና። ንምንታይ እዩ ክንድኡ ኣገዳሲ? እንታይ ስለ ዝኾኑ እዮም እዞም ቆልዑ? ሕራይ ናይ ኣእምሮ ንብል ኣለና። ካልእ ከ እቲ ፊዚካል ናቶም ሲ እንታይ ስለ ዝኾነ ኢና ኣብኡ ነተኩር ዘለና ኣብኣታቶም? ኣብ ካልኦት ዘይነተኩር ዘለና ከዓ ቁሩብ ትለይ መብርሂ ክትብለይ ይደሊ። የቐንየለይ። እየ እንዳረሳዕኹ ናተይ ኣለኒ ባይ። Thank you ሙናይ። I think that እዚ ደስቲኒ ፓርትነርስ ዝበሃል ኣሎ እንድዩ። ምስ ሙናሲ ቅድሚ ዓመት ደው ኢላ ሃለይ ሽዑ በዚ ነይረ። ደሓን ክድውለልኪ እየ፣ ደፍነትሊ ብሓንሳእ ክንሰርሕ ኢና ገለ ክብላ ንህለና ኸዓ ብሓንሳእ ንሰርሕ ኣለና ምስ ሄለን። ናይ ብሓቂ እንታይ ደስ ዘብለኒ እቲ ናብ ኢስት ኣፍሪካን ክሊኒክ ምህላው፣ ዙም ክሊኒክ፣ ካልኦት ካልኦት ክሊኒክ ንዓይ ከም ሞያዊት እንታይ የሐጉሰኒ፣ ኣትሊስት እዚኦም ሲ ደቂ ዓድና እዮም። ዋላ ኣብቲ ናይ ፋርማሲቲካል ኢንዱስትሪ ኣቲኻ ምስኣቶም ክትቃለስ ኣይትኽኣል። ምስቲ ፈውሲ ምሃቦም ርኢናዮ ኢና ዓዲ እንግሊዝ። ዋላ እቶም ኤርትራውያን ዶካትር ዝበሃሉ እዮም። እንታይ ክስኸ ኣመጋግባን ኣመጋግባን ጥራሕ ተድህቢ ኢሎም ክኸሱኒ ዝደለዩ። ዝሓዘን ኩሉ ግዜ ነይሩ። ውይ፣ እዞም ደናቑር እዚኦም እዮም ንዓድና ክኣትዉ ጽባሕ ንግሆ ኢለስ ናይ ሓቂ፣ you know? Because ናይ ጥዕና ንምንታይ ኣብ ኒውትሪሽን ዘተኩር ዘለኹ እያ ክምለሳ እያ ናብኣ ክጅምር። ቢኮዝ ኩሉ ሕማም፣ እቲ ቀደም እቲ ሂፖክራቲስ መጀመርታ ዶክተር ዝበሃል፣ ኩሉ ሕማም ኣብ ከርሲ እዩ ዝጅመር። የስ፣ ንበልዕ፣ ከርስና ድሕሪ ዘይጠዓየት ናብ ደምና ትሓልፍ ማለት እዩ። ሶ እታ ከርሲ ከይተዓረየት፣ ኤስፔሻሊ ኣብዞም ኦቲዝም ዘለዎም ቆልዑት፣ እዚ ሊኪ ጋት ዝበሃል ኣሎ። እቲ ቀጢን መዓንጣና ምስቲ ንበልዖን ንሰትዮን ብትንትንትንትንትንትን ኢሉ ኣሎ፣ ነኺሉ እዩ ዘሎ። ኣብ 5 መዓልቲ ድዩ ገለ ግን ክዕረ ይኽእል እዩ። መመሊስና ድሕር ደኣኒ ነእትወሉ ኣለና ኮይና ዝባታትነሉ ኮይኑ ግን እቲ ኣብቲ ቀጢን መዓንጣ ኩሉ እቲ ንዝበልዖ ጸፊፉ፣ እቲ ማዕድነታት ድዩ፣ እቲ ቪታሚናት ድዩ፣ ኣብኡ ተቢሉ ዳሕራይ ናብ ደምና ይኣቱ። እዚ ግን ድሕር ኩሉ ነኺሉ ኣሎ ኮይኑ እንታይ ይኸውን? ኩሉ እቲ ንበልዖ ምስ ርስሓቱ ድዩ፣ ምስ ኩሉ ድዩ፣ ዋላ እቲ ኤንዛይምስ፣ ዋላ እቲ ሃይድሮክሎሪክ ኣሲድ ዘሎ ኣብዚ ንባክቴርያ ንገለን ክቐትል ዝግብኦ ኩሉ እዚ ተበላሽዩ ኣሎ ማለት እዩ። ካብ ባላንስ ወፂኡ ኣሎ ማለት እዩ። ሶ ትኽ ኢሉ ከዓ ናብ ደምና ኣቱ። ናብ ደምና ምስ ኣተወ እዚኦም ቆልዑት መሳኪን ከዓ ትኽ ኢሉ ደም ከዓ ናብ ሓንጎል ይኸይድ። ሶ እታ ቀንዲ ኩሉ ሻዕ ንብላ ደሞም እዞም ቆልዑት እዚኦም ከነፅርዮ ኣለና፣ ከርሶም ከነዕርዮ ኣለና። ተዘይኮነ ከምዚ ኖኻል መንፊት ዝገበርና ጌርና ስቕ ኢሉ ናብኡ እዩ ዝኣቱ ዘሎ። ከም እንዳ ጓሓፍ ኢና ንድርብየሎም ዘለና። ሶ እቲ ዓባይ ጻዕሪ ኣብ ኒውትሪሽን እዩ። ንሳ ድሕር ኣብ ቦታኣ ጌርናያ፣ ሽዑ እቲ ቴራፒስ ድዩ፣ you know፣ እቲ ምግቢ ኣንተ ወይ ንበዓል ሊድያ ረሲዐያ ክሓተኩም ሲ፣ በቲ መጀመርታ ምስ መጸት ድርቀት ኣለዋ ኢላሃኒ። ኦፍ ኮርስ ድርቀት ኣለዋ፣ ስለ ፍሉጥ እንድዩ። ሕጂ እሞ ካብ ትምህርቲ ንኸተምጽያ ኢለያ፣ ገዛ ኮፍ ኣቢልኪ ስጋዕ እቲ ማግኒዥየም፣ እቲ ካልእ ካልእ ቪታሚናት ነምጻለን፣ ባዕሉ እቲ መዓናጡ ዝተርክስን ዘብልን፣ ዋላ ንፋርማሲ ኸይድኪ እዚ ሰፖዚትሪ ግበርላ ኢለ። ኣብ ገዛ ክልተ ግዜ ድዩ ጌርክላ? ክልተ ግዜ ትምህርቲ ኪራ። ጽቡቕ። ክወጽእ ኣለዎ። ንምንታይ? ኩሉ እቲ ኣብኡ ኮይኑ ዝበኩዕ ዘሎ፣ ክንነፍስ፣ ድሕሪ ፈሲና ንምሽ ጨኑ እቲ ፈሲ፣ ንምንታይ ጨኑ? መዓት ጋዝ እዩ ዘለዎ። ሚቴን ጋዝ፣ መዓት ርስሓት፣ ርስሓት ክወጽእ ዝግብኦ፣ ድሕር ደኣኒ ኣብቲ ውሽጢ ይበኩዕ ኣሎ ኮይኑ፣ እቲ ፈሲ ንደገ ወጽእ፣ ብደገ ድሕር ተዓቢሱ ኣሎ ኸዓ፣ ክንዲ ከም ፈሲ ኮይኑ ዝወጽእ እንታይ እዩ ዝኸውን? እቲ ጋዝ ትኽ ኢሉ ናብቲ ሓንጎል እዩ ዝኸይድ። ያ? ድሕር ጋዝ ኣተንፊስና ኣብዚ እንታይ ንኸውን? ንመውት ምሽ? ራይት። ሶ፣ እቲ ኣብኡ ዝበኩዕ ዘሎ፣ ኣብኡ ድርቀት ሒዙ፣ መዓት ታሽሙ ናብ ሓንጎሎም ዝኸይድ ዘሎ የስክሮም እዩ። የሕምሞም እዩ። ሶ፣ እዚኢታት ካየሳለጥካ፣ that's why ንሊድያ ኢለ፣ ደሓን ሰሙን ድዩ ኣብ ገዛ ኮፍ ትበል፣ 3 መዓልቲ ድዩ ክወጽእ ኣለዎ፣ ግን እቲ ጓሓፍ ክወጽእ ኣለዎ። ሕጂ መጀመርታ ዋላ ከማነ ከምዚ ኢላ ክትከይድ ኮላስ፣ ውይ፣ ድርቀት ስለ ዝበዝሓ እዩ። መሳጅ ክንገብረላ ጀሚርና፣ ገለ መለ። ዳሕራይ ግን ወጺላ ድዮ ገለ ምስ በልኳስ፣ ዋ፣ ወጺላ። እሞ ኣስተብሂልክላ ኣለኺ ዲኺ፣ እዚ እግራ ኸኣ ከምዚ ኢላ ትኸይድ ኣላ እኮ። ኣብ ፊዚዮቴራፒ ገለ ክንርኢ ኣለና። ዋይ ሰኑ ዘየስተብሃልኩላ ኢልሃኒ። ሕጂ በይ ዘሎ እቲ ወላዲ መዓልታዊ ኣብ ስትረስ እዩ ዘሎ። እቲ ንኣሽቱ ንኣሽቱ ነገራት ከማን ክርኢ ኣይክእልን እዩ ዘሎ። ንሕና ግን ከም ሞያ ንሕዞ ስለ ዝኾንና ብኹሉ ክንዕዘብ ኢና ንውዕል። So of course, naturally ዳሕራይ ኢኺ ርኢኽዮ ምሽ? ዋ፣ ሕጂ እንደ ደኣ ምስ ነገርክኒ እንደ ደኣ ዘስተብህለሉ ዘለኹ ኢልሃኒ። ግን at least እቲ ናይ ድርቀት ኣይኮነን። ሕጂ ድርቀት ደሓን ኣላ። ትፈልጣ ኢኻ ኸኣ። ድርቀት ሒዝዋን ከይሓዛን በቃ ድሕሪ እቲ ድርቀት ድሕር ኣለዋ ኮይኑ ፈዚዛ ትውዕል። ከምዚ ለማስ ፈዚዛ በቃ ክትድቅስ ትደሊ፣ ከምዚ ትብል፣ በቃ ከምዚ ዲስኤብልድ ትመስል። ሓንሳእ ምስ ወፅአላ ግን ኣይትሕዛን ኢኻ። ኣብቲ ትኸይድ፣ ኣብቲ ትኸይድ፣ ኣብቲ ትኸይድ፣ ኣብቲ ትኸይድ፣ ኣብ ኩሉ እያ ዘላ። ሶ እቲ ናይ ኣመጋግባ ብጣዕሚ ብጣዕሚ ካብቲ 99.9% እየ ዝብሎ ኣነ። ያ ናይ ብሓቂ፣ ቢኮዝ ኣብ ADHD ድዩ ኣብ ኩሉ ኩሉ ኣመጋግባ ዓቢ ተራ ኣለዎ። ኣብቲ ናይ ቫክሲኔሽን ድሕር ኣቲና ምስኡ ተኣሳሰረ እዩ። ኣብ ቫክሲኔሽን ከዓ ኣነ ቫክሲኔሽን ኮዝ ወይ ጠንቂ ናይ ኦቲዝም ኣይብሎን እየ፣ ኢለ ከዓ ኣይፈልጥን። ንምንታይ ድሕር ከምኡ ኮይኑ ሲ ሰለስተ ቆልዑት ኣለውኒ። ንምንታይ እቲ በኹሪ ወደይ ኦቲዝም ዘለዎ? ንምንታይ እቶም ክልተ ኦቲዝም ዘይብሎም? ሰለስቲኦም ካብ ሓንቲ ማህፀን ወፂኦም ሴም ቫክሲኔሽን ወሲዶም፣ እንታይ እዩ ትፍልልይ? እቲ ዓንተወይ ዘዕልለሉ ነበርኩ እዩ። እቲ ስትረስ ሌቭልስ ከም ኣደ ዝነበረኒ፣ እቲ ኣመጋግባይ ድዩ እቲ ካልእ ካልእ፣ እዚ ቆልዓ ኣብ ቀረባ ነይሩ። ሕጂ ኦፍ ኮርስ ዋላ ፓናዶል ወሲድካ፣ ዳትስ ዋይ ጥዑያት ሕክምና የድልዩና ኣለዉ ዝብል ዘለኹ። ፈውሲ ሲ ንኣኪዩት ነገር ማኔጅ ንክትገብር እዩ እምበር፣ ፈውሲ ዋላ ፓናዶል ይኹን ዋላ ኣንቲባዮቲክስ ይኹን ዋላ ዝኾነ ስኢልካ ድሕር ደኣ ክትፍንዎ ኮይንካ ኢሪስፖንስብል እዩ። ንምንታይ? ዋላ ኣሎ እኮ እዩ ሳይድ ኢፌክትስ ኣለዎ። ከምዚ ኣብ ሓደ ናብ ሚልዮን ከማን ከምዚ ሳዕቤን ህልዎ ይብሉኻ ኣለዉ እኮ እዮም። ንሶም እውን እኮ ብፅሑፍ እቲ ወረቐት ኣብኡ ኣትዩ ኣሎ። ግን ሪስፖንስብል ዝኾነ ሕክምና ወይ ክሊኒክ ግን ኮፍ ኣቢሉ ደቅኹም ትመላለስዎም ኣለኹም ኣብዚ፣ ኣይ ቲንክ ኣብቲ ናይ ኒውትሪሽን፣ ኣብቲ ናይ ከምዚ፣ ኣብቲ ናይ ከምዚ ተትህቡ ኣለኩም። ቢኮዝ ፈውሲ ንሽዑ እዩ። ኣንቲባዮቲክስ ሕጂ ጠቓሚ እዩ። ኢንፌክሽን ድሕር ኣለካ ኣንቲባዮቲክስ ክትወስድ ኣለካ ኦፍ ኮርስ። ግን ከይተመራመርካ ድሕር ደኣ ኣንቲባዮቲክስ ትወሃብ ኣለካ ኮይንካ መዓት ሳዕቤን እዩ ዘለዎ። ግን ኢንፌክሽን ድሕር ኣለዎ ኦኬ ንውሰድ ኣቲ ኣንቲባዮቲክስ። ምስ ወሰድናያ ከዓ ከመይ ጌርና ንትክኣ፣ ነቶም ጉድ ባክቴሪያስ ከመይ ጌርና ንትክኦም ኢልና ከዓኒ ከም ፕሮቶኮል ክተሓዝ ኣለዎ። And this is why ኩሉ ሻዕ ዝብል፣ I hope that ምስ whoever ክሊኒክስ ኦር ሕክምና ንሰርሕ ሲ ከምዚ ተወሃሃደ። 'Cause ድሕር ኣብዚ ብኩሉ ኣሊኻዮም ሓንቲ መዓልቲ ሓሚሞም ናይ ዓመት ዝሰራሕካዮ ነቶም ጉድ ባክቴርያ ከተፍሪ ዝሰራሕካሉ ድሕር ሓደ ሓኪም ከይዶም ስቕ ኢሎም ዝፍንውሎም ኮይኖም እቲ ኣንቲባዮቲክስ ጌጋ እዩ። ሶ እቲ ከምዚ ኢልና እሂም እሂም ኢልካ ክትሰርሕ እውን እቲ ዓብዪ ጸጋ እዩ ዝብሎ። ካብቲ ቻለንጅ ዝበዝሕ ዘሎስ በዲህና ኣለና ማለት እዩ። ሶ ኖ፣ ቫክሲኔሽን ኮዝ ኣይኮነን። ካይደልደለ ድሕር ጸኒሑ እቲ ቆልዓ ግን ክምብል ክብል እዩ። ዋይ ኩሉ ፈውሲ ኩሉ ሳዕቤን ኣለዎ። ግን ነቲ ሕማም ርኢኻ፣ ነቲ ሳዕቤኑ ርኢኻ፣ ኦኬ እቲ ሕማም ድሕር ደይወሰድኮ ኸዓ ክንድዚ ኸዓ ክቐትለኒ ይኽእል እዩ፣ ክሓምም ይኽእል እየ ስለ ትብል ክትትክኦ ኣለካ፣ ከተደልድሎ ኣለካ ነቲ ቆልዓ። ዳትስ ዋይ ካብ ማህፀን ኣዴታት በጃኽን ድሕሪ ቅድሚ 6 ወርሒ ቅድሚ ምጥናስክን ማህፀንክን ኣደልድላ። ኣብ ጥንሲ ማህፀንክን ኣደልድላ። እቲ ቆልዓ ምስ ተወለደ ኣደልድልኦ። ሕጂ እንታይ ኢና ንምዕድ ኣብ ዓዲ እንግሊዝ ኖርማሊ ድሕር ደኣ ብሓንሳእ እቲ ቫክሲኔሽን ኣሎ ሕጂ ብግሩፕ ዝወሃብ ምሽ፣ ኦኬ ድሕር ደይተዳለወ ኮይኑ ክጸኒሕ ሓንሳእ በሉ፣ ወይን ከዓኒ በብቁሩብ ክንህቦ ነቲ ቆልዓ ካይበዝሖ ምእንቲ። ቅድሚኡ ግን ኢናፍ ቪታሚንስ፣ ኢናፍ ሰፕሊመንትስ፣ ኒውትሪሽን ኣበይ ኣሎ? ኣብ ጽቡቕ ደረጃ ድዩ ዘሎ እቲ ቆልዓ እየ ዝምዕድ ኣነ ኖርማሊ። ሶ እቲ ምስ ሕክምና ኮይንካ ይህም ኢልካ ክትሰርሓሉ ጽቡቕ እዩ። ቢኮዝ እቲ ሄልት ቸክ ዝበሃል እውን ክፍተሽ ኣለዎ ብሕክምና እኮ። ኣይ ቲንክ ኢቨን ኣብ ናታትኩም ክሊኒክ ናይ ዲፊሽንሲስ ናይ ቪታሚንስ ገለ መለ ኣይርእይን ደኣ ኮይኑ ኖርማሊ እምበረ ክህልው ኣለዎ። You know, because ኣብቲ ጎሮሮ ምስ በለ ኣየርን ዲፊሽንሲ ኣለዎ ክበሃል ከሎ ሲ በቃ ምስ ዳርጋ ሞት ምስ በጽሐ እዩ ኣየርን ውሒዱ ክሎ፣ ወይን ቪታሚን ዲ ውሒዱ ካሎ ወይን ገለ ዝበሃል። ንሕና ከዓ ንብል ዘለና ኖ፣ ኦልሬዲ የለን ስለ ዝኾነ ኣብቲ ኣካባቢና ሲ ክንትክኣሉ ኣለና። እንታይ ዓይነት ግን ሲንተቲክ ቪታሚንስ ድሕር ኮይኑ ሳዕቤናት ስለ ዘለዎ ንሱ እውን እቲ ፕላንት ዲራይቭድ ዝኾነ ምስቲ ናህና ሳዕቤን ዘይብሉ ምስቲ ዋህዮታትና ዝወሃሃድ እዚኢታት ቀጻሊ መደልደሊ ክወስድ ኣለዎ ድሕር ኮይኑ ብሓንሳእ ብሲነርጂ ድሕር ሰሪሑ ኣብሶሉትሊ ብሪሊየንት። ያ። ሳልሳይቲ ሕቶ እንታይ ነይራ? እዚ ናይ ሕብረተሰብና ሲ ኣክሰፕተንስ ዘይብሉ ኣብ ምንታይ፣ ዩ ኖው፣ ሎምስ ፍራስትሬትድ እኸውን ኣለኹ። ናይ ሓቂ፣ ቢኮዝ ኣነ ዝፈልጥ ዋላ እቶም ናይ ባባ ጀነሬሽን ሲ ንደቅኻ ኢልካ ሲ ዋላ እንዳይ ሰይጣን ከማን ትኣቱ ኢኻ ይብሉኻ። ና ይቅበሎን እየ ከምኡ ዋላ ክብሉ፣ ግን ርድኣካ እዩ እቲ ማለቶም። ንደቅኻ ኢልካ ሲ ኣብ ዝኾነ ዝኾነ ክትፍትን ኢኻ፣ ዝኾነ ክትገብር ኢኻ። ኣሽንኳይ ሓገዝ ኣለኩም እሞ ንዑ ከምዚ ክንገብረልኩም ክትብሎም ከለኻስ፣ ኦ ኣነ ክረኣይ ኣይደልን እየ፣ ኦ ኣነ ዓለተይ ክፅረፍ ኣይደልን እየ። እንታይ እዩ እዚ? ዩ ኖው፣ እቲ ሓቂ ከዓ ከይፈለጥካ፣ ኢግኖራንስ ኢዝ ብሊስ ዝብልዎ ኢንግሊሽ። ኢግኖራንት ድሕር ኮንካ፣ ድሕር ዘይትፈልጥ ኮንካ ኣይተሓዘልካን እዩ። እዚ ኩሉ ኣዌርነስ እንዳሃብና ክንደይ ዓመት። ሓደ ሰብኣይን ሰበይትን፣ ኣይ ቲንክ ዓንተወ የዕልለሎም ነይረ። ንዑ እሱ ስድርኡስ ዓዲ እንግሊዝ እዩ። እታ ሰበይቲ ንፍዕቲ እያ፣ ተቐቢላቶስ ጽቡቕ ንሰርሕ ምሳ ናይ ወዳ ማለት እዩ። ሰብኣያ ሸውዓተ መዓልቲ ኣብ ሰሙን ዝሰርሕ። ስድርኡ ካብ ስዊድን እንዳደወሉ፣ እስኻ ከተሕፍረና ከምዚ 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 ከምዚ፣ ቢኮዝ ናይ ተስቲሞኒያል ሲ ሃብና ቪድዮ ገለ ኢልናያስ ኣርኢና፣ ብገለ ገይሩ እቲ ቆልዓ ገጹ ተራእዩ። ርእዮሞ እሳቶም ኣይገደፍዎን። ንዓሌትና ከተጽርፍ ዶ ገለ ዶ ገለ ዶ። ደዊላ፣ ሰኑ በጃኹም ኣውርድዎ እዚ ብገለ ገይራስ ንሰከንድ እያ ተራእያ ገጹ እምበር ሓቢእና ኢና ነርና ገጹ። ሸፊንና ኢና ነርና። ኣውሪድና ኣላ። ሕጂ ግን ብቐዳማይ ባዕላ ተስቲሞኒ ክህብ ደልየ ኢላና። ኣብቲ ናይ ዊክሊ ዙም ንህብ። ከመይ ኣሎ ኩነታት ገለ ምስ በልኮ፣ ኦ ሰብኣየይ ከማን ሸውዓተ መዓልቲ ትሰርሕ ነበረ፣ ሕጂ ሽዱሽተ መዓልቲ ብሰሙን ትሰርሕ ኣሎ፣ እታ ሓንቲ መዓልቲ ወዱ የዛውር ኣሎ ኢላኒ። ቢኮዝ ዋይ? ካብ ናፒ ወፂኡ፣ ንሳ ግን ቀፂላ። ሃይ ቅድሚኡ ከዓ እንታይ ሰሚዐ፣ እቶም ታሽሙ ዝብልዎ ነበሩ ከ ደኣ እንዳደወሉ ኢግኖር ገይርዎም ኢላኒ። ኣየልዕሎምን ከማን፣ ድሕር ደው ኢሎም ሲ ኣየልዕሎምን እዩ። ሶ ክንመርፅ ኣለና። You know, at the end of the day, yes፣ እቲ ባህልና ኣለና እንድዩ፣ ፅቡቕ ባህሊ፣ ሓወይ፣ ኣኮይ፣ ወዲ ገዛውተይ፣ ወዲ ገለ፣ ወዲ ገለ ንብሎ። ግን ውላድካ ድዩ ቀዳምነት ዝመፅእ? ሰናይ ነገር ንሓጢ እኮ ኢና ዘለና። You know? So ቅድም ቅድም ኣምላኽ ቀዳምነት ክንህቦ ኣለና ኣብ ህይወትና። So ድሕሪ ቀዳምነት ንኣምላኽ ንህቦ ኣለና ኮይና ከዓኒ እቲ ቆልዓ ናይ ኣምላኽ ስለ ዝኾነ ኣነ ንሰብ ሰሚዐ ንወደይ ኣይብድሎን እየ። ዋይ ጽባሕ ንግሆ ክሕተት እየ ካብ ኣምላኽ። ምሽ? ራይት። ሶ ንምንታይ ኢና ንፈርህ ዘለና? ንሰብ ንኣምላኽ ገዲፍናስ ንሰብ ንዕኡ በዲልና ጽባሕ ንግሆ ከዓ ንሕተተሉ ነገር እዩ እዚ። You know? So ክተርፍ ኣለዎ። ኣነ ሕጂ ቅጭ ዝመጻኒ ዘሎ። ቢኮዝ ቀደምሲ ኦኬ ሓገዝ ኣይነበረን። ክንደይ ዓመት ከዓኒ ኣገልግሎት ሂብና። ኣዌርነስ ክንህብ ድዩ? ከተማ ከተማ እንዳኸድና ድዩ? ገዛና ከፊትና ድዩ? ኩሉ ክዳንና ከይቀየርና። ንመጀመርታ ግዜ ክዳን ኣስፌሎም እዩ ኣብዚ ዩጋንዳ። So, I mean, you know፣ ዓንዲ ሕጂ ድማ ድውላስ እወ እሞ ኣብ ፌስቡክ ክረኣይ ደልሃኒ። እንታይ ከለዎ ድሕር ተራኢኺ? ሓገዝ ኣይትደልይን ዲኺ? እቲ ሓገዝ ክንረኽቦ ንደሊ ዘለና ኸ፣ ባዕልኺ ኣለኪ ድዩ እቲ ገንዘብ? ዋ፣ ክሓቶ እየ ነብኡ እሞ ድሕር ድኽእሎ ኮይኑ ብኡ ይኽእሎ፣ እንተዘይኮነ ግን ኣብ ዝኾነ ቤት ትምህርቲ ክወስዶ እየ ኢልሃኒ። ወይ ቅጭ መፂኒ፣ ሕራይ ውሰድዮ። እንታይ እሞ ግን ኣደንጊፅኒ እቲ ቆልዓ። You know? And so ክተርፍ ኣለዎ። ቢኮዝ ሕጂ ምስዚ ኩሉ መኣዲ ኣዳሊኻ ንሰብሲ ንዓ ብላዕ እንዳበልካዮ ድሕረ ጠሚዐ ጥሜት ኣትዩኒ ድሕር ዝብል ኣሎ ኮይኑ ናቱ ጉዳይ እዩ። ንሕና ግን ምስቶም ሕራይ ኢሎም ዘብሉ ከዓኒ ንሕና ክንቅጽል ኢና። ንሓደ ድዩ ንክልተ ድዩ ክንጉስጉስ ኢና፣ ክንቅጽል ኢና፣ ክንሰርሕ ኢና። ዋላ ኩሉ ሻዕ ዝብላ እያ፣ ዋላ ንሓደ ፋሚሊ ይኹን እታ ግቡእና ክንገብር ኢና። ዋይ? ቢኮዝ ንሰብ ኣይኮንናን ንገብሮ ዘለና፣ ንእዝጋብሄር እዩ። ኣነ ኣብዚ ዓለም እዚኣስ ንዓይ ጥራሕ ነዚኦም ፋሚሊ እዚኦም ክትሕግዝ ኢኺ ድሕሪ ኢሉኒ ናቱ ጣሽሚ እየ ክገብር እምበር ንሰብ ክሕጉስ ዊን ጣሽሚ ኣይኮነን። ሶ ነዚ ሰናይ ቅዱስ ነገርሲ ክንሓስብ ኣለና። ሰብ ዲና መጀመርታ ቀዳምነት ነእቱ ዘለና ዋላስ እዝጋብሄር ሰናይ ነገር ንገብሮ ዘለና? ንደቅና ንውፅዕ ዘለና፣ ነንስትና ንሰብኡትና፣ እቲ ዝበዝሕ እኳ That's why ኣብነታዊ ዝብሎ ንኣማን፣ because ጎኒ ጎኒ ኮይና። ዕድለኛ ኢኺ ሊድያ ሓፍተይ እምበር ብዙሓት ሰብኡት ከዓ ዘይቅበልዎ ኣለዉ። You know? ሕቶ ዶ ክትውስኻሉ? ያ። እወ፣ ብዙሕ እንዲኺ ኣዘኪርክኒ። እንታይ ይመፀካ ሓንሳ ሓንሳ፣ ኣነ ሕጂ ክሪኦ ከለኹ ብናተይ ልክዕ ከም ኩሉ ሰብ እዮም፣ ከም ኩላቶም ደቅና። ምሽ ኣሎ፣ ሰብሲ ትንፋስ ስለ ዘለዎ ሰብ እዩ። ንዓይ ኣነ ክረኣየኒ ከሎ እዚኦም ቆልዑት እዚኦም ንእሽተይ ደገፍ ወይ ከዓ ሓገዝ ጌርካ ካብቲ ዘሎ ማለት እዩ ቆልዓ፣ እቲ ዘሎ ቆልዓ ከማን ናይ ባእሲ ኣቦን ኣደን እንተለዎ፣ ብዙሕ ነገራት እንተለዎ፣ ካልእ ዓይነት ጸገማት ከም ዘምጽእ እሱ ፍሉጥ እዩ። ወላ ኣብ ዓቢ ከማን ዝርከብ ደሎ፣ ዝረአ ደሎ ብዙሓት ጸገማት ኣሎ። ሕጂ ኣብ ገሊኡ ስድራ ቤት ድረአ ማለት እዩ። ከምዚ ንሪኦ፣ ከምዚ ክትብልዮ ዝጸናሕኪሲ፣ እንታይ ትርእስ? ነቲ ቆልዓስ ክሞተሎም ደልዩ። ምሽ ኣሎ? ሕጂ ንኣብነት ኣብ ገሊኡ ገሊኡ ዝረኣየካ ነገራት ኣሎ። እሞ ኸ ደኣ ንምንታይ እዚ ቆልዓ እዚ ሲ ትውስነሉ ይኮንካ ንስኻ። ምሽ ኣሎ? ክትጽዕረሉ ኣለካ። ህይወት እያ፣ ትንፋስ እያ። ምሽ ኣሎ? ዝኾነ ኮይኑ another ability, not disability። ምሽ ኣሎ? ወርድስ ከማን ብጣዕሚ እዩ ቅየር ኣለዎ። ሰንስቲቭ ዝኾነ ቃላት እዩ። ኣነ ክሪኦ ከለኹ ከም ናተይ ኩላትና we don't know፣ እቲ ናትና ኤንድ ኣይንፈልጦን ኢና። እቲ ሕብረተሰብ ከዓኒ ካብ እዚ ከምዚ እዩ ተወሊዱ፣ እዚ ከምዚ እዩ ኮይኑ፣ እሱ ከምኡ ኣሎ። እስኻ ጽባሕ ንግሆ ኣይትፈልጥን ኢኻ what will happen። ምሽ ኣሎ? ዘይትፈልጦ ብዙሕ ነገራት ከጋጥመካ ይኽእል እዩ። ናይ ዓለም መነስ ተኾንካ ኸ ጽባሕ ንግሆ። ምሽ ኣሎ? እዚስ ምሽክናይ፣ I can't say even ምሽክናይ። It's ሓደ ብለሲንግ እዩ ንዓኻ ማለት እዩ፣ ክመሃር ደለካ ኣብቲ ፋሚሊ። ሕጂ ከም ሕማቕ ጌርካ፣ ከም ክስታይ ጌርካ ምሽ ኣሎ ኣብ ኩሉ ዘጋጥም ዝርእዮ ማለት እዩ። I don't know እንታይ ኢና ክንብለሉ ዘለና ንሕብረተሰብና። ትምህርቲ ብዙሕ ነገራት እዩ። ከምዚ ንዓይ ዝበሃለኒ ዝነበረ ወላ ዝበሃለኒ ብዙሕ ነገራት እዩ። ክርኢ ከለኹ ከምኡ ፍልጠት ሲ ከምዚ ዝበልክዮስ ኣዝዩ ሓጋዚ ነገር እዩ። ከምኡ ክትፈልጥ ከለኻ እሞ ኸዓ ምስቶም ዘለዉ ሼር ክትገብሮ ከለኻ ሲ ብሌሲንግ ማለት ሲ በረኸት እንድዩ። ሕጂ ኣብቲ ርእሲ በረኸት ከዓኒ ሰኑ ከዓኒ you are our blessing። So ንሕብረተሰብና ሲ ከም ትምህርቲ እቲኦም ሒዞሞም ዘለዉ ውላዶም ዓቢ ኹን ንእሽተይ ይኹን ሲ ኩሉ ሓላፍነታዊ ምዃኑ ኩሉ ሕብረተሰብ እዚኦም ከዓኒ መርገም ኣይኮኑን። መርገም እንታይ እዩ? ጥዑይ እንዳመሰለ ከሎ ክፉእ ዝሰርሕ፣ ሕማቕ ዝገብር ሰብ እንድሕር ኮይኑ እዩ እምበር እዚኦም ሲ በረኸት ኢልና ንፅውዓዮም። I don't know፣ ሰኑ ከዓኒ ገለ ሓበሬታ ተዝትብልና ንሕብረተሰብና ፅቡቕ ነይሩ። Yeah, I guess ይህብ ኣለኹ እንደ፣ you know, by the way፣ ሓሙስ ሓሙስ ሲ 3 ዓመት ስቶፕ ከይገበርና ሓሙስ ሓሙስ ደኺመ እሞ ከማን 3 ሰዓት ድሕሪት እዩ በዚ ናይ ቀንደል ላይቭ መን መጹኻ? ሎሚ ከማን 100ን ገለ ንኸይድ ኣሎ እምበር 30፣ 40 እዩ ዝመጽእ። ኣትዮም ከኣ ዝኾነ ሕቶ ክሓቱ ይኽእሉ እዮም። And so ሰዓት 3፣ ሰዓት 4 ድቅስ በዛ ዓዲ ማለት እዩ። ንግሆ ከኣ ሰዓት 6 ንስራሕ ክትስእ ኣለኒ። And so ካብኡ ዝበዝሕን ብስልኪ ከኣ መዓት ድውሉልካ። ኮንሰልቴሽን ትህቦ ናይ 5 ሰዓት፣ 4 ሰዓት ሕዘካ ሓደ ሰብ። ካብኡ ዝበልጽ መጺኻ ከኣ ትካል ከፊትካ ከኣ። ዋ። እንታይ ኢኻ እሞ ክትገብረሉ? Beyond that ሲ እንታይ ኢኻ እሞ ክትገብር? ቁሩብ ሲ ክበራበር ኣለዎ እቲ ህዝቢ ባዕሉ። ሕጂስ ዋ እንታይ እየ ዝገብር ዘለኹ? እዚ ኩሉ ኣምላኽ እኮ ቢን ባዕሉ ክመጸካ እዩ። ከምዚ ሓውና ዓንተወይ ዝብሎ ነበረ ሓበን ኣምላኽ ምስ ከደሲ ሆሊ ኮሚኒየን ምስ ወሰደስ ሓውዩ ኢሉ። ወይን ከኣኒ ብሰብ ገይሩ ክመጸካ እዩ። ያ ኣምላኽ በቢ ተኣሽሙ ገይሩ እዩ ዝሰርሕ። እንሶ ንምንታይ ጾም ንጸውም? እንታይ እዩ ዝኸዓብስ ድሕር ደኣኒ ኮኔክሽን ዘይብልና ኮይኑ? እቲ ሚኒንግ ናይ ጾም እንታይ እዩ? እቲ ሚኒንግ እቲ ኣምላኽ ኣለኹ እምነት ኣለኹ ክበሃል ከሎስ እንታይ እዩ? ናይ ብሓቂ ንሱ እያ ናይ ዘሕዝነኒ ዘሎ። ቢኮዝ ድሕር ብናይ ኣምላኽ ዓይኒ ርኢናዮ ኩሉ ነገር፣ ዋላ እታ ክንጸውም ከለና እንታይ ይገብር ኣለኹ? ንኣምላኽ ዶ ይቆርዮ ኣለኹ ሎማዓንቲ? ክመውት ድሕሪ ጽበዮ ኣለኹ ነቲ ወደይ ወይ ንጓለይሲ፣ I don't know. No፣ እዚ ሲ ኦልሬዲ ተዋሂቡ እንድዩ። ካብ ሕጂ ንንዮ ኣነ እንታይ እየ ዝብላ? ተደሊኹም መርሓባ ኣዳሊናልኩም ኣለና፣ ጥራሕ እቲ ሰርቪስ ኣጉዲልኩምና ጥራሕ ይብሉ። እታ ንሕና ሓላፍነት እንታይ እዩ? ኩላህና ሰርቪስ ንገብር ኣለና ዶ? ነዳልው ኣለና ዶ? መኣዲ ነቕርብ ኣለና ዶ? የስ፣ ኣነ ሓላፍነተይ ንሳ እያ። ድሕር ተቐሪቡ መኣዲ ኖ ዝብል ኮይኑ ሰብ ግን፣ you can take a horse to the water, but you can't force the horse to drink the water ብሉኻ እዮም ብእንግሊሽ። You know፣ ንሓደ ፈረሲ ናብቲ ማይ ክትወስዶ ትኽእል ኢኻ። እቲ ማይ ግን ብሓይሊ ስተ ኢልካ ግን ኣፉ ኣይትኸፍቶን ኢኻ። So እዚኣ ንነብስና ክንፍትሽ ኣለና ማለት እዩ። And ኩሉ ሰብ ከዓሲ ምሻሎ እቲ ወላዲ ጥራይ ዘይኮነሲ every individual ማለት ኩሉ ህዝቢ ብሓፈሻ እቲ ሕብረተሰብ ከዓኒ ነዚ ሓላፍነታዊ ክኸውን ኣሎ። ጀስት ንዓይ ኣዩ የብለይን፣ ነቲ ሓደ የብሉን፣ ኣብ ፋሚሊና ከምኡ የብልናን ኢልካሲ ከምዚ እዝንኻስ ወይ ዓይንኻስ ክትዕምት የብልካ ምሻሎ። ንኹላትካ ልክዕ ክትርኢ ከለኻ ከምኡ ዓይነት ሞር ኣንደርስታንዲንግ መስ ተረዳእ ክትኮን ኣለካ። ከምዚ ዓንተይ ዝሰምዖ ነበርኩሲ ኣብቲ ቤተ ክርስቲያን ከይዱስ ረቢሽና ኣልግሶ ወይ ክውጭጩ ከለዉ ዘይምርዳእ ምሻሎ ወይ ከምዚ ዘይሃርምዎም ዘይቀጽዕዎም ወይ ገለ መለ ሽግር ኣሎ ከምዚ ምትሕምማይ ከምቲ ዓንተይ ትብልያ ነበርኪ። እቲ ኩሉ ሕብረተሰብ እሱ ተጽዕኖ ምስ ዝጎድል እቲ ፋሚሊ እውን ኣክሰፕት ክገብሮ እዩ ማለት እዩ። ብኸምኡ እዩ ከዓ እቲ ክስታይ ደሎ። ደን እቶም ኩሎም ሰባት ከዓኒ ነቲ ናትኪ ደሎ መደባት ይከታተሉ እዮም። ኣብ ቀንዴል ከምዚ ሰሚዕና፣ ከምዚ ክትብል ሰሚዕና፣ ከምዚ ኢሎም ሲ ዘዕልሉናስ ብዙሓት እዮም። ሶ ቀጽልዮ ሰኑ፣ የቐንየልና ከዓ። ኦኬ፣ ዝኸበርኩም ተዓዘብትና መደብና ዳርጋ ኣብ ምዝዛምና ኢና። ምኽንያቱ ሙሉእ መዓልቲ ኢና ሒዝናዮም ውዒልና፣ ብፍላይ ድማ ንዶክተር ሰናይት ሙሉእ መዓልቲ ኢና ክነዛርባ ውዒልና። ኣዝያ ደኺማ ትህሉ እያ። ሕጂ ግን ቅድሚ መደብና ምዝዛምና፣ ናይ ኢስት ኣፍሪካ ሜዲካል ሰንተር ዝኾነ ነገር ክትብልኦ ትደልያ ነገር እንተ ደኣ ሃልዩ፣ ከምኡ እውን ዶክተር ሰናይት ባዕላ ክትዓጽወልና እያ መደብና። መጀመርያ ንዓኽን ዕድል ክበክን እየ። ሄሎ። ኦኬ። መረብ ብጣዕሚ የቐንየልና መረብ ሰኑ፣ ብጣዕሚ ደስ ዘብል መዓልቲ እዩ። ናይ ብሓቂ ሕልምና ጋህዲ ጌርክዮ። ንሕና ምስዚኦም ስድራ ቤታት ክንላለ ካብ ንጅምር፣ ላይክ፣ ከምዚ ዓመት ሙሉእ ጌርና ኣለና። ካብቲ ሓደ ግዜ ንኣዌርነስ ኢልኪ ትእክብዮም ንደሓር ማለት እዩ። ብድሕሪኡ ሞና መጽያትኒ ንስራሕ ተላሊና ማለት እዩ። ከምዝስ ዘይንገብር ገለ ኢላ እቲ ሓሳብ ተቕርቦ። እሞ ንሕና ዘለና ቦታ ንእሽተይ እዩ። እንታይ ክንገብር ንኽእል ይብላ። እሳ ኸዓ ዝኾነ ቁሩብ መጻወቲ መንጸፍ ገለ እሞ ክንገዝኣሎም ንእሽተይ ቦታ ሃብኒ ኢላትኒ። ኦፊሰይ ሂበያ ማለት እዩ። ካልእ ወላ ሓንቲ ቦታ ኣይነበረናን። ኩሉ ሙሉእ እዩ ነይሩ። ገለ በቃ እስከ በለ ፈትኒ ደሓን ኢልና ኣብ ኦፊሰይ ኮይና ጀሚራቶ። ክሪኦም ከለኹ ብጣዕሚ እየ ክስታይ ዝኸውን ነይረ። እዚ ኣይኮነን ደልዮም፣ ምሻሎ ከምዚ ዓቢ ቦታ እዩ ዘድልዮም እዚኦም ቆልዑት። ሕጂ ምሽ ገለ ነገር ሲ ክፍጠር ኣለዎ ይብላ ንሞና። ገለ እስከ ንሕሰብ ከይድና ንሓትት፣ ምሻሎ ብዙሕ ትካላት ከምዚ ክምውላ ድኽእላ ገለ መለ ንኸይድ፣ ገለ ንዛወር። ከምዚ ተስፋ ከይቆረጽና ንዓመት ሙሉእ ንደሊ ነይርና። ባዕልና እውን ኢቨንት ኣዳሊና ነዚኦም ምሻሎ ሰብ ጸጋ ንረኽበሉ መንገዲ ክንገብር ንፍትን ደይ ንፍትን ኢልና መደብ ሒዝና ነይርና። ብዝኾነ ምኽንያት ተቋሪጹ። ኣብ መንጎ ግን ሰናይ ትምህርቲ ትገብሪ ከም ደለኺ ይሰምዕ ኣነ። ሽዑ በቃ እሞ ንሰናይት ንጸበያ፣ ዘን ንርኣዮ ከመይ ከም ዝኸውን ኢልና ኸኣ ንጽበየኪ ነይርና። ንሃለ ኸኣ ናይ ብሓቂ ዘሐጉስ፣ እቶም ዝስዕብዎ ዘለዉ ኤርትራውያን ከኣ ብጣዕሚ እግዚኣብሔር ይባርኮም። መረብ እግዚኣብሔር ይባርኽኪ። ጃዮ ከምኡ፣ ሰኑ ከምኡ፣ ኩላትክን ኣዴታት ከኣ እግዚኣብሔር ይባርኽክን። ነዚ ነገር እዚ ኣሚነን መጽየን ከምዚ ኢለን ምውዓለን ብጣዕሚ ዘሐጉስ እዩ። ንሕና ሕልምና ጋህዲ ኮይኑ ብጣዕሚ ተሓጒስና። የቐንየልና። ኣነ ሄለን ሃብተስላሴ ይበሃል። ዋና ናይ ኢስት ኣፍሪካ ሜዲካል ሰንተር እየ። ሞና ኸዓ ሳይካትሪስት ኣብ ኢስት ኣፍሪቃ እያ። ብጣዕሚ እየ ዘመስግና፣ ምኽንያቱ ንሳ እያ መጽያ ከምዚ ዘይንገብር ኢላ እቲ ሓሳብ ኣቕሪባቶ። ከምዚ ምሻሎ ትርእዮ ኢኻ፣ ግን ትገብሮን ዘይትገብሮን ነገር ከ ኣሎ። ሕጂ ንሕና ከም ሕክምና ማለት እዩ፣ ንመንእሰያት ክስታይ ንህብ ኢና፣ ዕድል ንህብ ኢና። ከምዚ ክንገብር እየ ኢሉ ዝመጸና ብጀካ ሞና ኣለዉ ካልኦት ናይ ፊዚዮትራፒ ገለ ቦታ ንህቦም ኢና፣ ግን ይንእሸና ምሻሎ ንእሽ ይብለና ገለ፣ ግን ምስ ግዜ ክዓቢ ምዃኑ ንኣምን ኢና። በታ ዘላትና ከዓ ንህቦም ቦታ ይፍትኑ ከዓ ንሶም ማለት እዩ። ሕጂ ሞና ሕልማ ጋህዲ ኮይኑ ንሕና ከዓ ከምኡ እግዚኣብሔር ይመስገን። የቐንየላ። ከምቲ ዝበለቶ እዩ። ምስ ሰኑ እኳ ተራኺበ ነይረ እንዴ፣ ገና ንዘራረብ ኢና ነርና፣ ኣይወዳእናን፣ ተጣፊእና ተራኺብና። ብጣዕሚ ኢኻ ደስ ኢሉኒ። ነተን ኩለን ወለዲ ናብዚ ክመጻ ተተባብዐክወን ማለት እዩ። ወላ ምሻሎ ናይ ስነ ኣእምራዊ ቀረባት እውን ምግባር ሓደ ሓገዝ እዩ ንርእሱ። ብጣዕሚ ኢኻ ሰኑ ደመስግነኪ መረብ ሄሉ ነዚ ኩሉ ከም ሓገዝትን ፊላንትሮፒስትን ኩላትክን ሲ ምሕጋዝክን ኣዝዩ ደስ ዘብል እዩ። የቐንየልና። የቐንየልና ሄሉ ሓፍተይ፣ ከምኡውን ሙና፣ እዚ ሓሲብክንኦ ዘለኽን ከኣ ኣብ ዝለዓለ ደረጃ በጺሑ፣ ነዞም ህጻናት ዝሕጎስሉ፣ ከምኡ ድማ ንፋሚሊ ዝሕጎሰሉ፣ ኩሉ ሰብ ዝሕጎሰሉ፣ ከምቲ ክትብሎ ዝጸናሕክን ድማ ተሓጋጊዝካ ስለ ዝኾነ፣ ሕጂ እውን ደጊመ ክብለኩም፣ እታ ጎፋንድሚ ወፂኣ ኣላ፣ ኣብ ጃዮ ትሩዝ ኣላ እታ ሊንክ፣ ኣብ ዝኾነ፣ ኣብ ዝተፈላለየ ናይ ሶሻል ሚድያ ክንዝርግሖ ኢና። ሰኑ ሓፍተይ፣ ቅድሚ ምዕጻውና መጀመርያ ብልቢ እየ ዘመስግነኪ። ክንድዚ ግዜ ሂብኪ፣ ንስኺ እውን ብዙሕ ነገራት እንዳደኸምኪ፣ እንዳወደቅኪ፣ እንዳተሳእኪ፣ እታ ትምነያ ደሓን ዝኾነት ኣዝዩ ደስ ዝብለካ ቦታ ረኺብኪ ከፊትክለኺ፣ ካብዚ ንላዕሊ እውን ኣብ ሓደ ነገር ክተብጽሕዮ፣ እቲ ዝበዝሐ ነገር የሕሊፍክዮ ኢኺ። ሕጂ እዚ ግፍሕ ዝበለ ዕድል እዩ ዘሎ። ስለዚ ቅድሚ ምዕጻውና ክትብልዮ ትደሊ ንብምልኦም ነዚ መደብ ክውን ክኸውን ዝገበሩ፣ ሽሙ ተኪኤ ባርያ። ተኪኤ ባርያ ብልቢ ክነመስግኖ ንደሊ። ብሽም ዶክተር ሰናይት ተኽለ፣ ብሽም ብምልኦም ስድራ ቤት ኣብዚ ዘለዉ፣ ከምኡ ድማ ብሽም ጃዮ ትሩዝ ንብምልእኹም ነዚ መደብ ምሳና ዘለኹም ክሪው ጃዮ ትሩዝ ብልቢ ክነመስግነኩም ንደሊ። ከምኡውን ሄሎ ሓፍተይ የቐንየልና። ስለዚ መደብና ክንዓጹ ኢና፣ ብዶክተር ሰናይት ኢና ክንዓጽዎ። ንብምልእኹም ፋሚሊ፣ ስድራ ቤት፣ ከምኡውን ነዞም ህጻናት ምሳና ዝወዓሉ የቐንየልና። ሰኑ ሓፍተይ፣ ብኣኺ ክትዓጽውያ እዛ መደብ። Sure, thank you. ኣነስ ሕጅስ ብምስጋና ጥራሕ እየ ብኩሉ ሻዕ ንእግዚኣብሔር እንታይ እያ ትብል ነይራ እሞይ? ንኣምላኽ ትሕምቆስ ምስጋና እያ። ተመስገን እያ። So ከመስግን እደሊ። First of all፣ ንጃዮ ትሩት ካብቶም ዩጋንዳ እቱ ክብል ከለኹ፣ ካብ ዓቕሊ ጽበት ዝኣክልሲ ንደቅኹም፣ especially ኣብ በዓል ዓዲ እንግሊዝን ካልእ ካልእን፣ እቶም ስድራ፣ ድሓር መዓልቲ ዲስካስ ክንገብረሉ ኢና። እዚ ግን ንርእሲአን እንግሊሽ ክመሃራ ደልየንሲ ነቶም ቆልዑት ትግርኛ ይምህርኦም እዮም። ወይ ከዓኒ ኣብ መንጎ መንጎ ኮኑ እቶም ቆልዑት ሕጂ ኣብ ትምህርቲ ተሪፎም፣ ኣብ ትምህርቲ ዲቨሎፕመንት ዲለይ ዘለዎም ገለ ብልዎም። ዳሕራይ ከይድካ ኣሰስ ክትገብሮ ከለኻ ከዓ ኣብ ገዛ ግዜ ስለ ከም ዘየንብባ ዘለዋ ወይ ግዜ ስለ ዘየሕልፋ ዘለዋ ምስ ደቀን እየን። ኣብ ናይ ኮቪድ ሽዑ ካብ ተዓፀኹስ እስከ ናይ ቆልዑት መፅሓፍቲ ክፅሕፍ እየ ኢለ። ሽዑ በዓል ጃዮ ከዓኒ ድሓን ንሕና ትራንስሌት ክንገብሮ ንኽእል ኢና ኢሎም። ሽዑ እየ መጀመርታ ተላለዮም ጃዮ። ናይ ሓቂ ከዓ ሓሙሽተ መፅሓፍቲ ትራንስሌት ገይሮም ኣለዉ ብእንግሊሽ፣ ናብ ትግርኛ ማለት እዩ። So ዋ እዚኦም መንእሰይ ስደስ ክብሉኻ ገለ ኢልካ ምሽ ኣሎ ኮንፊደንስ ካብቲ፣ sometimes እግዚኣብሔር ሰብ ዝሰደልካ እዩ፣ ወይ ሰባት ዝሰደልካ እዩ። ዋላ ዩጋንዳ መፅአ ሃይለ ክጅምርን ገለ እንከለኹ ሲ ኦኬ፣ ሰፖርት ኔትወርክ ኣለኒ፣ እዚኦም ኣብ ጎነይ ኣለዉ፣ ደሓን፣ I think እዚኣ ክነብላ ንኽእል ኢና። መዓልታዊስ ትሪኦ ኢኻ። መፂኦም ከም መንእሰይ መጠን ሲ ኢና ደቀይ ዝኾኑ እዮም እዚኦም። So መፂኦም ግን ኖ ከምዚ ክንገብር ንኽእል ኢና፣ ከምዚ ክንገብር ንሳቶም እጃሞም ይገብሩ ኣለዉ። ምሉእ መዓልቲ ኣብዚ ከምዚ ገይሮም ሓንቲ መዓልቲ ከዓኒ ሳንቲም ከፊለ ኣይፈልጥን። ቢኮዝ ንሳቶም ፈልጡ እዮም። እዚ ኩሉ ዓመት ከምዚ ተገልግሊ ዘለኺ ንፈልጥ ኢና። You know፣ ንሕና እጃምና እዚ እዩ ኢሎም ክብሉ ከለዉ ናይ ብሓቂ ጃዮ ከመስግነኩም ደሊ። I don't think ከምዚ ኢለ ፈልጥ እየ ቅድሚ ሕጂ። But thank you. ናይ ሓቂ ከመስግነኩም ዝደሊ እየ። እዚኣ ሎማዓንቲ እውን፣ I mean፣ ኩሉ ዳርጋ ዋላ እቲ ፕላን ከሎሲ፣ እንድዒ እስከ ንያዕቆብ ክሓቶ እንዳበልኩ እየ ዝኸይድ። So እቲ ስትራተጂ ክወፅእ ድዩ፣ እቲ ኩሉ ኩሉ ንክወፅእ፣ ኣሕዋት ከምዚ ንክንረክብ፣ ኤርትራውያን እሞ ከዓ ኣብ ሚድያ ኮንኩም ኢንፍሉወንስ ዘለኩም ንኸምኡ፣ thank you። ኩላኩም ኣብዚ ዘለኹም thank you። መረብ፣ ንሄለን ከም ጥበባውያን ከዓኒ፣ ስነ ጥበባውያን። ስነ ጥበባውያን ከዓኒ thank you because ምሕፀነት ኣለኒ። ብዓንተ ወይ ዝበልኩኽን እየን። ብኩሉ ፋሕ ክብለና ስለ ዘሎ ሓግዛና፣ ሓግዙና። ጥዑይ ቅዱስ ነገር ኣብ ድራማ ክትገብሩ። ያ? ናይ ብሓቂ እያ። ቢኮዝ እዚኣ ሎማዓንቲ ጌርክና ዘለኽን ድሕር ደኣኒ ንዝመፅእ ብሰንኪ ገንዘብን ብሰንኪ ካልእ ካልእን ድሕር ደኣ እቲ ፕሪንስፕልስ ወይ ነቲ ኣሽሙ ስበር ኮይኑ እዚኣ ፋሕ ኢላ። ሶ ነዚኣ ሜንቴን ክንገብራ ድሕር ኮይና፣ ወደይ ኢንተርቪው ይገብርዎ ነይሮም ሓንቲ መዓልቲ ሲ፣ ናትካ ሮል ሞደል ሲ መን እያ ተባሂሉ። ኣደይ ኢልዎም። ኣደይ ሲ ከም ሲንግል ማደር ኮይና ዋላ ከማን ኣቋራፅ እንዳረኸበት ኮላ ንገንዘብ ክትረክብ ድዩ ንገለ ትኽ ኢላ በቲ ናይ ኣምላኽ እያ ትኸይድ። ሕጂ ኣብዚ ዕድመ እዚ ኢሉ ሽዑ ወዲ 24 እዩ ነይሩ። ኣብዚ ዕድመ እዚ ንዓይ ዋላ ዝኾነ፣ እንታይ ሽሙ፣ ቴምፕቴሽን እንታይ ዝበሃል፣ ዝፈታትን ነገር ኣብ ዓለም፣ you know፣ መስሓቲ፣ ዋላ ድራግ ዘይትሸይጥ፣ ዋላ ከምዚ ዘይትገብር ክመጽእ እዩ፣ ክትህፍትም። ማሚስ እንታይ ትገብር ኣብዚኣ? እቲ ናታ ኣብነት ስቲል ኣብ ደመይ ስለ ኣትዩ ዘሎ ሕጂ ኩሉ ሻዕ ማሚ እንታይ ምርጫ ምገበረት ኣብዚኣ ኢለስ ኩሉ ሻዕ ሲ ንዓይ ንሳ ናተይ ኣብነት እያ። ንዓኻትክን ከኣ ሆፕፉሊ ንዞም ኩሎም ቆልዑት ኣብዚ ነዕብዮም ዘለና ንዓኻትኩም ንኽርእዮም ኣብዚ ቴሌቪዥን ከምዚ ትርኣዩ፣ ናብቲ ክንሕሉ፣ ናብቲ ክንሕሉ እሞ ኮይንና ኢና ዘለና። ሶ ኣት ሊስት እንታይ ኢና ንደሊ ዘለና ከም ናይ ሚድያ ሰባት ኮይንክን እቶም ካልኦት ምሳኻትክን ዝሰርሑ፣ ዋው፣ በዓል መረብ ዝገብርኦ፣ በዓል ሄለን ዝገብርኦ ዘሎ ኣብኡስ ቅዱስ ነገር ስለ ዝኾነስ ኣብኡ ፋሚሊ ኮይንካ ክትሪኦ ትኽእል ኢኻ ዝብል ኣብኣ ክምሕፀነክን እደሊ። Yes? So thank you። እዚኣ ከዓ መጀመርታ እያ፣ ብሓንሳብ ክንሰርሕ ኢና ንብል። Yeah. And በዓል ሄለን፣ ኢስት ኣፍሪካን ክሊኒክ፣ ሙና፣ ዙን ክሊኒክ፣ ዶክተር ሙሴ፣ ኩላኩም ስጋዕ ሕጂ ትተሓባበሩኒ ዘለኹም ንዓይ ካብቲ ናይ ብሓቂ ዲፕረስድ ገይሩኒ ዝነበረ ኣብ ዓዲ እንግሊዝ፣ ዋላ ኤርትራውያን ዶኳትር ከምቲ ዓንተይ ዝበልክዎ ዲፕረስ ክገብረኒ ከሎ ንዓኻትኩም ከም ዝርእየ ተስፋ ገብር። ተስፋ እባ ኣለና እዩ። እዚ እቲ ሓይሊ ተስፋ እዩ ሓይሊ ዝህቦ ንሓደ ሰብ። ዋላ እንዳዋዳእካ ዋላ እንዳበልካሲ፣ ዋው፣ እዚአን ምሽ ከምዚ ከምዚ ምሽ የድልየና እዩ። ኦኬ፣ ኢስት ኣፍሪካን ክሊኒክ ኣለውና፣ ዙም ኣለውና፣ ዶክተር ሙሴ ኣለውና። ዋላ ከማነይ ዝተዓራረይ ነገር ክህሉ ይኽእል እዩ። ግን ሓቢርካ እታ ዓባይ ነገር እታ ዩኒቲ እያ። ሓቢርካ ግን ኖ ለውጢ ናይ ብሓቂ ዲና ንደሊ ዘለና ኣብቲ ሕብረተሰብን ኣብቲ ወፃእን ከምዚኣ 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 ክንገብር ንኽእል ኢና ምባል፣ ከምዚ ኢልካ ኮፍ ምባል ከማን ታንክ ዩ ንኩላኩም እቶም ናይ ኣብ ሜዲካል ተኣሽሙ ዘለኹም እቲ ዓቢ ሓገዝ ንዓና ማለት እዩ። ኮዝ ኩሎም እዞም ደቅና ኣብዚ ዘለዉ ሕክምና ክደልዩ እዮም። ናበይ ኢኻ ትሰዶም? መን ኢኻ ኣሚንካ ትሰዶም? ንፈውሶም ክሸጡ ድዮም ወይን ከኣ ናቶም ኣጀንዳ ስለ ዘለዎም ድዩ? You know፣ ኣሞይ ዝሓለፈ ክልተ ሰሙን መይታ ኣብ ኬንያ ዓሪፋ። ከመይ ገይራ ናይ ምሕኩልታ ተሴራ ሆስፒታል ኣትያስ ድሕሪ 5 ወርሒ 30,000 ዶላር ጠፊኡስ ኣብ መንጎኡ ዓሪፋ ኣብ ኮማ ኣትያ። የጠራጥረካ እዩ። እቲ ዝበዝሕ ህዝቢ ከዓ ሎሚ ኣብ ጥርጥር እዩ ዝኣቱ ዘሎ። ኣብ ሕክምና ነገር ክኣቱ ከሎ ኣብ ጥርጥር እዩ ዝኣቱ ዘሎ። ሶ ከምዚ ኢልና እታ ክትሓብሩ፣ ኣነ ከዓ መህፀነኩም ንኩላሃኩም፣ ክትሓብር ከለኻ እቲ ጥርጣሬ ኣብ ህዝቢ ዝመፅእ ዘሎ፣ that's why ኣብ ቫክሲኔሽን ንምንታይ ድዩ? ብኩሉ ክትሰምዕ ኢኻ፣ ቫክሲኔሽን ኣይትውሰዱ፣ መርፍእ ኣይትወግኡ፣ ኣንቲባዮቲክስ ኣይትውሰዱ። ኖ፣ እሱ ኣይኮነን። ኣብ ቦትኡ ኣሎ፣ ግን ክኣምነካ ክእል ድዩ ሰብ? ኢስት ኣፍሪካ ክሊኒክ ሲ ኣብ ግቡኡ እዮም እቲ ኣንቲባዮቲክስ ዝህቡኻ፣ ግን ኣብ ግቡኡ ቫክሲኔሽን ዝህቡኻ እዮም፣ ኣብ ግቡኡ ከም ዝገብሩኻ እዮም። ዳሕራይ ናብ ኒውትሪሽን ከዓ ናብ ገለ ከዓ ሪፈር ይገብሩኻ እዮም። እቲ ክሬዲቢሊቲ ናይ ከምኡ ድሕር ኣጥሪኻ ብዙም ጥራሕ እኮ ከዓ ካልእ ሰባት ሙሉእ ዓለም ክትረክብ ትኽእል ኢኻ። ቢኮዝ ብዙሕ ሰብ ሎሚ ከምዚ እዩ ተናዊፁ ዘሎ። ሶ እታ ሕብረት ንስኻትኩም ሓቢርኩም እታ መሕፀነት ናተይ ንሳ ከዓ ንሳ እያ። So that, you know, there's enough business for everybody. Yeah? እቲ ዩኒክ እቲ ኒሽ ሲ ድሕር ክኢልናዮ ኢና ከማነ ክንደይ ህዝቢ ኣሎ ሕክምና ዝደሊ። ሶ ድሕር እቲ ኢጎ ቀቲልናዮ ሓወይ ሓፍተይ እንዳተባሃልካ እግዚኣብሔር ይሕወሶ። ናይ ብሓቂ ከዓ እቲ ሰብ ናባኻ መፂስ ከም ዘይምለስ ኣብ ዓዲ ሂንድስ እንታይ እዮም ዝብሉ ነይሮም? እዚ ናይ ኣዩርቬዲክ ሜዲሲን፣ እቲ ናቶም ትራዲሽናል ሜዲሲን ባህላዊ ሜዲሲን ኣለዎም ናይ ክንደይ ዓመት 5000 ዓመት ገለ እዩ። ሕጂ ዋላ ኣብ ዓዲ ህንዲ ድሕር ከይድካ እቲ ኖርማል ሆስፒታል ኣለዎም፣ እቲ ናይ ባህላዊ ሆስፒታል ከ ኣለዎም። እቶም ዶኳትር ናይ ባህላዊ ሆስፒታል ክምረፁ ከለዉ ግን ቅድም ቅድም ዕብይ ዝበሉ ቀደም እዚ ዕብይ ዝበሉ ክኾኑ ኣለዎም። ገንዘብ ከዓ ክህልዎም ኣለዎም። ንምንታይ? ንገንዘብ ኢሉ ምእንቲ ከይሕክም። ድሕር ብዙሓት ሕሙማት ኣለዎ ኮይኖም ከዓ ጥዑይ ዶክተር ኣይኮነን። ቢኮዝ ዶክተር ሲ ሓንቲ ክሊኒክ ከተሕውያ ዘለዋ እምበር መመሊሳ ከተሕምም ኣጀንዳ ኣለዎ ማለት እዩ። ሶ በታ እግዚኣብሔር ጸጋ ሂብና ዘለዋ ኩላህና በብሞያና በቢ ፕሮፌሽናል ጣሽሙናና ዘለና ሲ ድሕር ኣምላኽ ድፈትዎ ድሕር ጌርና ክንባረኽ ኢና። እቲ ንደልዮ ሚራክል ከዓኒ ክህልወና እዩ። ሶ ንዓይ ኩሉ እዚ ተሓዊሱ እዩ ተስፋ ሂብንስ I can do this ክንገብሮ ንኽእል ኢና ዝብል ዘለኹም ኩላኩም ታንክ ዩ። ኣዴታት ከምኡ ፋሚሊስ ኩላኩም ኣብዚ መፂኦም ሎማዓንቲ ደንጎ እንደ መፂአ ሃንዛ ገብር ኣለኹ ክትቋቑና እንድሕር ድሕር ናይ ፊኖ ናይ ገለ ገራት ኮላ ንዓይ ልበይ መኸኸ ኢለ ዋው ከምዚ ደረኺብና። ብቐዳማይ ብቐዳም በይና መፅያ ገዲሽዋ ድዩ ሰምሃር ኣብቲ ምሳና ኮፍ ኢላ እንግሊሽ ትዛረብ ሀ ብ ክበሃል ከሎ ምስኦም ምስቶም ቆልዑ ትመሃር ነይራ። You know? So ሽዑ ከዓ ዋይ እዚ ኩሉ ብቐዲ ቀዲምና ከለና ግን በይና መፅያ ምስ ቆልዑት ማለት እዩ። So ኣዴታት ከም በዓል ሊድያ ኩላክን ኣብዚ ዘለኽን ታንክ ዩ። እዚ እዩ እቲ ናሕና ሞቲቬሽን ኤግዛምፕል እሞ ብዓብኡ ከዓኒ ኣለዋ ኦፍኮርስ ተኪኤ ባርያ ኣንታ በጃኻ ባ ኢንተርቪው ክንገብረካ ዳሕራይ መዓልቲ ሰሙ ዳሕራይ መዓልቲ እንዳበለ ዳሕራይ መዓልቲ ኮይና ኣላ። ኣብዚ ዕድል እዚኣ ግን ተኪኤ ሓወይ ታንክ ዩ ሶ ማች። ናይ ሓቂ ብደቅኻ ርከቦ። ገንዘብ ሎሚ ኣለካ ፅባሕ የለን እግዚኣብሔር ይብለና። እቲ ሃብትኹም ሲ ኣብ ደይመርት ቦታ ኣብ ፍልሖ ዘይበልዖ ቦታ ኣብ ሰራቂ ዘይሰርቆ ኣቐምጥዎ ብለና። ኣይ ንድኻ ክትህብ ከለኻ ብለና ቃል ኣምላኽ ንእግዚኣብሔር ኢኻ ተለቅሕ ዘለኻ። ንሱ ክሕዘልካ ከሎ ኩሉ በዚ መስለና እምበረይ በዚ ገንዘብ ንእክብ ድሕር ደቅኻ ጥዕና ዘይረኽቡ ኮይኖም እቲ ገንዘብ ናብቶም ናብኡ እዩ ክኸይድ። ድሕር ኣብ ሓዳርካ ሰላም ክትረክብ ድሕር ዘይትኽእል ኮንካ ኣብ ካልእ ፋሚሊ ድሕር እቲ ኤክስቴንደድ ፋሚሊ እቲ እንታይ ብለና ቃል ኣምላኽ the blessings of the Lord makes one rich and add no sorrow ማለት እግዚኣብሔር ሃብቲ ክበካ ከሎ ሲ ካልእ ሶሮ እንታይ ዝበሃል ሶሮ ወይ ከምዚ ሽግር ካልእ ኣይሕወሰሉን እዩ። ናይ ብሓቂ ኢኻ ኢንጆይ ትገብሮ። ሶ ገንዘብ ኣኪብካ ኢልካ ግን ካልእ ሽግራት ምስኡ ተዳሪቡ መፀካ እዩ። ካብ እግዚኣብሔር ንእግዚኣብሔር ኢልካ ክትገብሮ ከለካ ዝኾነ ነገር ግን ሙሉእ ታሽሙ እዩ ዝበካ እሞ ተኪኤ ሓወይ ታንክ ዩ ሶ ማች። ምስ ደቅኻ ተባረኽ፣ ምስ ኩሎም ስድራኻ ብከምኡ እውን ደቂ ሓፍቲ ኣለዋ ኣብዚ እዚአን ኩሉ ምግቢ ዝሰርሓልና ዘለዋ ኣብ ክሽነ ኣብ ጎነይ ኮይነን እየን ክሽነ ሒዘንኦ ዘለዋ እምበር ምስ ዩጋንዳውያን ስርኢናዮ ኢና። ንኣሽቲአን ክትግብኡ ደገ ደገ ማሓደራ ግን ኣብዚአን ስራሕ ኢለን ከዓ እሰን ከዓ ኣብ ጎኒ ከለና ሰኑ እንዳበላ ከዓ እሰን እየን ኩሉ እዚ ምግቢ ሰሪሐንኦ ሎማዓንቲ ልክዕ ከምቲ ናሕና ኖ ኖ ዋይ ኣቲ ሰኑ በጃ ኸባ ንእሽተይ ኮካ ክንሰቲ እሞ በረኪና ክትሰትዮ ገለ ብለኒ ሰሓቅ ንወሶ ብሓንሳእ ከም ደቀይ ኮይነን ከዓኒ ኢንጆይ ንገብረና ኣለና። ዊንታ ሄቡ ብጣዕሚ እየ ዝፈትወክን ማ ኢንጆይ ገብረክን ናይ ብሓቂ ናይ ብሓቂ እንዳሰሓቅና ኣበይ ይርከብ እዚ ያ so thank you ከዓ ሄቡን ዊንታ ደቅና so yeah thank you to everybody. Thank you so much ሰኑ። ወዲእና? እዋይ፣ ንሎማዓልቲ ዘረባ። ኣማን ሓወይ። Yeah, definitely. Yeah. ንኸብዱ ጥራይ ኣይኮነን ዝነብር። ሰብ ንኸብዱ ጥራይ ኣይኮነን ዝነብር። ክሓስብ ኣለዎ ክግምት ክዝክር። ትገብርዮ ዘለኺ ብጣዕሚ ሕጉስቲ እየ። ዋላ ኣብኡ ናይ ወርሒ ሓደ ገለ ርእየ ነይረ። ብጣዕሚ ንፍዕቲ፣ ቀጽልዮ። ብጣዕሚ እየ ዘድንቐኪ። ዋላ ኩሉ ሰብ ሕጂ ኣብቲ ሚድያ፣ ዋላ ኣብ ቲክቶክ ኩሉ ሰብ ብናይ ኦቲዝም በዚ ናይዚኦም ቆልዑት ከምዚ ይዘረብኡ ኮይኑ። ሕጂ ብዙሕ ሰብ እዩ ዋላ ናብኡ ክመጽእ ዝደሊ። ግደፍ እዮም ማለት እዮም፣ ናብ ኡጋንዳ ዘለዉ፣ ዋላ ኣብዚ ደገ ዘለዉ እውን ናብኡ መጺኦም ደቆም ክሕክምዎም እዮም ዝደልዩ፣ ኩሉ ነገር ክገብሩሎም ማለት እዩ። ኣነ ብጣዕሚ እየ ሕጉስቲ ኣብኡ ብምኽፋትኪ ንስኺ ማለት እዩ። ብዝተኻእለና ኸኣ ክንሕግዘኪ በብዓቕምና ንፍትን ኢና። ንግዚኡ እኮ ኣነ ናይ ሓደ ቆልዓ ናይ ዓመት ከምህር እየ። ኣብ ቀጻሊ ኸኣ ንሪኦ ማለት እዩ። Thank you። መጀመርያ፣ የቐኔልና ሉሊ ሓፍተይ። ሽምክን፣ ሙሉእ ሽምኪ፣ ካበየናይ ዓዲ ኢኺ፣ ሽም ኣቦኺ፣ ትካል እውን ኣለኪ። ስለዚ፣ መጀመርያ እሞ ላልይና፣ ብጣዕሚ ኸኣ የቐንየልና። መጀመርያ ሽምኪ ላልይና። ሉላ ጎይትኦም ይበሃል። በዓል ቤተይ ከኣ ዳንኤል ረዘነ። ኣብ እስራኤል እየ ነይረ። ኣብ እስራኤል 13 ዓመት ጌርና። ሕጂ ካናዳ እየ ዘለኹ። 3 ወርሒ ገይረ ኣለኹ ካብ ዝመጽእ። ትካል ከኣ ኣለኒ ናይ እንዳ ክዳውንቲ ሉላ ሓበሻ ዝብል። ከምዚ ይመስል። የቐንየለይ። ናብ ዶክተር ሰናይት ከብለኪ እየ። ኦኬ፣ መረብ ኢኺ። ድምፂ ከላለየኪ፣ ሰኒ መሲሉኒ ጸኒሐ። ኦኬ። ሕራይ፣ ሕጂ ናብ ሰኒ ከሕልፈኪ እየ። Hi ሉላ፣ thank you so much። ጎይታ ባርኪ። ኣሜን፣ ኣሜን። ሰኒ ሓፍተይ፣ ንዓኺ እውን ጎይታ ባርኽኪ። ኣሜን። ትገብርዮ ዘለኹ ኩሉ ብኣምላኽ ክትረኽብዮ ኢኺ። ኣሜን። ብጣዕሚ እየ በቃ ቀደም ቅድሚ ክንደይ ዓመት እዩ ኣብ ታሽሙ ክተዛረብክዮ ኩሉ ግዜ ክሪኦ ከለኹ ዝበኪ ኣነ። ብጣዕሚ ኢኺ ደስ ትብልኒ። ኣብ ዓዲ እንግሊዝ እውን ሓፍተይ ነይራትኒ ብዙሕ ግዜ ርኸብያ እየ ዝብላ። ክረኽበኪ ብዙሕ እየ ዝፍትን ነይረ። ብዝኾነ ሕጂ ግን ቀሪብክልና ኣለኺ። Yes, yes, yes. Yes, thank you. ብጣዕሚ እየ ሕጉስቲ ከምዚ ብምግባርኪ። ኩሉ ሰብ እዩ ጨኒቕዎ ዘሎ። ኣብ ደገ ዘሎ እውን ግደፍ እዮም ኣብኡ ዘሎ፣ ኣብዚ ዘሎ እውን ኩሉ ሰብ ናብኡ መፂኡ ደቁ ክሕክም እዩ ዝደሊ። ምኽንያቱ ኣብ ካልእ ሃገራት ከይዱ ኣሽሓት ከፊሉ ከምቲ ዝበልክዮ ሰሚዐዮ እንድየ ትማሊ። ኣብ ከይዱ ከፊሉ ዘብለሉ እሞ ከማን፣ ጽቡቕ ተኣሽሙ ብገንዘብካ ኣሽሓት ከፊልካ እውን ኣይትረክብን ኢኻ ከምቲ ድሌትካ። ኩሉ ኣብ እስራኤል እየ ነይረ። ብእስራኤል ብጣዕሚ ብዙሓት ቆልዑት እዮም ከምኡ ዘለዉ። ኣብዚ ኤውሮጳ እውን ከምኡ ማለት እዩ። እንደ በቃ ብዝኾነ ብኣምላኽ ረኸብዮ፣ ኣምላኽ ሰዲድልና ንዓኺ፣ ንሕና ካብ በብዝዓቕምና ማለት እዩ ክንሕግዝ ኩልና ኤርትራውያን ማለት እዩ፣ ብዘየገድስ ካልእ ዜጋ እውን ጽቡቕ እዩ። ዋላ ጸዓዱ እውን ንክሕግዙና እውን ክንዛረብ ኣለና። ክንደይ እውን እኮ ኣለዉ ጸዓዱ ጥዑያት ክሕግዙ ዝደልዩ ማለት እዩ። Yes, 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 yes፣ ሉላ ሓፍተይ፣ that's true። Yeah፣ በብዝዓቕምና ንተሓጋገዝ። ብጣዕሚ እየ ዘመስግነኪ። ኣነ ንግዚኡ ነዚ ናይ ሓደ ቆልዓ ናይ ዓመት ክዓጽወሉ ማለት እዩ። ሕራይ። ናይ ትምህርቲ። Yeah. Thank you. ምስ ግዜ ከዓ ደሓን ንሪኦ። ሕራይ። Thank you, thank you። ኣሜን። ኣምላኽ ይባርኪ። 3 ወርሒ ጌርኪ ካናዳ ካብ ትኣትውሲ ከምዚ ኢልኪ ኮሚትመንት ክትገብሪ ቀሊል ኣይኮነን። ሓድሽ ትካል ከፊትካ ነው። So እቲ ትካል ከፊትክዮ ዘለኺ ከዓ ሞባ እዩ። ትገብርዮ ዘለኺ ሰብ ኣብ ቤተክርስትያን ጥራይ እዩ ዝመስሎ ሞባ ክትከፍል። ግን ከምዚ ክትገብር ኮላኻ፣ እታ ዓንተወይ ጥቕሲ ናይ ቃል ኣምላኽ ዝበልክዋ እያ። ንድኻ ክትሕግዝ ኮላኻሲ ንእዝጋቢሄር ኢኻ ተለቅሕ ዘለኻ ብለና ቃል ኣምላኽ። እዝጋቢሄር ከኣኒ ሰናይ ስለ ኣምላኽ እውን ተውፂኻ እዩ ዝህበካ። Yes, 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 yes. ትህብ ትወሃብ ማለት እዩ። ክትወሃብ ጥራይ ኮንካን ትደሊ። ዋላ እቲ ንኣስ ትዕበ ማለት እዩ ብዘየገድስ። ያ፣ ናይ ብሓቂ። ካብኡ ዝመጽእ ኢኻ እቲ ዝበለጸ እምበር ካብ ሰብ ኣይኮነን። እሱ ባዕሉ ከተለቅሖ ከለኻ ንሰብ ኣለቂሕካዮ ከማን ኢንትረስት ትበካ። እግዚኣብሔር ግዳ ንምንታይ ብኩሉ ማሊእ እዩ ዝበካ። So ኣጆና፣ thank you። ናይ ብሓቂ፣ ናይ ብሓቂ። በቃ ንፍዕ ኻ እስኺ ኣጆኺ። ኣሜን፣ ኣሜን። በብዓቕምና ኻ ኩልና ክንተሓጋገዝ ይላቦ ንኩሉ ህዝቢ ማለት እዩ። Thank you። በብዝዓቕምና ማለት እዩ። ግድነት ኣይኮነን ናይ ቆልዑ ጥራይ ክትኣሊ፣ ንሓደ ቆልዓ ክትሕዝ ወይ ንሓደ ቆልዓ ከተምህር። በብዝዓቕሙ ከም ዝበልክዮ ናይ ሞባእ ኣብ ወርሓዊ በቃ 10 ድያ 20 ድያ በብዝዓቕሙ፣ ግድነት ብዙሕ እኮ ይትብለና ሓንቲ ሰብ። ተኣካባይ ስለ ዝኾነ ብዙሕ እዩ ኣብ ብዙሓት። ልክዕ፣ ልክዕ። ከምኣ እንደ ኢለ ምሽ ቀዳማይ ቪድዮ ዘውፀናዮስ 140 ገለን ሽሕ ሰብ በፂሑ ኣሎ። ዋ፣ እንታይ ከዓ ፅቡቕ እንድዩ ላይክ ክገብሩለይ። እስኪ እዞም ላይክ ኩሎም ዝገበሩ፣ ቪው ዝገበሩ፣ 10 ዶላር ድሕር ሂቦም ሃብቲ። ቀላል እያ። ኣብ ሳክት እንዲና ነጥፍኦ ንውዕል፣ ኣብ ሳክት እንዲ ክጠፍእ ዝውዕል ሕጂ። ከምኡ ምሻሎ ብጌጋ ከማ ንብረት ገዚእኻ ትጉሕፎ። ከምኡ ማለት እኳ እዩ። ክንደይ ድጓሓፍ ኣሎ እንዶ ዘይደለኻዮ ንብረት ትገዝኦ። ኣብ ሰኣን ክትቅይር ግዜ ጠፊእካ ትድርብዮ ኣሎ። ሕጂ ኣብ ሳክት ከማ ተጥፍኦ ዝተረስዓ እዩ ከዓ ገንዘብ። ንዓኻ እውን ዕጋበት ዝስምዐካ ከምኡ ክትገብር ከለኻ ማለት እዩ። ብዙሕ ኣይኮነን ግን በብዝዓቕምኻ ኣብ ከምዚ ቁሩብ ትሕግዝ፣ ኣብ ካልእ ናይ ሕሙማት እውን ኣለዎ ብቁሩብ ትሕግዝ እንዲኻ። ብዙሕ እንዲ ወፂን ዘለዎ ግን ኣምላኽ ከዓ ነቲ ዘውፃእካዮ እዩ ዕፅፊ ገይሩ ዝህበካ። Indeed, indeed, yeah. ካብ ኢድካ እውን ዝጠፍአካ እንዲ ገንዘብ። ዋላ ኣብ ገዛኻ እውን ሰረቕቲ መፂኦም ሰርቁኻ፣ ብዙሕ ሓደጋታት ዘጋጥመካ ኣሎ። ኣምላኽ እውን ፅቡቕ ግብሪ ክትገብር ፀኒሕካ ነቲ ሕማቕ ነገራት ንኸይጓንፈካ እውን ክንደይ ድዕቅበልካ። ንስኻ ሲ ንገንዘብ ጥራሕ ኣይኮንካን፣ ብደይ ገንዘብ እውን ስድራና ነብሩ ነይሮም እንድዮም። ገንዘብ ህይወትና ጌርና ንወስዶ ብዙሓት ሰባት ኣለና። ገንዘብ ግን ድሕሪ ህይወትና እዩ። ሕጂ ካብቲ ዘለና ንሓውና ተመቐልናዮ ሲ ሽግር ዘለዎ ኮይና ኣይስምዐንን ኣነ። ደስ ዝብለካ ከማን ፅቡቕ ድቃስ ትድቅስ፣ ፅቡቕ ስምዒት ይስምዐካ ማለት እዩ። ሓደ ሓውኻ ከምኡ ከብል ከሎ። እስኺ ከማን ደቅኺ ገዲፍኪ ኣብዚ ንህዝበይ ከገልግል ኢልኪ ከማን ትኸዲ ዘለኺ ትሰርሒ ዘለኺ እዚ ንሕና ግዳ ደቅና ሓቂፍና እንዳሰርሕና ፅቡቕ እንዳበላዕና እንዳሰተናስ ንምንታይ እሞ ነዚ ዘይጠቅም ንእሽተይ ነገር ተሓገዝና ዓቕምና ማለት እዩ። ንሰብ ግዴታ ኣይኮንካን ትብሎ ግን ዓቕሚ ከምቲ ዝበልኪ 10 እውን ብዙሕ እዩ ኣብ ብዙሓት ማለት እዩ። Yes፣ ልክዕ፣ ልክዕ። ያ፣ ልኡላ ሓፍተይ። በቃ በርትዒ። Thank you so much. Thank you. Bye bye ማዕረ። ዝኸበርኩም ተኸታተልትና፣ ክንቅጽል ዶ? ኣነ መቸም ምስ ሓይለ እየ ዘለኹ። ሰኑ ከመይ ኣለኺ? ናይ ብሓቂ እዚ መደብ ኣዝዩ ደስ ኢልኒ። ድኻም ከማን ኣይተሰማዓንን። ምኽንያቱ ህዝብና ኣዝዩ ደንጋጺ፣ ተሓባባራይ፣ ኣብ ካልእ ነገራት ብዙሕ ከምዚ ትርእን ኢኻ። ደስ ኢልዎ ዝሕግዝ፣ ትርጉም ምትሕግጋዝ ዝፈልጥ፣ ኣዝዩ ዝጓየ እዩ። ብፍላይ በዞም ህፃናት ከዓ ከም ዝተረዲኡኩም ከምዚ በዓል ሉላ ሓፍተይ፣ በዓል ኣስቴር፣ ከምኡ እውን ሓበን ሕጂ ክፅሕፈለይ ፀኒሑ ሓደ ተማሃራይ ወሲዱ ኣሎ። ሓበን ከዓ ሓደ ተማሃራይ ኣልዒሉ ኣሎ። ብጣዕሚ የቐንየልና። ስለዚ ነቶም ብምሉእኹም ነዚ መደብ ዘይተኸታተልኩሞ ኣብ ጃዮ ትሩዝ ኣቲኹም ክትርእይዎ፣ ናትና ቴሌፎን ናይ ጃዮ ናይ ዶክተር ሰናይት ተኽለ ከዓ ቴሌፎና ብምሉኡ ኣብኡ ኣሎ ብቲ ሊንክ። ስለዚ ዓዓቕምኹም ከም ትሰኑ ክትብሎ ዝፀንሐት ሓንቲ ላይክ፣ ሓንቲ 5 ቅርሺ፣ 1 ቅርሺ፣ ብዙሕ ክኸውን ይኽእል እዩ፣ ግን ነዞም ህፃናት ማለት እዩ። ኩሉ ግዜ ህፃን ሲ ፃዕዳ ወረቐት እዩ። ኣነ ህፃናት ብጣዕሚ እየ ድፈቱ። ካብ ቀደመይ ናይ ህፃናት ኪንደርጋርደን ከውፅእ፣ ዕድመን ጥዕናን እንተሂብንስ ከምኡ ይሓስብ ነይረ። ሕጂ ህፃናት ዝፈልጥዎ ነገር የብሎምን። ብጣዕሚ በቃ ድፍተውኻ ዓይነት ምስኦም ምውዓል እዩ። ስለዚ ነዚኣቶም ከም ዝተበጊሱ ዘሎ ኣዝዩ ደስ ዘብል ተስፋ ዘለዎ ተበግሶ ጀሚረና ኣለና። እዚ ጀሚርናዮ ዘለና ድሮ ጽቡቕ ከይዱ ኣሎ። ሰኑ ሓፍተይ እንቋዕ ሓጎሰኪ። ተሓጒስኪ ኣለኺ ሎማዓንቲ ብገጽ ገይሮም። ስለዚ መደብና ካልእ ግዜ እውን ኣብ ቅኒ ኢልና ቦታ ደኣ ተረኺብና ዝኾነ ነገር ፕሮግራም ክንገብር ንሓስብ ስለ ዘለና ኣብ መላእ ዓለም ዘለኹም ሰብ ጸጋ የሕዋትና ዓዓቕምኹም በቲ ቴሌፎን ንገድፈልኩም እንተሰዲድኩምልና እውን ነዞም ህጻናት ክነዘናግዖም ምስ ኣዴታቶም፣ ምስ ኣቦታቶም፣ ምስ ከምኦም ህጻናት ኣብ ሓደ ወላ ኣብዚ ካንሸሎ ዝኾነ ዓቕምኻ ጌርካ ንዓኣቶም ዘሐጉስ ነገራት ክንገብር መደብ ሓሲብና ኣለና እሞ፣ ስለዚ ሃየ የቐንየለይ። Thank you. ኦይ፣ ኣውፅአ። ሳዕሪ ዘይበቕሎ ጽሙእ በረኻ፣ እሾኽ ዘይትከሎ ባዶ ንልብኻ። ሳዕሪ ዘይበቕሎ ጸምጸም በረኻ፣ እሾኽ ዘይትከሎ ባዶ ንልብኻ። ዓለም ኣይትግበራ ጥራይ ንበይንኻ፣ ጥራይ ንኸብድኻ። ክትውለድ ከለኻ ብብዙሕ ጸበባ፣ ክትመውት ከለኻ ብእመት ዓለባ። ዓይኒ ዕመትን እዩ ኣይንባዕን እዩ ጸባ፣ ኣይንባዕን እዩ ጸባ። ንኸብዱ ጥራይ ኣይኮነን ዝነብር። ንኸብዱ ጥራይ ኣይኮነን ዝነብር። ክሓስብ ኣለዎ ክግምት ክዝክር።